ኣደይ ክትሓርስ ክትብል ንዓይ ናብዛ መራር ዝኾነት ዓለም ኣላልያ፣ ንባዕላ ካብዛ ዓለም ተፈልያ። ኣደይ መዓስ እያ ክትመጽእ? ኣቦይ ከበይ ኣሎ? ዝብሉ ሕቶታት ናብ ዓባየይ ምስ ኣቕረብኩላ፣ ኣደይ ምውቲ ምዃናን ምስ ኣቦይ ኣብ ገድሊ እምበር ኣብ ካልእ ከም ዘይፋለጡ፣ ንሱ ኸኣ ድሌቱ ምስ ረኸበ፣ እንትርፎ እታ ሓንቲ ስሙ ካልእ ኣድራሻ ከይገደፈላ ከም ዝተፈለየ ነጊራትኒ። እዚ ከይኣክል ድማ፣ እታ ስዋ እንዳሸቀጠት ዘዕበየትኒ ዓባየይ፣ ስራሕ ፈጣሪ ኮይኑ ካብዛ ዓለም ብሞት ተፈልያትኒ። ኣነ ድማ በተን ጨቖቕ ተብለን ዝነበረት ገንዘብ ገይረ፣ ኣብ ጎደና ወጽየ ፉል፣ ማስቲካ ክሽቅጥ ጀሚረ። ኣብዚ እንዳሰራሕኩ ከለኹ፣ ሓደ ምንኣስ ትሕትና ሕልና ወናኒ፣ ኣብ ናይ ሃዋህው ዓለም ጭርጭር ዓበደ ዝርከብ ጨካን ወዲ ተባዕታይ ኣብ ርእሰይ ዓመጽ ፈጺሙ። ብድሕሪ እዚ ህይወት ዘኽትመኒ ሓሲምኒ፣ ብሕሱም ምረት ኣብ ሓደ ሰብን ንዝግን ዘይድግፎ ስራሕ ሰሪሐ ክነብር መሪጸ። ድሕሪ ገለ ዓመታት ህይወት ኣጽሊእኒ፣ ዓቕለይ ኣጽቢበ ናብ ስደት ኣምሪሐ። ኣብዚ መጺአ ኸኣ ኣበይ ኣለኺ? ከመይ ኣለኺ? ናብራ መንብሮ ከመይ ይገብረኪ ኣሎ ዝብል ሓታቲ ኮነ ኣላይ ስለ ዘይብለይ፣ ኣብ ሓደ ባር ከምቲ ልሙድ ስርሐይ እንዳሰራሕኩ ናብ ጽባሕ እስጉም ኣለኹ እሞ፣ ስለዚ ፈረድቲ ትፍርዱኒ። ናይ መን ኢኺ? ናይ እስኪ። ናይ እሞ። እንታይ መሲልካ? ዓይነይ ከምታ ናይ ቀደም። ፈሊጥኪ ኣለኺ? ኮካ ናብ ናይ ቢራ ጥርሙዝ ገምጢልካ ኣምፅለይ። ኩሉ ግዜ ዲኻ ትሰቲ? ዋ፣ ኣተ ርእሲ ታለይካ። ዋ፣ እንታይ ኩሉ ግዜ ዲኻ ከምኡ ትሰቲ? እሺ፣ ዝያዳ ይትሕረቕ ዶ? እንታይ ትሕረቕ ዳ እሞ እንዳሕረቕ ኣለና እሞ፣ ዋ፣ እንታይ ትሕረቕ ዳ? ኣብዚ ባር ኮፍ ኢልና ዳ እሞ ኮካ ሒዝና ክነጉዕድ ደሊኽና? ኣንቲ ሰብኣይ እኮ እያ። እንታይ ቀሪያ ዶ? ኣረ፣ ኪዲ፣ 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 እሺ። ኣምፅለይ። ነግረኪ እየ። ኣምፅያ እታ ቢራ፣ እሺ። መጺኻ ዳኣ? ያ፣ ቢራ ሽኮር ክንደይ እኮ ኮፍ ኢልና። ሰላም ባሞ በለና። ኣወይ፣ ሰላም፣ ሰላም፣ ሰላም። ንበሪ እስኪ። ህያበይ፣ ህያበይ፣ ንኸመይ ከቐኒኺ? ሰላም እዩ፣ ኣምላኽ ይመስገን። ህያበይ፣ ኣነ ማዕረ ክንደይ ከም ዝፈትወክን ከም ዝሕበየክን ከም ዘስምረልክን ጽቡቅ ጌርኪ ኢኺ ትፈልጢ፣ ምሽ? ኣጸቢቐ። ጽቡቅ። ትፈልጢ ተኾይንኪ ገለ ነገር ስተይ። ኣይ፣ ኣነስ ሓንሳብ ክጸንሕ እየ። ንስኻ ግን ተኾንካ ሳብ ሕጂ ይሓዝካ። ተኸእዘልካ። ኣረ፣ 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 ነዚኣስ ባዕለይ እየ ፈልጣ እንደ ጠባያ። ንዒ፣ ንዒ፣ ንዒ መን ኢኺ? ሓንቲ ቢራ እሞ ምጽለይ። እዛ ባዕለይ እንደ ስማ እንደ። ብዝኾነ ይኹን ህያበይ ግን ሓደ ሎማዓንቲ ብሓደ ኣገዳሲ ጉዳይ ዘለኪ ዘለኹ። እዋ። ይሰተ። ዝያዳ ትኾን። ኣነ ሓንሳብ ጸኒሐ። ማዕረ ክንዲ ዝረኣ እንታይ ዓይነት ጉዳይ ኮይኑ እዩ? እወ፣ እንታይ መሲልኪ ህያበይ? ከምዚ ኣሎ ምሽ ናይ ሓደ ሰሙን፣ ክልተ ሰሙን ዝኸውንሲ ሓደ ኩንትራት ፍቕሪ ገለ መለ ክጅምር ደልየ ነይረ። እሞ ቃል ኪዳን ኢኻ ትገብረለይ ሕጂ ደኣ? እዋ፣ ቃል ኪዳን ንሰደለይ። ዋ፣ ህያበይ ንዓኺ ደኣ እሞ መጺኻለይ ዶ? ወጺኻለይ ዶ? መጺኻለይ ዶ? ወጺኻለይ ዶ? እንዳበልኩ እምበር ኣቲ ህያብ ሽኮር። ዋ። ዋታ ተኾንካ? ኣቲ ህያበይ፣ ኖ፣ ኖ፣ እታ ሽም እኮ እያ ኮይነ። እዚኣ ምሻላ እዛ ቢራ ሲ። ኣታ ኺድ እስኻ ጽጋብ እምበር ካልእ ወላ ሓንቲ ነገር የብልካ። ዋ፣ ኣቲ ህያበይ፣ ኖ፣ ኖ፣ ከምኡ እኮ ኣይኮነን። ኪድ፣ ደፈን በጃኻ። ህያበይ፣ ህያቢቱ፣ ኣቲ ህያበይ ናባ ተረድእኒ። ወይተር፣ እምበኣር ነዚኣ ጌርኪ። ኣቲ ደሓን ዲኺ? ደሓን እየ፣ ቢርኡ ጡፍ ኢሉለይ። ኣነ ኾንካ ዝበልኩስ ቢራ ኣምፂ። ኣበይ ኣለኺ ወይተር? ነገረይ ምሳኺ ወይተር። ኣበይ ኣለኺ ወይተር? እዋ፣ ኣቱም ኣቦይ ለገሰ፣ ሕሉፍ ደኣ እሞ ከመይ ገይሩ ክድገም? ሰላምን ቅሳነትን ርሓቓለይ፣ ኣነ ኸኣ ኣይቀርበክን እየ ዶ ትገብረሎም ሓቂ ኣቦይ ለገሰ? ኣይ ኣቦይ፣ መቸም ዘረባኺ ናይ ለባማት እዩ። ሕጂ ግን እንታይ ክትብሊ ስለ ዝደለኺ እዚ ሕቶ እዚ ተምጽእዮ ዘለኺ? ነዚ ከም ነዳዲ እንዳጓሃረ ቃልቃል ዘብለኩም ዘሎ ሕሉፍኩም ድሕር ደኣ ረሲዕኩሞ፣ ኣነ ርግጸኛ እየ ምዕራፍ ናይ ህይወትኩም ከም ትቕይሩ። ሱስ ጽቡቕ ኣለኺ ያ ጓለይ። ርግጽ። እሞ ሕሉፍኩም ረሲዕኩም ክንዲ ሰላም ትእውጁስ ሕሉፍኩም ክትደግሙ ትእውጁ ኣለኹም? እሱ ደይኮነን ኣብዚ ኣጒድኩም ዘሎ። ሕጂ ኸኣ ናይ ሕሉፍ ሓሊፉ እዩ። ህይወትኩም ከኣ ጌና ኣብ ጉዕዞ እዩ ዘሎ። ናይ ትማሊ ግደፍዎ፣ ኣብ ሎሚ ንበሩ። ኣምላኽ ኣኻእሎ ተሂቡስ ንፍትን። ኣጆኹም ክበኩም እዩ። ኦ ኣቲ ናይ ልበይ ወራሪት ዝኾንኪ ህያብ፣ ኣነ ንዓኺ ንምንታይ ስለምንታይ ከምዚ ከም ዝኾነልኪ ዘለኹ ኣይፈልጥን እየ። ግን ከኣ ወትሩ ኣብ ሓሳባተይ ኣለኺ። ኣነ መጀመርታ ኣብዚ ባር ምስ ረኣኹኺ፣ ብሕቡእ መንነተይ ብዘይፍለጥ መንገዲ ብዙሕ ገንዘብ ሓገዝ ገይረልኪ። እንተኾነ ግን ንስኺ ንዓይ ኣይሓገዝክንን። መሊሰ ድማ ኣብ ውሽጠይ ከምዚ በልኩ። ግን ክሓተካ ኣለኹ። ኣቤት። ንሕና ደቂ ሰባት ናብዛ ግዝያዊት ዓለም ካብ መጸና ክሳብ ንኸይድ እንታይ ክንገብር እዩ ደለና? ክሳብ ንኸይድ እንታይ ክንገብር ኣለና ኢኺ ትብሊ ንስኺ? ኣነ ደኣ ብሓጎስን ደስታን ክንነብር ኣለና እየ ዝብል። ኬፋት ከኣ ሓደ ኣባላት ካብቶም ሰራዊት እዩ። ስለዚ ደቂ ሰባት ክሳብ ኣብታ ድሌትና ንበጽሕ ሓጎስና ክነብዕል ኣለና። ግን እኮ ህያብ ሓፍተይ፣ ሓጎስ ኣብ ውሽጥና እምበር ኣብ ደገ ኣይንረኽባን ኢና። እዋእ፣ ደገና ከይረኣና እሞ መዓስ ውሽጥና ነማዕዱ ኮይንና? ሓጎስ ማለት ሓደ ነገር ምውናን ወይ ድማ ኣብ ሓደ ደረጃ ምብጻሕ ኣይኮነን። ተረዲእክኒ ዶ ኣለኺ ህያብ ሓፍተይ? ሓጎስና ኣብ ውሽጥና ጥራሕ እዩ ዘሎ። ምናልባት ውሽጥና ብሕቶን ጓህን እንተተዋጢሩስ እንታይ ድና ክንገብር ዘለና? እንታይ ይመስለኪ ህያብ ሓፍተይ? ናብ ከምዚ ዝኣመሰሉ ቦታታትን ናብ ጭንቀትና ክፈትሕ ዝኽእል ቦታን ክንከይድ ኣለና እየ ድብል ኣነ። መጀመርታ መጀመርያ ክትፈልጥዮ ዘለኪ ጥበብ ናይ ሓጎስና ውሽጥና ምህላው ጥራሕ እዚኣ ኢኺ ክትርድኢ ዘለኪ። ፍላስፋታት ዓለምና ከም ዝብልዎ ግን ጭንቀትካ ንክትፈትሕሲ ናብ ደስ ዘብሉ ቦታታትን ደስ ዝብለካ ነገርን ጌርካስ ጭንቀትካ ከም ትፈትሕ እዮም ዝነግሩ። ንሕና ደቂ ሰባት እኮ እዚ እዩ ሽግርና ህያብ ሓፍተይ። ከመይ ማለት? ግርም እኮ እዩ ድብለኒ። ገዛእ ርእስና ብምምርማር መን ምዃንና ንምፍላጥ ኣብ ክንዲ ንጽዕርስ ናትና ከይፈለጥና ናብ ናይ ካልኦት ሰባት መንነት ብምድሃብ ሓጎስ ካብ ገዛእ ርእስና ወጻኢ ሃሰው ንብል ምሽ ዶ? ጻዕርና ከኣ ፍረ ዘይብሉ ከንቱ ኮይኑ ይተርፍ። ካብዚ ንምግልጋልከ? እቲ ናይ ብሓቂ ሓጎስ ኣብ ውሽጥና ምህላው ኣሚንና ምስ ውሽጥና ምስ ንዛተ ጥራሕ እዩ። ተረዲእኪ ክኸውን ተስፋ እገብር። ዘይርድኣኒ ደኣ ከመይ ዝበለ መምህር ደይ ረኺበ? ምሳኻ መቸም ኮፍ ኢለ መዕለልኩ ነይረ። ግን ቦታ ስራሕ እወ፣ ኮይኑ። ሓቅኺ፣ ሓቅኺ ህያብ ሓፍተይ፣ ቦታ ስራሕ እዩ። ህያብ! ኣነ እኮ ዝገርመኒ ዘሎ፣ ንምንታይ ኢኻ ዘረባ ስድራኻ ዘይትቕበሎ ዘለኻ? ምኽንያቱ ኣነ ኣብ ውሽጠይ ሓደ ነገር ስለ ዘሎ እዩ። ስሙ ደሓን ኩሉ ግደፎ። ጽባሕ ንግሆ ግን ከየጣዕሰካ ጽቡቕ ጌርካ ሕሰበሉ። እንታይ ኮይኑ እዩ እሞ ከጣዕሰኒ? ምኽንያቱ ኣነ ኪኖ እዚ ዘለኽዎ ጸልማት ጽባሕ ንግሆ ብርሃን ከም ዘሎ ስለ ዝኣምን እዩ። ንሓደ ዓይነ ስውር ጸሓይ በየን ኣላ ኢልካ ክፈርድ ይኽእል ድዩ? ዓይኑ እንተ ተገሊሁሉ ግን ክፈርድ ይኽእል እዩ። እንተኸፊቱሉ ደኣ ፈርድዎ። እሞ ብርሃንካ ካብቲ ዘለዎ ኣይተንቀሳቐሰን። ናትካ ብርሃንከ? ናተይ ብርሃን ድማ ሓቂ እዩ። ምኽንያቱ ናይ ሎሚ ሓቂ ጽባሕ ከኣ ሓቂ ከም ዝኾነ ስለ ዝኣምን ብምንታይ እሞ ክሓፍር? የዕልና እስኪ በሉ። ኣየ ህያብ ጓለይ፣ ዕላል ቀሊል እዩ። እንተኾነ ግን፣ እንታይ ግን ኣቦይ ለገሰ፣ ኣብ ዓለም እቲ ዝኸፍአ ሕማም እንታይ ምዃኑ ትፈልጡ ዶ? ኣንቲ ህያብ ጓለይ፣ እንታይ ምዃኑ እንተዝፈልጥ ዶ? ሕማም ተነጽሎን ንሱ ዘስዕቦ ጽምዋን እዩ። እወ፣ ጽቡቕ ኣለኺ። እንታይ ደኣ እሞ? ህያብ ጓለይ፣ በይነይ ኮይነ ክቃጸሎ ስለ ዝመረጽኩ እየ። ሕሉፍ ህይወተይ ከም ሓሰር፣ ኣነ ድማ ከም ሓዊ ኮይነ ግዜ የሕልፎ ኣለኹ። ጽባሕ ድማ ገሃነም እሳት ኮይኑ ይጽበየኒ ኣሎ። እዋእ፣ ኣቦይ ለገሰ፣ ወዲ ሰብ እኮ በተሓሳስብኡ እምበር ኣብ ሓሳቡ ኣይኮነን ዝነብር። ንስኹም ከኣ ንዓይ ከም ዝርድኣኒ በተሓሳስባኹም ዘይኮነስ ኣብ ሓሳብ ኢኹም ትነብሩ ዘለኹም። ከመይ ማለትኪ? እዋእ፣ ብዛዕባ ጽባሕ እኮ ንፈልጦ ነገር የብልናን። ጽባሕ ንኹላትና ሚስጢር እያ። ኣነ በቲ ዝገጠመኒ ሽግር እኮ ኣይኮንኩን ከምዚ ዝኸውን ዘለኹ። እዋእ፣ እንታይ ደኣ? ብሰሪ እቲ ዝሓለፈ ፋሕ ብትን መንብሮ ህይወተይ፣ ክሳብ መዓስ እየ ከምዚ ኮይነ እናበልኩ ስቓየይ ዝበዝሕ። መፍትሒኡ እኮ እሞ። በቃ መፍትሒኡ ኸኣ ኣዝዩ ይሽግረኒ። ናይ ውድቀት ሓሳብ ይስዕረኒ። ፍረ ዘለዎ ሓሳብ ኣብ ኢድኩም እናሃለወ፣ ብሰንኮፍ ኣተሓሳስባኹም ንምንታይ ነብስኹም ተቃጽሉ? ኣይ ህያብ ጓለይ፣ ተቓጺሉ ኩሉ ሓኾምሽቲ ምስ ኮነ ከመይ ኣቢሉ ኩሉ ሕጂ ዕረ? እቲ ከም ዕንጨይቲ ኮይኑ ዘሎ ሕሉፍኩምን ነቲ ከም ጓህሪ ኮይኑ ዝጽበየኩም ዘሎ መጻኢኹምን ገዲፍኩም ምስቲ ኣብ መንጎ ክልቲኡ ዘሎ ምንባር ንበሩ። በቃ ኣብዚ ናይ ሕጂ ንበሩ። ንሎሚ ኢልኩም ንበሩ? እወ፣ ንሎሚ ኢልኩም ንበሩ። ጽባሕኸ? ኩሉ ናይ ምንባርና ኩነታትሲ ኣብ ትማሊ ነይረ ወይ ኣብ ጽባሕ ክነብሮ ዘይኮነስ ኣብ ህልው ኩነታት እዩ ዝምርኮስ። ጽቡቕ እንዲኺ ዘለኺ ህያብ ጓለይ። የግዳስ፣ ይቕሬታ ክኾልፈኩም። ሰኣን ምስትውዓልና ብዛዕባ ናይ ትማሊ ክንጠዓስ ወይ ድማ ብዛዕባ እታ ውሕስነት ዘይብላ ናይ ጽባሕ ክንሓስብ ክንብል ነዛ ናይ ሎማዓንቲ መዓልቲ ንኸስራ ኣለና። ንሱ ግን ኣይኮነን እቲ ቅኑዕ። ንሎሚ ብሰላም እንተሓሊፍናያ፣ ጽባሕ ግን ከም ሎሚ ምዃና እኮ ይተርፋን። ህያብ ጓለይ፣ ብሓቂ ዘረባኺ ካብ ዕረ ናብ መዓር እዩ ዝቕይር። እንታይ እሞ ክገብር፣ ሕልፎይ እንዶ በርቲዕኒ። ዓቕሚ ስኢነ። ሃሎ ኣቢለ ከይሕዘኪ በዓልቲ ስራሕ ኢኺ። ስራሕኺ ግበሪ፣ ኣጋይሽኪ ስምዒ። ኣሜን። ግን ምስጋና ዘድልየኩ ኣይኮነን፣ ጉቡኤ ገይረልኩም። ኣልየ ወደይ፣ ደቂ ሰባት እኮ ብተፈጥሮና ሙሉኣት ኣይኮናን። ኩሉ ስራሕና ናይ ጎደሎ እዩ። እንተኾነ ግን የቐንየለይ፣ ተጋግየ፣ እዚኤን ፈጣሪ ኩሉ ሽግራትና ንኽንመልእ ዝፈጠረልና ቃላት እዩ። ንስኻ ድማ ምስጋናይ ተቐበል፣ ክብረት ሃበለይ። ናይ ብሓቂ ቅኑዕ ሰብ ኢኹም ትመስሉ። ካባኹም ከኣኒ ብዙሕ ጽቡቕ ነገር እየ ዝጽበ። ካልእ መዓልቲ ክረኽበኩም ከኣ ተስፋ እገብር። ፈጣሪ ብነብሱ ጥዑም ተዛረብ ኢሉካ እምበር፣ ካባይ ካብ ሓደ ድኹም ንነብሱ ዘይከውን ፍጡርሲ እንታይ ትኸስብ? ከምኡ ኣይትበሉ። ደሓር ከኣ እኮ ዕድመ ናይ ባዕሉ ዘፈልፍሎም ሓሳባት ኣለዉ። ኣሽንኳይዶ ከምዚ ዝርእየኩም ዘለኹምሲ፣ እቲ ዝሓመቐ ሰብ ከማን ንዕድሚኡ ዝምልከት ብዙሕ ዘዘንትዎ ነገር ክህልዎ ይግድን። ኣልየ ወደይ፣ ምስጋናይ መምዘኒ ስኢነሉ ብዘይ ቀልዓለም። ሰማይ ዓሪጉ። መጻኢኻ ብርሃን ይኹነልካ። ዓንቃፊ ትርከብ። ንዓኹም ብምርካበይ ናይ ብሓቂ ሕጉስ እየ። ኣንታ ካሌብ ወደይ፣ ሓደ ሓደ ግዜ ግን እኮ እጠራጠር እየ። ንስኻስ ናይ ብሓቂ ካብዞም ዘለዉ ሓደሽቲ ወለዶ ዲኻ? ቅሩብ ደኣ ትቕድመና ከይትኸውን? ካብዚ ናይ ሕጂ ወለዶ ኸ ሰብኣውነት ዝስምዖ መንእሰይ የለን? ምህላው ደኣ ህሉ ክኸውን እምበር፣ ግን ከም ቀደሙ ዘሎ ግን ኣይመስለንን። ቅርጹስ ቀይሩ እዩ፣ ስም ጥራሕ ሒዙ ተሪፉ። ዋእ፣ እሞ እቲ ጸገም ናይ መን እዩ ዝኸውን ዘሎ ሕጂ? መቸም ሓደ መምህር ንተምሃሮኡ ብዝግባእ ከስተምህሮም እንድሕር ክኢሉ፣ ንሶም እውን ክርድኡ እንተዘይክኢሎም፣ እቲ ስንፍና ናይቲ መምህር ዘይኮነስ ናይቶም ተምሃሮ እዩ። ስለዚ ተምሃሮ ኢና ሓሚቕናኩም እምበር፣ እቶም መምሃራንሲ ዝግባኣና ጌርና ኢኹም ትብሉ ዘለኹም። እሱ ደኣ ጠፊእካ ዶ እንታ ካሌብ ወደይ? ርኢኹም ኣበይ ለገሰ? ዕድመ ናይ ባዕሉ ተመክሮ ትምህርቲ ኣለዎ ዝበልኩኹም ከኣ ነዚ ከምዚ ምስ ረኣኹ እየ። ነየናይ እሱ? ናይ ሎሚ ወለዶ ኸኣ ክንዲ ቀልጢፍና ካብ ጌጋና ንእረም፣ ምኽኒት እንዳምጸና ኮይና ንህይወትና ክንዲ ኣብቲ ዝግባእ ኣብ ዘይግባእ ቦታ ንወድቕ ዘለና። ካሌብ ግን ብጣዕሚ ዕድለኛ ኢኻ። እኾ፣ ናይ ምንታይ ዕድለኛ? እቲ ብቐዳማይ ቴሌፎን ተደዊሉካ ዳየሪ ካብዚኣ ገዲፍካያ ወጺኻ ነይርካ። ኣጋጣሚ ግን ኣንቢበ ከይወዳእኩዋ ከለኹ ኢኻ መጺኻ። ብዛዕባ ንቁንጅናኣ ዝገልጽ፣ ኣብ ርእሲኣ ዘለካ ስምዒት፣ እሱታት ኣንቢበ ምስ ወዳእኩ ኢኻ መጺኻ። ኣነ ምስ ወጻኹስ ገንጺልኪ ኣንቢብክዮ ነይርኪ? ክሳዕ ኣበይ ኣንቢብክዮ ደኣ? እወ፣ ኣብቲ ኦ ናይ ልበይ ወራሪት ገለ ዝብላ እየ በጺሐ ነይረ። ካብኣ ንደሓር ግን ኣይቀጸልኩን። ስለዚ እሞ ብኸመይ ደኣ ዕድለኛ ኮይነ? እዋእ፣ ማለትሲ ኣብቲ ጽሑፍካ ዝነበረስ እታ ጓል ብጣዕሚ እያ መልክዐኛ። ንዓኣ ብምፍቃርካ። ንሳ ግን እኮ ኣብ ሓሳባተይ ዘላ ኣፍቃሪተይ እያ። ማለተይ ክሳብ ሕጂ ኣብ ባይታ ኣይረኸብኩዋን ዘለኹ። ኣይተረዳእንን። እንታይ መሲልኪ? እቲ ሌላ ብሕጂ ክፍጸም። እዋእ፣ እዚ ኩሉ ንስኻ እንዳተገደስካላስ እሳ ዋላ ሓንቲ ምስልኻ ኣይትፈልጥን እያ ማለት ድዩ? ብምስለይ ደኣ ትፈልጠኒ እያ እኮ። እንታይ ደኣ ክትላለያ? ክላለያ ዘይኮንኩስ፣ እቲ ኣብ ውሽጠይ ዘሎ ስምዒት ፍቕሪ ምስ ልበይ ከላልያ ደልየ። ኣነ መቸም ከምዛ ዝርእየካ ዘለኹ ወላ ሓንቲ እያ ጎደሎ ደይብልካ። ማለትሲ ከምዚ ኣበር ደይብሉ ወዲ ድበሃል ድዩ? ርግጸኛ ዲኹም? ዋእ፣ ኣነስ ዝኾነት ጓል ሓቲትካያስ ተኣቤካ ኣይብልኒ። ዋእ፣ ማለተይ ብሓቂ ዲኺ ትዛረቢ ዘለኺ? ያ፣ ጥራሕ ፍቕርኻ ክትገልጸላ ከለኻ ኣይከ ኣብ ድሕሪኡ ላልየኒ ኢኻ ምሳ። ናቱ እሞ ጸገም የብሉን። ፍቕረይ ክገልጸላ ከለኹ ንስኺ እውን ምሳይ ክትላለያ ኢኺ። ዋእ፣ ኣታ ብልብኻ ዲኻ? እስኻ ፍቕርኻ እንዳገለጽካላስ ንዓይ ወሲድካ ከተላልየኒ ሽዑ? እሞ ኸ ስራሕ ከመይ ኣሎ? ዋእ፣ ካሌብ ደሓን ዲኻ ኣርእስቲ ቀይርካ? ኣቲ መን ባሪስታ ኣይኮንክን ከይብለኪ ኢኺ ክንድዚ ፍሽኽሽኽ ትብሊ ከልቢ። ካሌብ፣ ንዓ፣ ንዓ፣ ናበይ? ንዓ። ደሓን ብድራዶ ቋንቋ ተዛሪበ ክመጽእ ሓንሳብ። እዚ ደኣ ናይ ስራሕና ስታይ እንድዩ። እዚ ናይ ስራሕ ኣይኮነን፣ ናቱ ጠባይ እኮ ዘርእየኒ ዘሎ። ደሓን ዲኻ ዝሓወይ? እንታይ ደኣ ናብዚ መጺኻ? ዋላስ ምስኣ ኮፍ ምባል ኣጽሊእካ? እንታይ ኮይነ ኢለ ክስከፍ? ሰብ ደይኮነትን። ንሳ ደኣ ንዓለም ተኻርያታ እያ ትነብር። ንስኻ ኸ ተኻሪኻያ ዲኻ? ብዝኾነ ዓቢ ሰብ፣ ጽቡቕ ሓሳብ ሕሰብ። ንስኻ ኸኣ ጽቡቕ ትረክብ። ኣታ ሰብ፣ መን እዩ ናይ ውሽጢ ጓሂ ኣለኒ ኢልካ? ሰላማዊ ውሽጢ ዝውንን ሰብ ሰላማዊ ሓሳብ ጥራይ ዝሓስብ። ስለዚ? መንነትካ ደኣ እሞ ብቓላትካ እንድየ ተገንዚበዮ። መን ኢኻ እባ ንስኻ? ካሌብ ይበሃል። ኣታ ካሌብ፣ እንታይ ደኣ ሰብኣይ ሰብኡት ምዃነይ ኣይትፈልጥን ዲኻ? ኣራይ ጉሩብ ሰብኣይ። ሰብኣይ ትርጉሙ ኣይትፈልጦን ዲኻ? ስምዓኒ እንዶ፣ ናይ ክንደይ ወርሒ እዩ ገዛ ክራይ ዘይተኸፈለ ዘለካ? ከመይ ማለት? መኽፈሊ ገዛ ክራይካ ካሕሳ ዲኻ ትኽፈል ደሊኻ? ኣፍካ ኣውጺእኻ ናይ ዝተዛረብካ ኣይኮነን ስምነት። ኣታ ሰብ፣ ዕድል ሂበካ ሓቀይ? እንታይ ኢኻ ትገብር? ወይ ኣነ እታ ካሌብ ሓወይ ኣይትሓዘለይ። እዚ ኩሉ ማህሰይትስ ብሰንከይ ወሪድካ። ህያብ ሓፍተይ ከምኡ ኣይትበሊ። ናትኪ ኣይኮነን እኮ እቲ ጸገም። ደሓር ከኣ ቢንያም ካብቲ ዝገበሮ ብጌግኡ ተኣሪሙ ክኸውን ተስፋ እገብር። እሞ ኣነ ክገድፈኩም፣ ሓንቲ ዘይትተርፍ ስራሕ ኣላትኒ። እዋእ። ብዙሕ እኮ ከብዲ ይብልኪ። ሓንሳብ ዘይትጸንሒ ዘይተዕልሊ። ንእሽተይ ዕርፍ ኣቢልኪ ኪዲ። ኣሻብኪ ክትከዲ ሕጂ። ኦይ፣ ኣነ ደሓን ክኸይድ። እስኹም ኣዕልሉ። ቻው፣ በቃ፣ ብሩኽ መዓልቲ። ቻው፣ ብሩኽ መዓልቲ። እንተ ከመይ ቢልካ ኣልካ ክሩብ ኣቢልካ ሒዝካ ጽናሕ። ህያብ ብኸምዚ ከዕልለኩም ዝጸናሕኩ መንገዲ እየ ዝጥምታ። ከይሓታ ግን በቃ ፈሪሐ። ካሌብ፣ ዝያዳ እኮ ካብቲ ትፈርሖ ዘለኻ ንላዕሊ፣ ኣብ ከብድኻ ጌርካያ ስቕ ኢልካ ዘለኻ እሱ እዩ ክሃስየካ። ኣተንፍሶ። ዝሓሰብካዮ ነገር ንምግላጽ ድሕር ኣይትበል። ከመይ ማለት? ኣብ ውሽጥኻ እሳት ኮይኑ ዘቃጽለካ ዘሎ ነገር ኣብ ግዜኡን ሰዓቱን ከተተንፍሶ እንተዘይክኢልካ፣ ውዒሉ ሓዲሩ ክሃስየካ እዩ። ከምዚ ዝተበላሸወ መግቢ ኤክስፓየር ክኸውን። ይቕሬታ ደኣ እምበር ኣቦይ ለገሰ፣ ከም ድፍረት ኣይትቑጸርዎ። እዚ ዘራርባኹምሲ ቅድሚ ሕጂ ከምዚ ዝተሃሰኹም ኮንኩም እዮም ትስምዑኒ ዘለኹም። ተጎዲእኹም እዮም መስለኒ ዲኻ ዝበልካ? ተጎዲኤ ጥራይ? ብቐሊሉ ክምለስ ዘይክእል መጉዳእቲ እምበር ተጎዲኤ። ደሓር ከኣ እኮ ካብዚ ሕጂ ንሰዓት እኒሄው ንስኹም ከም ኣቦይ፣ ኣነ ኸኣ ከም ወድኹም እኮ እየ። ስለዚ እንታይ ማለትካ እዩ? የዕልሉኒ እሞ እቲ ሽግራትኩም ከኣ ዝኾነ መፍትሒ ክንደልየሉ። ኩሉ ነገር ኣብ ውሽጥኹም ተጌርኩምዎ ደኣ ክትጉድኡ ጥራይ ኢኹም እኮ። በዛ ጓል እዚኣ ኣነ ኣይርእያ ኣይሰሚዐ ክነብር። ካባኹም ሓሊፈ ኸኣ ንማንም ሰብ ዘማኽሮ የብለይን። ዓቕሚ ስለ ዝሓጸረኒ እየ ንዓኹም ጸዊዐኩም። ሕጂ ተራኺብና ኩልና ገለ ፍታሕ ነምጽእ። ሓቁ ኣሎ። ርኢኻ? ዝኽወል ነገር ተዘይሃልዩ፣ ዝኽወል ፍትሒ የለን ማለት እዩ። ኩሉ እንታይ ይኸውን? ናጻ ብናጻ እዩ ዝኸውን። ጽሩይ ብጽሩይ። ወይ ኣደይ መዓረይ እያ። ርኢኻ ኣለኻ እዛ ናይ ፍሉጥ ዓርከይ ዘረባ? ዜማ እንዶ ስኽትት ተብለለይ ኣለኻ። ከምዛ ናይ ቻርልስ ቻፕሊን ካብቲ ፊልሙ እቲ ገጹ ደስሕቐካ፣ እዚኣ ኸኣ ካብቲ ግጥማ እቲ ዜማ መስሓቕ። ኣታ ክንደይ ሃለፍለፍ ክትብሉ ኢኹም? ዘምጸና ጉዳይ እንዶ ንዛረብ፣ ሰዓት እኮ ይኸይድ ኣሎ። ብዛዕባ እንታይ ዶ ቆጺረኩም? እንታይ ኢኹም ቁሩብ ኣይስምዐኩምን ድዩ ናይ ሰብ ነገር? ጸወታኹም ኣብ ካልእኹም እንዶ ግበርዎ። መጀመርታ ንዘራረብ ብዛዕባ ጉዳይና፣ ብድሕሪኡ ተደሊኹም ትላገጹ። ኣንታ ክንደይ ሃለፍለፍ ክትብል ኢኻ ሰነን? ሓቁ ኣሎ። ስቕ ኢልካ ዲኻ ሃለፍለፍ ትብል? ወደይ ረባ ሓወይ፣ ደሓን፣ ከመይ ከመይ ዝኸውን ዘሎ እቲ ጉዳይ እስከ የዕልለና። ኣታ ኣለካ ምሽ፣ ከምዚ ርእይ መሰበልኳስ፣ ከምዚ ብዓይንኻ ዝኣቱ ደሮና ንፋስ መጺኡ ዝብንኖ፣ ከምኡ ዓይነት እኮ እየ ኮይነ ዘለኹ። ምሳይ ኮላ እኮ እያ ዝናፍቓ። ማዕረ ከምዚ ደኣ ከመይ ዝበለ ዶና ዲኻ ኣፍቂርካ? ባሮ ብዓርከይ ከኣ ጸገም እንድዩ ደለካ ኮይኑ፣ ዓቕምኻ ርኢኻ ዘይተፍቅር ኢኻ። ዓቕምኻ ርኢኻ ዘይተፍቅር? ዓቕምኻ ርኢኻ ዘይተፍቅር ዝብለን ዘሎ? እወ፣ ኣነስ ኣይበልኩን፣ ንሱ ግን ዓቕምኻ ተፍቅር ዲኻ ይብለካ ኣሎ። ኣነስ እንታይ ይጎድለኒ እንዲ? ኣነ እንታይ ይጎድለኒ? እስከ ንገረኒ። ወላ ሓንቲ። ብዛዕባ ጉዳይና ንዛረብ። ብዛዕባ ዓቕመይ ንዓይ እስኻ ኣይተፍልጠንን ኢኻ። ዋ፣ ኣሕና እኮ ብዛዕባኻ ንፈልጦ ጉዳይ የብልናን። እቲ ትብለና ዘለኻ ዘረባ ተዛሪብካ ክንፈርድ እምበር ጠንቆልቲ ኣይኮናን። ንስኻ ትብለና ዘለኻ ኸኣ ደሮና ዶ፣ ንፋስ ዶ፣ ደበና ዶ ኢኻ፣ ሓቀይ እንደ ሰነድ? ሓቂ፣ ጽቡቕ ኣለኻ። እዎ እሞ፣ እዎ። ወይሲ ንፈልጦ ጉዳይ ዘየለ ኢና ስቕ ኢልና ሓሲኻ ዶ ገለ ክንብለካ ደሊኻ? ኣታ ከመይ ዓይነት ሰባት እዮም እዚኦም? ንፋስ ዘፍቅር ሰብ ኣሎ ድዩ? ንፋስ ዘፍቅር ሰብ ኣሎ? ኣታ ፕሉታ ዓርከይ እንታይ ኢኻ ትኸውን ዘለኻ? ቆብቆብ እንዶ ብሎ እቲ ዘረባ። ዶና ይፍቂሩ። ኦኬ፣ እሞ እዚ እኮ እቲ ጽሩይ መስመር ኢኹም ዘይተሓዝኩምና እምበር፣ ክገርመካ ረቢ ሰነደይ፣ ክገርመኩም ኣብ ዓለም እቲ ዝቐለለ ነገር ሃልዩ እንተ ደኣ ኮይኑ ፍቕሪ እዩ። ፍቕሪ። ኣንታ እሞ እቲ ዝቐለለ ትብሎ ዘለኻ እኳ እዩ ንዓይ ከቢድኒ ዘሎ። ሜላ፣ ሜላ እዩ ወሳኒ። ሜላ እዩ ወሳኒ። ደሓር ከኣ ኣይትሕረቕ። ቀስ ኢልና እሞ እቲ ጉዳይ ንረዳዳኣሉ። ምሳኹም ወላ ሓንቲ ዘረዳድእ ጉዳይ የብለይ። ቻው ጥራይ ይችላል። ዋ፣ ናበይ ደኣ እሞ ንዓባ? ኣንታ ለንቅነ ጸርጸር እብላ ኣሎ። ቀስ ኢልካ ደይተረድኦ። ወረ እንኳዕ ጸፊዑ ናብቲ ናይ ሕሳብ ቦታ ይሰደደኒ። ሕሳብ ከኣ ከይከፈለ ከይዱ። ሰሚዕኻኒ ካሌብ ወደይ? ከምዛ ሓንቲ እምኒ ናብ ማእኸል ቀላይ ምስ ደርበኻያ ብጀካ ምጥሓል ካልእ ወላ ሓንቲ ዕጫ ዘይብላ። ኣነ እውን ኣቦይ ለገሰ፣ ንስኹም ከ? ኣፍቃሪተይ ዝነበረት ህይወት ወላዲታ ኣብ ኣስመራ እያ ትቕመጥ ነይራ። ንሳ ድማ ነብሰ ጾር ስለ ዝነበረት ክትሓርስ ኢላ ነስመራ ናብ ወላዲታ ከይዳ። እንተኾነ ግን ክትሓርስ እንታይ ኢልኩም ኣቦይ ለገሰ? እሂ እሞ ክትሓርስ ከላ? እንተኾነ ድማ ኣብቲ ዝነበረ ብርቱዕ ጉዕዞ ህይወት ኣብኡ ጥሒላ። ዋእ፣ እንታይ ኢኹም ትዛረቡ ዘለኹም ኣቦይ ለገሰ? ናይ ብሓቂ ዘሕዝን በቃ። እሞ ቁሩብ ብዛዕባ ደሃይ ውላድኩም ከ? እታ ውላዳ ጓል ኣንስተይቲ እያ፣ ጓል እያ ነይራ። እንታይ እሞ ዓብስ። ነይራ? ኣብዚ ሕጂ እዋን የላን ማለት ድዩ? ምዃን ከመይ ገይራ ክትህሉ? ማይ ዘይብሉ ቀላይ እኮ ኩሉ ሳዕ ነቓጽ። እቲ ርኻ ተራኺሰ እየ። ካብተን ዝነበራ ጎረባብቲ ኣዴታት ካብ ናተን ጡብ ጠቢባ እያ ቁሩብ ተሳልያ። እንተኾነ ግን ዕድል ስለ ዘይገበረት እታ ተዕብያ ዝነበረት ዓባያ እውን እርጋን ነይርዋ። ብህይወት ክትጸንሕ ኣይከኣለትን፣ ንሳ እውን ሞይታ። እንታይ ዓይነት ልብኻ ዝትንክፍ ዛንታ እዩ? እሞ መወዳእትኡ ከ ንሳ እንታይ ኮይና? እዋእ። እቲ ሓዘን ክሳብ ዝዕጾ ደኣ እተን ጎረባብቲ ኣለይ መለይ ይብላ ነይረን። ብድሕሪኡ ግን ናበይ ከም ዘበለት ክሕብረኒ ዝኽእል ሰብ ኣይረኸብኩን። እዚ ኩሉ ግዜ ወርቂ ንምድላይ ዘሕለፍኩሞ ግዜኹምሲ። ኮንቱ ተበሉኻ። ኮንቱ ጥራሕ። ፍረ ጻማ ናቶም ጥይት ኮይኑ ተሪፉ። ብድሕሪኡ ከ ደኣ እሞ እንታይ ጌርኩም? ንዓኣ ንምድላይ ደኣ ደጊመ ናብቲ ዝነበርክዎ ስራሕ ተመሊሰ። ከም ናይ ህይወት ኣዲኣ እውን እንተረኸብክዋ ኢለ ኣብ ጋዜጣ ኣውፂኤያ። እንተኾነ ግን ኩሉ በቃ፣ ኩሉ ብላሽ። እሞ ቁሩብ ከ ኣድራሻኣ ዝሕብረኩም ሰብ ኣይረኸብኩምን? ኣድራሻኣ ክሕብረኒ ዝኽእል ሰብ ፍጹም ኣይረኸብኩን። ኣቦይ ለገሰ፣ ጓልኩም ብህይወት እንተ ደኣ ኣላ፣ ንምድላያ ምእንቲ ክጥዕመና ስማ ንገሩኒ። ደሓር ከኣ እኮ ዘለናዮ ግዜ ዘመን ቴክኖሎጂ እዩ። ብማሕበራዊ ሜድያ ጌርና ክንደልያ ክንፍትን። ዋእ፣ ኣቦይ ለገሰ፣ ኣለኹም ዶ ምሳይ? ሰምዑኒ ዶ ኣለኹም? ኣደይ ወደይ፣ ዘንጊዐካ ዶ? ኣይ ኣብ ብርቱዕ ሓሳብ እንድየ ተሸሚመ ጸኒሐ። ብድሕሪኡ ተስፋ ስለ ዝቖረጽኩ እኮ እየ በቃ ምስ ነብሰይ ክበኣስ መሪጸ። እወ፣ ማለትሲ ዋላ ቁሩብ ስማ ክትሕብሩኒ እየ ደልየ። ስማ ጥራይ ምፍላጥ እንታይ ዋሕስ ክኾነና? እንታይ ዋሕስ ክኾነኒ ይኽእል? እምበርከ፣ ስማስ ትፈልጡ ኢኹም? ስማ ደኣ። መን ድዩ ስማ? ሮቢ፣ እንታይ ደኣ ዝን ኢልካ? የዕልል እባ። ኣለኹ፣ ትም ኢለ እንድየ ብሓሳብ ኣትየ ጸኒሐ። ብላዕ፣ ብላዕ፣ ብላዕ። ይቕሬታ። ዋት መሓዘይ፣ ኣቲ ናይ ብቐዳማይ ወዲ ስሪሕዮ ዶ? ክደፍር ምሽ? ኣይ ናይ ወዲ። ውይ፣ ኣቲ እቲ መንገዲ ረኺቡ ኣፍቂረኪ ዶ ፈትየኪ ዝበለኒ? ማራ እንድየ ተገሪመ። ኣቲ ወዲ ትብሎስ ልክዕ ተባዕታይ ኣድጊ ክበሃል ብሓቂ እዩ። ዋእ፣ በስመ ኣብ። ቀዳማይ ነገር ኣይፈልጠኪ። በዓልቲ ሓዳር ዲኺ ሲንግል ከይፈለጠስ ደፊሩስ ንፍቕሪ ሓተኪ? እንታይ ትዛረቢ ኣለኺ? እሞ ንስኺ ደኣ እንታይ ኢልክዮ? ዋ፣ ሮቢ፣ ትጻረፍ ኣለኻ ምሽ? እንታይ ክብሎ ትጽበ? ሕራይ ኢለዮ። ኖ፣ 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 ከምኡ ማለተይ እኮ ኣይኮነን። ንደይትፈልጥዮ ሰብ ደኣ ከመይ ኢልኪ ሕራይ ክትብልዮ? ግን ካብ ልቡ ኣፍቂሩኪ ተትኾን ከ እንታይ ምፈረድኪ? እዚ ደኣ እንታይ ሕቶ ደሊኻሉ? ሕራይ ትብሎ። ዋ፣ ሳሌም፣ ዘየፍቅሮ ወዲ ከመይ ገይረ እየ ሕራይ ክብሎ? ኖ፣ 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 ኖ። ማዕረ ክንድኡ እኮ ኣይኮነን። ግን ኣነ ዝብል ዘለኹስ ኣብ ምሕዝነት ነዊሕ ዜርኩም ተትኾኑ ነይርኩም። ማለትሲ ንፍቕሪ ዝኸውን ቦታ ዝኣክል ምረኸብኪ ነይርኪ። ብድሕሪኡ ከ እንታይ ምበልኪ? ኖ፣ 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 ሮቢ፣ ንሓደ ወዲ ብዓይኒ ፍቕሪ ክትጥምቶ ወይ ሕራይ ክትብሎ ተኾይንካ እኮ መጀመርታ ብፍቕሪ ዕብድብድ ክትብል ክትክእል ኣለካ። እወ፣ እሞ ጥዕና ከይሰኣነ ዝዓብድ ዕቡድ እኮ የለን። ሮቢ፣ ከመይ ደኣ ኣላ እዛ ዘረባ? እሞ ንሳ ትብል ዘላ እኮ ቅድሚ ምፍቃርካስ ክትዓብድ ኣለካ። ከየፍቀርካ ምዕባድ ከም ዘሎ ከኣ ክርዳእ ክኽእል ኣለዎ። ኣንቱም ኣቦይ ለገሰ፣ ስማ እኮ ኣይነገርኩምን ነይርኩም። ኣየ ካሌብ ወደይ፣ ስማ እሞ እንታይ ክዓብሰልካ? እምበር ስማ ደኣ ሄረና እያ ትበሃል። ነለትልካ ክሳብ እዛ ሰዓት እዚኣ ሓሚሳትኒ። ከምቲ ዝበልኩኻ ድማ ምስ ነብሰይ እንዳተባኣስኩ ክነብር ጀሚረ። ዋእ፣ ምስ ነብስኹም ደኣ እሞ እንታይ እንዳበልኩም ክትበኣሱ? ካሌብ ወደይ፣ ስምዒተይ ከይገለጽኩላ ንድሕሪት ገጸይ ስለ ዝተኸወልኩ፣ ሰሩ ዝመጸ ድማ ብዙሕ ሽግር፣ ብዙሕ መከራ ዘሕለፈት ኮይኑ እዩ ዝስምዐኒ። ኣቦይ ለገሰ፣ ንሕና ደቂ ሰባት እኮ ንሰባት ከነጸልምን ከነጉህን እምበር ክንቀትልን ክንምሕርን ዓቕሚ የብልናን። በጃኹም ምስ ነብስኹም ኣይትባእሱ። ደሓር ከኣ እቲ ሞት ዝበልኩሞ እኮ ስራሕ ናይ ፈጣሪ እዩ። በጃኹም ከምኡ ጌርኩም ነብስኹም ኣይትሕሰዩ። ጽቡቕ ኣለኻ ዝወደይ። ኣቦይ ለገሰ ይቕሬታ፣ ቁስልኹም ደኣ ይጎዳእኩም ከይህሉ እምበሪ፣ በቃ ብድሕሪኡስ ቀቢጽኩም ኢኹም ትነብሩ ዘለኹም። ዋእ፣ ኣብ ጋዜጣ ኣውጺኤ እሞ ደሃያ ካብ ዘይረኸብኩ ደኣ ብህይወት ከመይ ኢለ ኣላ ብል። እሱ ዘምጽኦ ሽግር ድማ ናለኹልካ ህይወተይ ኩሉ ፋሕ ጭንግራሕ ኣእትይዎ። ዓቕለይ ስለ ዝጸበበኒ ድማ ናብ ስደት መጺአ። ናለኹልካ ድማ ኣብዚ ትርጉም ዘይብሉ ህይወት ይነብር ኣለኹ። ብዘይ ቀልዓለም ናይ ብሓቂ ሓያል ሰብኣይ ኢኹም። ምኽንያቱ ነዚ ኩሉ ጼርኩም ኢኹም ትኸዱ ዘለኹም። ካሌብ ወደይ፣ ልክዕ ከም እቶን መጎጎ ውሽጠይ እናተቓጸልኩ ይነብር ኣለኹ። ኣዲስ ኣበባ ካብ ዝመጽእ ብዘይካኻ ንማንም ሰብ እዚ ጉዳይ እዚ ዘዕለልኩ የብለይን። እዋእ፣ ክሳብ ሕጅስ ንወላ ሓደ ሰብ ኣይነገርኩምን? እታ ከም ዝናብ ሰማይ ዝውንኖ ንጽህና እትውንን ልቢ ህያብ ከማን ነዚ ናተይ ታሪኽ ይኹን ዛንታ የዕሊለያ ኣይፈልጥን እየ። ንሳ እኳ ብዙሕ ግዜ ተገንዘበትኒ፣ ኣነ ግን ፍጹም ሓንቲ ቃል፣ ሓንቲ ቃል እውን ትኹን ኣየዕለልኳን። ናይ ብሓቂ ተጋጊኹም። ኣቦይ ለገሰ፣ እዚ እኮ እዩ ዝጎድኣኩም ዘሎ። ብዓብዩ ጸገምኩም ንሰብ ከተማኽሩ ዘይምኽኣልኩም ሃሲኩም። ግን ደሓን። እዚአን እሞ ኣንታ እንታይ እዩ እዚ ካሌብ? እንታይ ኢኻ ትገብር ዘለኻ? ኣቦይ ለገሰ፣ ንዖም በጃኹም ተቐበሉኒ። ደሓር ከኣ እኮ ስለ ዝኽእሎ ዓቕመይ ስለ ዝኾነ እኮ ከምኡ ዝገብር ዘለኹ። ኣንታ ካሌብ ወደይ፣ ክሳብ መዓስ እሞ ክንድዚ? ካልእ እንድዩ ዝግብኣኩም፣ ግን እዚኤን ስለ ዘለዋኒ። በል ካሌብ ወደይ፣ ዘጥፋእካዮ ይተክኣልካ ፈጣሪ። ኣሜን፣ ኣሜን ኣቦይ ለገሰ፣ ኣሜን። ክብረት ይሃበለይ፣ የቐንየለይ። ኣሜን፣ ኣሜን። እንተ ንህያብ ግን ከምታ ዝበልኩኻ፣ እዋ፣ ደጊምካ ክትከዳ ክትክእል ኣለካ። ደሓን ጸገም የብሉን ኣቦይ ለገሰ፣ ክኸዳ እያ ግድን። ሄሎ ማኪ ሽኮር፣ ከመይ ቀኒኺ? ሰላም ድዩ? ጽቡቕ፣ ኣምላኽ ይመስገን። ከመይ ንስኻ፣ ደሓን ዲኻ? ሰላም እዩ። እንታይ ደኣ ወደይ፣ ከም ዝተጣፋእና ነዊሕ ኮይኑ ተሰሚዕኒ። ጠፊኤ? ኦይ፣ ከምኡ መሲልካ እምበር ኣለኹ። ኦኬ፣ እሞ ክናፍቐኪ ጀሚረ ኣለኹ ማለት እዩ። ከመይ እሞ? ዓርክኻ ኸ ሰላም ድዩ? ዓርከይ ደሓን እዩ። ከመይ ኣላ ሳለ መሓዛኺ? ደሓን እያ፣ ጽቡቕ ኣላ። እንታይ ደየ ክብለኪ ደልየ ማኪ ሽኮር? ሎማዓንቲ ተራኺብና ሻሂ ክንሰቲ ሓሲበ። ይጥዕመኪ ዶ ኾን? እውይ ኣይትሓዘለይ ሮቢ ሓወይ። ሎም መዓልቲ ዘይትተርፍ ስራሕ ኣላትኒ፣ ናብኡ ክኸይድ እየ። እሞ መዓዝ ወደይ ንራኸብ? መዓዝ ይጥዕመኪ ኾን? ደሓን በቃ ኣብ ጣዕመኒ ባዕለይ ክድውለልካ እየ። በቃ በል ደውልለይ እምበር። ኦኬ ሮቢ ሓወይ ቻው። ኣረ ቻው ቻው። ማኩ፣ ቀስ ኢልና ክንዘራረብ ንኽእል? እንታይ ክትዕሽዊ ዘለኺ? ብሓይሊ እኮ ዝኸውን ነገር የለን። ዓሻ? ንዓይ ዲኻ ዓሻ ኢልካኒ? ኣነ ድየ ዘዋጸኒ ገዲፈ ምስ ዘየዋጸኒ ምርጫ ዝኸይድ ዘለኹ? በል ክትፈልጥ ንስኻ ኢኻ ዓሻ። ተገምጢልካ ንዓይ ዓሻ ኣይትበለኒ። ዋ ማኩ፣ እንታይ ክትኾኒ ዘለኺ? ኣነ እኮ ከምዚ ናትኪ ምምካሕ ጠፊኡኒ ኣይኮነን። ደሓር ከኣ መን ኮንኪ ኢኺ ንስኺ ንዓይ ዘዋጽኣን ዘየዋጽኣንን ክትነግርኒ? ዘዋጽኣኒ ባዕለይ ጥራይ እየ ዝፈልጦ። ኣነ እኮ ዝገርመንስ ኣፍካ መሊእኻ ከምዚ ኢልካ ክትዛረብ ከለኻ እኮ እዩ። ከምዚ ምሽ ኣሎ ዓሌት ቻይና። ሰብ ገዲፍካስ ንብረት? ኣቲ ጓል፣ ዘረባ ከደክሎ። እንታይ ኢኻ እሞ ክትገብረኒ? እንታይ ገብረኪ ዶ ማኩ? ኣፍኪ በልዮ፣ ሱቕ ኣብለኪ። ኣነ ናትኪ ኣይኮንኩን። ንዓኺ ዝኾነኪ ድለዪ። ከም ዘፍቀርኩዋ ክነግራ ወሲነ ኣለኹ። ዋእ፣ ኣታ ዓቢድካ ዲኻ? እሞ ፕሮሰስ ዝኣክል ገዲፍካስ ምስ ካልእ ጓል? እሞ ኸኣ ጥዕይቲ ከይትኸውንስ ምስ ሓንቲ ኣመንዝራ? ሳሚር፣ እንታይ ኢኻ ካባኻ ዘይጽበዮ ዘረባ ትዛረብ ዘለኻ? ኣመንዝራ ገዲፋ ዋላ ቀታሊት ሰብ ዘይትኸውን፣ ንዓይ ሰብ ምዃና እኹል እዩ። ማዕረ ክንድኡ ኢኻ ተፍቅራ? ፕሮሰስ ዝኣክል ገዲፍካ ምስኣ ክትነብር እሞ ኸኣ ኣብዚ ዓዲ? ፕሮሰስ? ፕሮሰስ እኮ ንዓይ ፍቕሪ ኣይኮነን እዩ። ጥራይ በጃኻ ኢለካ፣ ኣነ ከመይ ገይረ ፍቕረይ ከም ዝገልጸላ ሓግዘኒ። ደሓር ከኣኒ ካብ ዘላቶ ህይወት ከመይ ገይረ ከም ዘገላግላ በጃኻ ሓግዘኒ። ካሌብ፣ ንመን ተፍቅር ኣለኻ ምፍላጥ እኮ ግዳስ እዩ። እንታይ ዓይነት ዘረባ ኢኻ ትዛረብ ዘለኻ? ንምንታይ ኢና ግን ንደቂ ሰባት ድኽመቶም ርኢና ክንዲ ንሕግዞም ነተባብዖም፣ ንንጽሎምን ንወራዘየሎምን? ክንደይ ደቂ ሃብታማት ደቂ ገዛ ስኢንካስ ምስዚኣ ክትጨማለቕ? ሳሚ ዓርከይ ኣይትጋገ። ሰላምን ቅሳነት ካብ ውሽጥኻ እዩ። ካብ ማንም ካብ ደገ ክመጽእ ይክእል። ክሳብ ሽዑ ኸ ደቂ ሃብታማት እምበር ደቂ ድኻታት እኮ ኣይኮኑን ተዓንጊሎም ዝኸዱ ዘለዉ። ኣንታ ዓሻ ኢኻ መስለኒ። ሃብቲ እኮ ካብ ከብዲ ምቕላብ ሓሊፉ ካልእ ዋላ ሓንቲ ተራ የብሉን። ደሓር ከኣኒ ከብዳ ሓንሳብ ምስ ቀለብካያ ኣብ ዘይጠቅም ግዜኣ ጠምያ ከም ብሓድሽ ምልኣል ኢላ ኣብ ገደል ተእቱ። እሞ ኸ ደኣ? እሞ ኸ ደኣ ሓንሳብ ምስ ከዘነ ዘይጎድል መኽዘን ንዑ ትመርጽ። ካሌብ፣ እሱ ደኣ ጽቡቕ እንዲኻ ዘላ፣ ግን ካብ ስድራይከ እንታይ ክብሉኒ እዮም ኢልካ ትሓስብ? ስድራይ እሞ እንታይ ክብሉኒ እዮም? ካብ ምዝራብ ሓሊፎምስ እንታይ እዮም ክብሉ? እዋእ፣ ስድራኻስ ባዕሎም ይፈልጡ። ካብ ስድራኻ ርሒቕካ ምንባር ኣገዳሲ ኢልካ ትሓስብ? ጽቡቕ ኣለኻ እንዲኻ፣ ግን ስድራይ ንዓይ ፍቕሪ ክኾኑኒ ይክእሉን እዮም። ኣነ ካብ ፍቕሪ ደልየ ምስዛ ጓል ኮለል ዝብል ዘለኹ። ካብ ፍቕሪ ምድላይ ሓሊፈ እሞ እንታይ ዘይገበርኩ ኣነ? እስኪ ንገረኒ። ምናልባት ህያብ ክብለኪ ነበረን መስለኒ፣ ግን በቃ ኣብ ውሽጠይ ክጸሮ ዓቕሚ ነበረኒ። ዋ፣ ካሌብ እንታይ ኢኻ ትዛረብ ዘለኻ? ኣይተረድኣንን፣ ኣይተጨንቐኒ፣ እስኪ ድገመለይ። እታ ንስኺ ኣብ ዲያረይ ትፈልጥያ ህያብ ንስኺ ኢኺ። ዋ፣ ካሌብ ትዛረቦ ዘለኻ ርደእካ ኣሎ ድዩ? ዋ፣ ንሳ ደኣ ምሽ እዋ። ከምቲ ንሳ ኣብ ዲያረይ ጽሒፍዮ ዘለኺ ኣይኮንክን። እቲ ኣብ ውሽጠይ ዘሎ ፍቕሪ ብልሳነይ ክገልጾ ከማን ዓቕሚ የብለይን። ኖ፣ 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 ካሌብ። ኣነ ንዓኻ ዝኸውን ሰብ ኣይኮንኩን። በጃኻ ካልእ ሰብ ድለ። ህያብ፣ ነጊረኪ እኮ። እታ ናይ ውሽጠይ ውሳነ ሓንቲ እያ። ንሳኸ? ዋ፣ ህያብ፣ እታ ንዓኺ ዘፍቀረት ልበይ ምስ ካልእ ክትወዳድርያ ትሓስቢ ተለኺ ተጋጊኺ ኣለኺ ማለት እዩ። ዋ፣ ምኽንያቱ ፍቕሪ እኮ ካብቲ ንሕና ንሓስቦ ንላዕሊ እኮ እዩ መንነት ዘለዎ። ንዓኻ ዝኸውን ሰብ ነይረ እንተዝኸውን ንዓይ ምሓሸኒ። ግን ኣነ ንዓኻ ዝኸውን ሰብ ኣይኮንኩን። እንታይ ማለት እዩ ንዓኻ ዝኸውን ሰብ ኣይኮንኩን? ሰብ ካብ ሰብ ሓሊፉስ ናበይ ይኸይድ? ናበይ ይኸይድ እሞ? እንታይ ማለት እዩ ከ ንዓኻ ዝኸውን ሰብ ኣይኮንኩን? ፍቕሪ ካብ ሓደ መንነት ሓሊፉ ካልእ መንነት ኣለዎ ድዩ? ኖ፣ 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 ኖ። ኣይመስለንን። ሓንቲ እያ። ንሳ ድማ ንኹሉ ፍጡር ዘበለ ብማዕረ እያ ትወቅዖ። ስለዚ፣ ከምዚ ካብ ኮነ እንታይ እዩ ዝብል ሓቱ? እንታይ ማለት እዩ ንዓኻ ዝኸውን ሰብ ኣይኮንኩን? ካሌብ! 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 ወደሓን ዲኻ ደኣ እዚ ኩሉ ጻውዒት? ማኩ ሓፍተይ፣ ክትጽውዕኒ እንዲኺ ጸኒሕኪ። ኣይሰማዕኩን። ማዕረ ክንድዚ? ክንደይ ግዜ ድየ ጸዊዐካ? ደሓን ዲኻ ኸ? ስቕ ኢለ ኣብ ዝኾነ ሓሳብ ጸኒሐስ ኣይሰማዕኩን፣ ይቕሬታ። ኩሉ ነገራትካ እኮ እየ ከስተውዕለልካ ጸኒሐ። ናይ ደሓን ኣይትመስልን ኢኻ። ማኩ፣ ኣይትሰምዕን ዲኺ? ደሓን እየ እኮ እየ ዝብለኪ ዘለኹ። ኦኬ፣ ሕራይ በል። ኣነ እኮ ኩነታትካ ስለ ዘሻቐለኒ እየ። ሕጂ ደኣ ናበይ ኢኻ? ንዓናይ ምሳይ ገዛ። ሕጂ ሕጂ ተራኺብናስ፣ ሕጂ ሕጂ ምሳኺ? እወ፣ ሓደ ጥዕምቲ ድራር ሰሪሐ ኣብልዐካ፣ ካልኣይ ከኣ ጠጥዑሙ ነዕልል። ኣየ ማኩ፣ እቲ ጥዑም ድራር ምናልባት፣ ካባኻ ግን ጥዑም ዕላል ኣይጽበን። ሰላም መዓልቲ። ኣነ ደኣ ኩሉ በዓል ገንዘብ ዝውንና ዋንጫ እኮ እየ። ስለዚ? ኣነ ከመይ ገይረ ንካሌብ እበቅዕ? ካሌብ እኮ በዓል ዓቢ ውዕለታ እዩ። እዋእ፣ ኣይተረድኣንን በዓል ዓቢ ውዕለታ እዩ ክትብሊ ከለኺ። ማለትሲ፣ ፍቕርን ውዕለትንስ ብኸመይ ኢኺ ተተሓሒዝክዮም? ካሌብ ገባሪ ሰናይ እዩ ዝብል ግምት ኣለኒ። ብኸመይ ርግጸኛ ዘይኮንኪ? ማለትሲ፣ ካብ መን ምዃኑ ኣድራሽኡ ብዘይፍለጥ ገንዘብ ዝሓዘ ፖስጣ መጺእኒ ነይሩ እዩ። ሕጂ ኩሉ ኩነታቱ ተረኣኽዎ ከኣ ካሌብ ኮይኑ ተሰሚዕኒ። እዋእ፣ ስለ ዘፍቀረኪ ዋላ ስለ ዝሓተተኪ ኢኺ ጠርጢርክዮ? ኖ፣ ኖ፣ ከምኡ ኢለ ኣይኮንኩን። ዋእ፣ ናተይ ዝወሰድክዎ ግምት ኣለኒ እምበር። ኦኬ፣ እሞ ህያብ ሓፍተይ፣ ካሌብ ከምዚ ትብልዮ ዘለኺ ዓይነት ሰብ ተኾይኑ ብሓቂ ዝደልየኪ ሰብ እዩ። ኣብ ኣፍኪ ደኣ ኮይኑ እምበር ንስኺ እውን ደላዪት ኢኺ መስለኒ። ስለዚ ካብዚ ዝዓቢ ጸጋ ደኣ እሞ እንታይ ኣሎ? እንድዒ በጃኻ ኢለካ። ኣነስ ከም ዝብድሎ ዘለኹ ኮይኑ እንዳተሰማዓኒ። እዋእ፣ ህያብ፣ ዘይተረድኣኒ ነገር ኣሎ ኣብዚ። ነየናይ በደል ኢኺ ከም ሓደ በደል ሓሲብክዮ ዘለኺ? ንካሌብ ስለ ዘፍቅሮ ጥራሕ ኣይኮንኩን ዝሓልየሉ። ንካሌብ ሓንቲ ወረጃ ወሓለ ጓል ገዛ እያ ትግብኦ እምበር ሓንቲ ኣመንዝራ ኣይትግብኦን እያ። ሳሌም ከኣ ጓለይ፣ ዘለኽዎ ውሽጠይ ዝኣተወ ጥራይ ዝርድኣለይ። ይርድኣኒ፣ ግን ማራ እናተሃወኽኪ፣ ከምዚ ተኽሊ ኣብ ሳህራ ከይኮነኪ። ኣይተረድኣንን። እንታይ ማለትኪ እዩ? ተኽሊ ብ ሳህራ ደኣ እሞ ዋላ 10 ግዜ ተተኸልካዮ ክሳራ እምበር መኽሰብ የብሉን። ህዋእ፣ ፍላስፋ መን ደኣ ኣብሉኺ ጓለይ? በሊ ክትፈልጢ፣ ካሌብ ውዒሉ ሓዲሩ ኣብ ኢደይ ከም ዝእትዎ ንግዜ ጥራይ ንግደፎ። እምበር ኣነስ ዕድለይ ኣብዚ ገዛ ክጨማለቕ ፈሪድኒ እዩ። ኣቲ ህያብ ሓፍተይ፣ ከተሰማስይለይ ኣይኮንኩን እኳ ከምዚ ዝብል ዘለኹ። ደሓር ከኣስ ስለምንታይ ውድቀት ከምዚ ሓደ ዕጫ ተጸጋጊዐዮ? ህዋእ፣ እንታይ ደኣ? ኖ ህያብ፣ ኣብዚ ህይወት እዚ ወዲቕኪ ዘሎ ናይ ገዛእ ርእሱ ዝኸኣለ ጠንቂ ኣለዎ። ስለዚ ንኹሉ ነገር እንድሕር ደኣ ዕድል እየ ትብሊ ኾንኪ፣ ካብ ጌጋኺ ከይተኣረምኪ ብተመሳሳልነቱ መመሊስኪ ክትጋገዪ ኢኺ። ስለዚ እሞ ስለዚ ደኣ እሞ ዝሓለፈ ጠንቂ ህይወትኪ መርሚርኪ ክትመሃርሉ ጥራሕ እዩ ደለኪ። እሞ እንታይ ደኣ ክገብር? ህያበይ፣ ንኹሉ ነገራት እንድሕር ደኣ ዕድል እየ ትብሊ ኾንኪ፣ ሓድሽ ዕድል ክሳብ ዘጋጥመልኪ ክትጽበዪ ክትብሊ፣ ከይሓለፈልኪ ከይትበሊ ጽቡቅ ጌርኪ ሕሰብሉ። ደሓን በቃ ኤልያስ ሓወይ፣ ክሓስበሉ እየ። ኣቲ ህያበይ፣ ኩሉ እሞ ንግደፎ። ደሓር ከኣሲ ትርጉም ናይ መራር ጉዕዞ ህይወት ናብ ትማሊ እምበር ናብ ጽባሕ ኣይኮነን። ስለዚ ንኹሉ ገዲፍኪ ሕራይ በልዮ እሞኒ፣ ሓድሽ ምዕራፍ ጉዕዞ ህይወት ከፊትኪ ናብ ጽባሕ ሰልጉሚ። ንሱ እዩ ከኣ እቲ ዝበለጸ ትርጉም ናይ ምንባር። ኤልያስ ሓወይ፣ ንስኻ ናይ ብሓቂ ዓቢ ሰብ ኢኻ። ከየመስገንኩኻ ክሓልፍ ኣይደልን። ኖ፣ ኖ፣ ኖ። ኣነ ደኣ እሞ ክምስገን ዝግበኣኒ ሰብ ደይኮንኩ። ንስኺ እኳ ብዓቢኺ ዘለኺዮ ደኣ እሞኒ ዓቕመይ እኳ እየ ገይረልኪ። ኣብዚ ዓለም ሰሪ ኩሉ ክፉእ ግብርና ንሕና ደቂ ሰባት ኢና። ኩሉ ሰብ ከማኻ ነይሩ ተዝኸውን ከኣ፣ ኣይኮነን ዶ ክፍኣት ግብሪ ክነግስ፣ ሓደ ድሳቐ ሰብ ከማን ኣይምሃለወን። ህያብ ሓፍተይ፣ ብነብስኺ ደኣ ጥዑም ተዛረቢ ኢልኪ። ሮቢ! ሮቤል! ሰላም? ሮቢ፣ ከመይ? ደሓን ዶ? ደሓን ዶ? ሮቢ፣ ሰላም? ከመይ? ሰላም ድዩ? ከመይ? ሮቢ ሓወይ፣ ከመይ ቀኒኻ? ሰላም ድዩ? ሓወይ ዶ በልኪ? ኣነ ብፍቕርኺ ይሳቐ፣ ንስኺ ኸኣ ሓወይ ትብሊ ኣለኺ። ሮቢ፣ ደሓን ዲኻ? የዕልል እባ። እንታይ ደኣ ብሓሳብ ኣቲኻ? ኣለኹ እኮ፣ ገዲፈኪ እንዶ በይንኺ። ትም ኢለ እንድየ ብሓሳብ ጸኒሐ። ይቕሬታ። ኤታ ሮቢ፣ እንታይ ኣሎ ድዩ ሓድሽ ነገር? ገዛ ኽራይ ኣኺላ ድያ? ክገድፈኪ እንዶ ኣነ ክኸይድ ኣነ። ሓንሳብ ደይ ትጸንሕ ደይ ትዕልል? ደሓን ማካ ሓፍተይ። ክልቴና ተራኺብና ክነዕልል ኣለዎ። ሕጂ ግን ከይደ። ዋ፣ ደሓን ድዩ ደኣ እዚ መሓዛኺ? ጽቡቕ የለን። ዋ፣ ዋላ ንዓይ ንሱ እንዲ ገሪምኒ ዘሎ። ዋ፣ መሓዛይ ማዕረ፣ ዋላ ብቐዳማይ ጽቡቕ ኣይነበረን። ኣስተብሂለሉ እየ። እንድዒ ኸኣ እምበር ዘፍቀረኪ እዩ ዝመስል። መን? ሮቤል? ውይ፣ በጃኺ ጡፍ በልዮ። ቀዳማይ ቀዳማይ ሓወይ እዩ። ካልኣይ ነገር ከመይ ከመይ ክኸውን? ደሓን ኣይግበሮ እስከ፣ ከም ኣጋጣሚ ኣፍቂርኪ እንተዝኸውንከ? ውይ፣ በጃኺ ኢለኪ እስከ ሕማቕ ትምኒት። ደሓር ከኣስ ኣሽንኳይ ዶ ጸለለል ዝብለሉ ወዲ ሃሊንስ፣ ዋላ እንተዘይህለወኒ ከማን ክኸውን ኣይክእልን እዩ። በጃኺ ኢለኪ ካልእ መዓልቲ ከይትደግምያ እዛ ዘረባ እዚኣ። ከመይ ማለት ኣይኮኒ? እዋ፣ ሮቢ ዝኣክል ወዲ ረኺብክስ እንታይ ከፊእኪ? ደሓን ዲኺ ደኣ እዛ ጉዳይ ጸቒጥክላ? ብጀካ ካሌብ ካልእ ወዲ ዘሎ ኮይኑ ይስምዓንን እዩ። ዋላ እንተሃለወ ከማን ክኸውን ኣይክእልን እዩ። በጃኺ ኢለኪ ካልእ መዓልቲ እዛ ዘረባ ከይትደግምለይ። ደሓን እስከ በሊ። ይኹነልኪ። ኣይትርእየንን ዲኻ ዘለኻ? ብፍቕራ ጸልሚትኒ፣ ኣብ ዘይወጾ ገሃነም ኣትየ ከለኹስ ከመይ ጌርካ ቀበጻ ትብለኒ ዘለኻ? ከመይ ጌረ ቀብጻ? ከምኡ ይትበል። መርከብ ፍቕሪ ገያሺ፣ ተገይሹ ተመላሲ ክበሃል ሰሚዕካ ኣይትፈልጥን። ከምኡ ጌርካ እምኖ እሞ ነብስኻ ሽዑ ተረጋጋእ። ተረጋጋእ? ኣታ ወዲ ከመይ ጌረ ክረጋጋእ? ንሳ እኮ ትሃድመኒ እያ ዘላ። ዋ፣ እሞ ኖርማል እንድዩ። ከመይ ገይሩ ኖርማል ዝኸውን? ፍቕሪ ዘምጽኦ ሕማም እኮ ፈዋሲ የብሉን። እሞኸ? ንዓ ክሳብ ዘይረኸብኩዋ ወላ ሓንቲ ድቃስ የብለይን። እታ ንዓኻ ዝበላ ስለ ዘይረኸብካያ ኢኻ እምበር ካልእ እኮ ኣይኮነን። ስለዚ? ተጻወር እምበር ኣይተንጸርጽር። ዓለም እኮ ዝተጻወሩ ዝዕወቱላ፣ ዘንጸርጸሩ ዝጥሕሉላ ባሕሪ እያ። ፍቕሪ ስኢነ ኢልካስ ክንዲ ዝተንጸርጸር፣ ብዓብዩ ህይወትካ ምስኣን ከማን ኣሎ። እሞ ኣነ ሓደ ኢደይ ተሃሪመ ከለኹስ ከመይ ገይረ ክሕምብስ? ክጥሕል? ኣብ ዝሞተ ቀላይን ባሕርን ሓምቢስካ ኣይሓምቢስካን እኮ ሓደ እዩ ውጽኢቱ። ንዝሞተ ነገራት ፍረ ዘይትረኽበሉ እንታይ ጻዕሪ ኣድልዩካ? ልቢ ህያብከ? ተዓጽዩ ክንሱሲ ክንድቲ ዝለኣኽካዮ ስምዒት ፍትወት ዘይለኣኸለይ ኣይትበል። እዚ ኸኣ ናትካ ስራሕ ዘይኮነ ስራሕ ፈጣሪ እኮ እዩ። ስለዚስ ልቢ ህያብ ስለ ተዓጽወ ኢድካ ሌብከ ምንኩሕኳሕ ከቋርጽ ኣለዎ ማለት ድዩ? ከመይ ገይረ ቀብጻ? ብጣዕሚ እኮ እየ ደፍቅራ ኣነ። ምሽ ንዘይተፍቅረካ ጓል ሞት እታ ብልቢ ተፍቅራን ተፍቅረካን ወላዲትካ ከማን ይርሳዕ። በል ኣነስ ክርስዕ ኣይክእልን እየ። ከም ህያብ ገይራ ከማን ልበይ ትመልኣለይ ጓል ኣይረኸብኩን። ኣዴታትና ንሓንቲ ህያብ ምስ ወለዳ ምውላድ ኣቋሪጸን እየን። እዘን ኩለን ክትብለን ዝጸናሕካ ክንዲ ሓንቲ ህያብ ዘይመጻለይ ተኾይነንሲ ከመይ ገይረ ይቐብጻ? ፈሊጥካ ኣለኻ፣ ሕጂ ከማን ክኸይድ እየ። እዋ፣ ደሓን ዲኻ ደኣ ንዓይ ጸርጸር ትብለለይ ዘለኻ? እዚ ሕቶ ንዓይ ይምልከተኒ ድዩ? ኣነ እኮ ማክዳ እየ። ኡፍ፣ ኣቲ ማክዳ፣ ንኽንደይ ግዜ ክነግረኪ? በቃ ናባይ ትደውሊ። ምሳይ ምርኻብሲ እንታይ ትርጉም ኣለዎ? ምሽ ነጊረኪ፣ ዘይትገድፍኒ ንዓይ። ደሓን። ኣብ ሰዓት እዚ ብዝኾነ ነገር ሓሪቕካ ከም ዘለኻ ተረዲእኒ ኣሎ እንዶ። ግን ንዓይን ንዓኻን ዘራኽብ ዓቢ ጉዳይ ኣለና። ኣበይ ንራኸብ? ኣቲ ጓል፣ መስሚዕኺ ድዩ ዋላ መረዲእኺ ድንግል? ዘይከውን ኣርእስቲ ኣልዒልኪ ንዓኺን ንስድራኽን ኣይተድክምዮም እብለኪ ኣለኹ ኣነ። ዋ፣ ይኣክል ካሌብ! ጽባሕ ንግሆ እውን እኮ ምስ ከማይ ጓል ኢኻ ክትነብር። ወይስ ሰብ ምዃነይ ኢኻ ዘንጊዕካ? እንታይ ኢልክኒ? ኣይተረድኣንን። ማለተይ ደኣ፣ ፕሮሰስ ሰሊጥና እንድሕር ኬድና፣ ጽቡቕ ዕድል ክንከስሮ የብልናን ማለተይ እኮ። ፕሮሰስ ዘምጽኦ ፍቕሪ እምበር፣ ፍቕሪ ዘምጽኦ ፕሮሰስ እኮ ኣይኮነን። ወላ ሓንቲ ነገር ዘጣዕሰኒ የብለይን ንዓይ። ኣይተድክምኒ በጃኺ ኢለኪ። ብዝኾነ፣ ምርኻብና ዘይተርፍ እንድዩ፣ ግን ግድን ንራኸብ። ሓራይ፣ ሓራይ፣ ኣብ ዝኾነ ቦታ ኮይነ ክድውለልኪ። ስምዓኒ እንዶ፣ ንምንታይ ኢኻ ነዛ ጓል ካብ ህይወተይ ዘይተርሕቓ? ካሌብ፣ ንሳ ዘይኮነት ካብ ህይወትካ ትወጽእ፣ በዚ መንገዲ ተቐጺልካ ኣነ ባዕለይ ካብ ህይወትካ ወጺአ፣ ሓራይ? ንምንታይ ደኣ እሞ ትሓርቕ ኣለኻ? ከመይ ዘይሓርቕ? መን ኢኻ እስኻ ኣነ ጥራይ እየ ፈላጥ ትብል? ዘረባ ሰብ ግዳ ዘይሰምዕ። ባእ። በል ክትፈልጥ ከኣ፣ ንዓለምና ምስጢር ምንባር ኮይና ዘሎ ከኣ ፍቕሪ እዩ። ዓለም ምሉእ ከኣ ንዓይ ልዕሊ ፍቕሪ ኣይኮንለይን እዩ። ዋታ ተኾንካ? ጥራሕ ፍቕርኻ ክትገልጸላ ከለኻ ኣይከ ኣብ ድሕሪኡ ላልየኒ ኢኻ ምሳ። ናቱ እሞ ጸገም የብሉን። ፍቕረይ ክገልጸላ ከለኹ ንስኺ እውን ምሳይ ክትላለያ ኢኺ። እዋ፣ ኣቶ እስኻስ ደፋር ኢኻ። እስኻ ፍቕርኻ እንዳገለጽካላስ ንዓይ ከኣ ክትወስደኒ ሽዑ? ኣቲ መን ባሪስታ ኣይኮንክን ከይብለኪ ኢኺ ክንድዚ ፍሽኽሽኽ ትብሊ ከልቢ። ዋ ማክዳ፣ ኣነ ክንደይ ግዜ ክነግረኪ? ኣብ ዘይፍልፍል ዒላ ኣይትኹዓቲ እብለኪ ኣለኹ። ዋ ቁሩብ፣ ዋ ናተይ ናትክን ኣይከውንን እዩ። ዋ ኣይትቐብጽኒ ኢኺ ኸ? ዋ ናብዚ ዓዲ መምጽኢኻ እንታይ ድዩ? ንፕሮሰስ። እቲ ፕሮሰሰይ ግን ከምቲ ንስኺ ትሓስብዮ መንገዲ ኣይኮነን። ተሪርኒ እምበር እንታይ ደኣለይ ትገብሮ? ሃሎ፣ ናበይ ደኣ ኬድኪ? ኣብዚ እኮ እዩ ዘለኹ ኣነ። ኦኬ፣ ስማዕ እሞ ካሌብ፣ እዚ ፕሮሰስ እኮ ንዓና ጥራይ ኣይኮነን ዝጠቅም። ዝምድና ናይ ክልተ ቤተሰብ እኮ እዩ ዘደልድል። ስምዕኒ እንዶ፣ ኣነ ንስድራይ ከሐጉስ ኢለ ኣነ ኣብ ዘይመርጾ ሓዳር ተቖሪነ ክነብር ኣይደልን እየ። ደሓር ከኣ ዝምድና ትብልስ ብረብሓ፣ ብጥቕሚ፣ ብፕሮሰስ ዝመጸ ዝምድናስ እንታይ ዓይነት ዝምድና ክኸውን ማለት እዩ? ንጥቕሚ እኮ እዩ፣ ግዝያዊ እዩ። ሕራይ ናቶም ንግደፎ፣ ናትና ናይ ባዕልና ንግበር። ዋ፣ ኣቲ ጓል እንታይ ክትዛረቢ ዘለኺ? ናተይ ናትክን መራኸቢ እኮ እዚ ጉዳይ ባዕልኺ ኣምጺእክስ ንግደፎ ከኣ ትብልኒ ኣለኺ? ካብ ወጻኢ ድማ ኣነ ንስኺ እንታይ ከራኽበና? ሕራይ ትሕረቕ በል። ጥፍና በጃኺ ኢለኪ ምሳኺ ግዜ ኣየጥፍእን እየ ኣነ። ኣሕ፣ ወይ ኣነ ትዕድለይ። ካሌብ ናይ ካልእ ኮይንካ ማለት ዘበት። ሄሎ ባባ። ሃሎ ማክዳ ጓለይ፣ ከመይ ደሓን ዶ ኣለኺ እዛ ጓለይ? ሰላም እዩ ባባ፣ ጽቡቕ ኣለኹ፣ ናፍቖት ገዲፍካ። ናፍቖት ሰብ ኩላህና እዩ። ብዛዕባ ካሌብ ከ እንታይ ሓድሽ ነገር ኣሎ ማክዳ ጓለይ? ሕጂ ከማን ብሓንሳብ ጸኒሕና፣ ግን ኣብዩ እኮ ዝሰምዕ ኣይመስለንን። ዋእ፣ እንታይ ትዛረቢ ኣለኺ? ማዕረ ክንድኡ ድዩ በጺሑ? ታደሰ ዓርከይ ክድውለሉ እንድየ፣ ንዘራረብ ኢና፣ እንተዘይኮይኑ ሓዲኡ ክንገብር ኢና። ከመይ ማለት ሓዲኡ? ዋእ፣ ሓዲኡ ደኣ እሞ ዘይከውን እንተኾይኑ ንገድፎ ኣንቲ ማክዳ ጓለይ። ኣነስ ብኹሉ ኩሉ ምስዚ ዓርከይ ክኾነለይ ኢለ እምበር እልፊ ደይብሉ ኣማራጺ እንድዩ ዘሎ። ኖ ባባ፣ ከምኡ ኣይትበል። ሕሰቦ እስከ። በቲ ገንዘብኩም፣ በቲ ናይ ቀደም ዕርክነትኩም። እሞ ኣቢና እኮ ኣንቲ ማክዳ ጓለይ፣ እንታይ እሞ ክንገብር? ደሓን ኣታ ባባ፣ ስቕ ኢሉ እዩ እኮ። ደሓር ከኣ ኣቕሪቡ እዩ ዝኸውን። ደሓን ንስኻ እሞ ደጋጊምካ ደውለሉ። ሕራይ ክብል እዩ። ሕራይ ሕራይ እዛ ጓለይ ክድውለሉ እየ። ጥራይ ንስኺ ከይትጨነቒ። ዋእ ኣታ ባባ፣ ትፈትወኒ እንተኾይንካ ንዓይ ስምዓኒ ሕጂ። እቲ ድኻምካ እኮ ድኻመይ እዩ። ይሓልየልካ እኮ እየ። ወይ ዓቕሚ ዘይብለይ ኮይኑ እምበር። ደሓር ከኣ ኣብ ሰዓት እዚ ተዕርፈሉ እምበር እስኻ ሃለኽለኽ ትብለሉ ኣይኮነን። ካብ ሰዓት እዚ ንዓይ ኢልካ ትገብሮ ነገር ዋላ ሓንቲ ነገር ኣይደልን እየ። ሕራይ እዛ ጓለይ፣ ኣይትጨነቒ እስኺ። ባይ እዛ ጓለይ፣ ባይ። ቻው ባባ። ብኻልእ መንገዲ ተሓሲቦም ኸ እንታይ ክገብር? ፕሮሰስ ጥራይ ኣይኮነን፣ ከም ዘፍቀርክዋ ገይረ ክነግሮም ኣለኒ። ኦ፣ ምዃን መርዓዊ ከይሓዘስ ዓርከይ ይቋጸራ እዩ። ናብ ቁም ነገርና ዶ ንእቶ? ስማዕ ረቢ ሓወይ፣ እዛ ጓል እዚኣ ካብ ተፍቅራ ክንደይ ኢኻ ጌርካ? ሕጂ ደኣ ዳርጋ 3 ዓመት ገለ ኮይኑ። አ? 3 ዓመት? 3 years? ዋ፣ ኣንታ 3 years እኮ ብጣዕሚ እኮ እዩ ብዙሕ። አ? ዘሪእኻ ነርካ ተትኸውንሲ ሰለስተ ግዜ ምዓጸድካ ማለት እኮ እዩ። ደሓን፣ በቲ ኮይኑ በቲ፣ አ? 3 ዓመት ኣብ ልባ ቦታ ኣለካ ድዩ? ዋላስ ብሕጂ ኢኻ ክትፍሕር? መሓዙት እኮ ኢና፣ ግን ንሳ ተፍቅረኒ ይመስለኒ። ዓርኪ ከም ዘይብላ እውን ርግጸኛ እየ። That's why ናተይ ክትኮን ተመንያ ዘለኹ። ፍሉጥ ዓርኪ፣ 3 years ሙሉእ። Three, three, one, one, two, three። ማራ እዩ ተሃስዩ ዝወዲ። በቃ በቲ ወያል ነጥቢ። ሓሲበ፣ ሓሲበ፣ ሓሲበ። ስማዕ፣ ዝኾነ ትኹን ጓል ኣንስተይቲ ንዝኾነ ይኹን ወዲ ተባዕታይ ከተፍቅር ትኽእል እያ። ምኽንያቱ ፍቕሪ ሕጊ ዝበሃል የብሉን እያ ጀምዓ። ብፍላይ፣ ብፍላይ ኣብ ጓል እየ ድብለካ ኣለኹ። ከምዚ ኣለዎ ክትጥቀመሎም ድግባኣካ ብልጫታት። ንገሮ እንዶ እታ ፍሉጥ ዓርኪ። ኣንበሳ፣ እቲ ብልጫታት ትጥቀመሎም ከመይ መሲልካ? ኣብ ነብሲ ወከፍ ትገብሮም ጉዕዞ፣ ኣካይዳኻ፣ ኣመሻሽጣኻ፣ መልክዕኻ፣ ፎርማኻ፣ ፎርማኻ ኣለካ ዓይነይ ማዕረይ፣ ግን እቲ ትገብሮ ኣከዳድና፣ ጨናኻ ገለመለ ህይወት ክህልዎ ኣለዎ። ህይወት። ከመይ ማለት ህይወት ክህልዎ ኣለዎ ማለት? ወይ ሰነደይ፣ እዚኣ ቦነስ፣ ቦነስ፣ ሶሪ፣ ሶሪ፣ እዚኣ ባዕለይ ክዛረባ ንዓይ ተጸበቐለይ። ጽቡቕ። ህይወት ክህልዎም ኣለዎ ክንብል እንከለና፣ ንስኻ ክትረኽባ ከለኻ ነታ ጓል ንዓለም ኣገዳሲት ምዃና ግለጸላ። ሽዑ ንስኻ ማዕረ ክንደይ ከም ተገድሳ ክርዳእ እዩ። ምኽንያቱ ዝኾነት ይኹን ጓል ኣንስተይቲ ብፍልይ ዝበለ ዓይኒ ዝጥምታ ወዲ ተባዕታይ እንተረኺባ ኣብኣ እንኮላ ሸተት እያ ትብል። ያ ጀምዓት ኣልኬር። ብገለ ገለ ጎንታት እውን ከምዚ ክሳብ ኣብ ኢድካ ትኣቱ ጃህራ ገለ ክትጥቀም። ጃህራ፣ ጃህራ እኮ እሞ ጽቡቕ ኣይኮነን። ከመይ ማለት ጃህራ ክጥቀመላ? ከመይ ማለት ኣታ ፕሉቶ፣ ኣቤት። ዋ ክንዛረብ እባ ንሕና ሓንቲ ክንዛረብ። ተዛረብ። ኣለዉ ከምዚ ጓል ብኹሉ ነገራቱ ብጣዕሚ ጸብለል ዝበለ ወዲ እያ ትፈቱ። ምሽ ኣለካ፣ እስኻ ሃፍታም ምዃንካ ገለስ ብድኾነ ኣጋጣሚታት ክትገልጸላ ክትክእል ኣለካ። ንሳ ደኣ እሞ ኣብ ገንዘብ ብዙሕ ኣረኣእያ የብላን። ቅድሚ ፍቕሪ ገንዘብ እንታይ ይዓብስ ገለ በሃሊት እያ። ዋይ! እዚኣ፣ ላ፣ ላ፣ እዚኣ ረቢ ሓወይ ኣይትሓዘልና እምበር፣ እዚኣ ሓሶት እያ። ከመይ በለኒ? ጻዕዳ ሓሶት። ምኽንያቱ ዝኾነት ይኹን ሰብ ሓንቲ ባኒ ምስ ፍቕሪ እኽልቲ እያ። እ? ኣነ ገንዘብ ኣየድልየኒ፣ ፍቕሪ እዩ ዘድልየኒ ዝብል ማዕረ ክንደይ ነቲ ገንዘብ ዘለዎ ናይ ኣኽዓበት ስንፍና ንኸርኢ ኢሉ እዩ እምበር፣ ኣብ ዓለም ገንዘብ ዘይፈቱ ሰብ የለን ያ ጀምዓ። ብእውነት ገንዘብ ዘይፈቱ የለን ኣብ ዓለም። ሃበኒ እንዶ ሕጂ። ኢደይ ዘርጊሐ ክቕበለካ። ኣታ በሉ እንዳሰከርና ከማን እዩ ደዊለ። እሞ ታዲያ? ኣነ ክገድፈኩም። እሞ እዛ ማዕዳ ከይወዳእናያ? ኣነ ክገድፈኩም ጀምዓ። ዘረባ ካልእ መዓልቲ ከነዕልል። እሞ ጽባሕ እባ እዚኣ ሕጂ ደዊላትለይ ኮላ ክጥቀመላ ኣለኒ እታ ግዜ። በቃ ባይ። በቃ፣ በቃ፣ ንዓይ። በቃ፣ ቻው፣ ቻው፣ ቻው። ኣታ፣ እታ ዕላል ከይወዳእናያ ከይድካ እዛ ማዕዳ? ዋይ፣ እዛ ማዕዳ ናባኻ ክንግምጥላ። እንታይ መሲልካ? ኣብ ዓለም ሰለ ኣይፈቱን እየ ዝብለካ ሰብ እንተ ደኣ ሃልዩ፣ ሓሳዊ ጥራይ። ሃበኒ ኢድካ። ገይረሱስ። ኣታ ስምዓኒ እንዶ ግደፎ ሞስ፣ እታ ናይ ዓንተወይ ሕክያ ገለ። ሪሜክስ ድዩ እቲ ናይ ዓንተወይ? ሕጂ ደማ ኣነ ንሮቤል ኣምፂኤ፣ ሕጂ ብሓንሳብ ካልእ ኣብዚ ኣኼባ ክኸፍተልኩም ኮይነ። ኣታ ዋላ ገጽካ ናብቲ ግበሮ፣ ኣነስ ኣየዕርፍን እየ ክዛረብ ይብለካ ኣለኹ። ኣንቱም ኣቦይ ለገሰ፣ እዚ ጭሕምኹም ምስ ኣለኹምሲ ግርማኹም እኮ ተመሊሱ፣ እ? ናይ ብሓቂ ብርህ ኢሉ ከማን ትገጽኩም። ደሓር ከኣ ቀሊል እኮ ኣይኮነን ዝትገብርዎ ዘለኹም። ማለተይ፣ እዚ ናይ መስተ ወልፊ ዘለኩም ንጎኒ ገዲፍኩም፣ በተን ዘለዋኹም ስእሊ ኣጠራቒምኩም ስራሕ ምጅማርኩም ናይ ብሓቂ ደስ ኢሉኒ በቃ። ኦ፣ ጽቡቕ ኣለኻ። ስራሕ፣ መንነት ናይ ክብርኻ እዩ። ናይ ህያብ ከ እንታይ ጌርካ? ሓቲትካያ ዶ? ናይ ህያብ ገዲፍኩም ተዛረቡ ኣቦይ ለገሰ። ብዛዕባ ህያብ እንዳሓተትኩኻስ ናይ ህያብ ገዲፍኩም ተዛረቡ ትብል? ኢታይ ሓተትካያ ዲኻ? ምሕታት ደኣ ሓቲተያ እምበር፣ ግን እሞ እንታይ ደኣ ኢላትካ? በቃ፣ ክትቅበሎ ኣይከኣለትን ንሕቶይ። ኣነ ንዓኻ ዝኸውን ሰብ ኣይኮንኩን ኢላትኒ። ምስ በለትኒ ኣነ ኸኣ፣ ዋ፣ እሞ ንስኻ? እንድዒ በጃኹም ኢለኩም ኣቦይ ለገሰ። ሕቶይ ክትቅበለኒ ስለ ዘይከኣለት ኣነ ኸኣ በቃ ሓሪቐ ገዲፈያ ወጺአ። ካሌብ፣ ብጣዕሚ ተጋጊኻ። ንሳ እኮ ንዓኻ ኣይከውንን እየ ክትብለካ ከላ፣ ብልክዕ ጸሊኣትካ ኣይኮነትን። እቲ ጉዳይ ካልእ እዩ። ሕጂ እውን ደጊምካ ሕተታ። እሱ ደኣ ጽቡቕ ኣለኹም። ግን ኣነ ሽዑ ስለ ዝሓረቕኩ እየ እምበር፣ እቲ ጌጋ ናተይ ምዃኑ ደኣ እኮ ተረዲኡኒ። ደሓር ከኣ ናይ ብሓቂ ንዓኹም ከየመስገንኩኹም ክሓልፍ ኣይደልን እየ። ኣንታ ካሌብ ወደይ፣ ኣነ ደኣ እንታይ ገይረልካ? ደይ ዓቕሚ ስለ ዝሓጽረኒ እምበር ንዓኻ ደኣ ካልእ እንድዩ ዝግብኣካ። ደሓን፣ ሕጂ ስራሕ ጀሚርኩም ኣለኹም እንዲኹም፣ ጸብጻብ እናገበርና ክንከይድ ኢና። ኣይ፣ እንታይ ምጽብጻብ ኣድልዮ ኣንታ ካሌብ ወደይ? ኩሉ ጠቕሊልካስ ዘይትወስዶ። ግን ሓንቲ ነገር ክብለካ፣ ደጊምካ ሕጂ እውን ሕተታ ሕራይ። ጽቡቕ ኣለኹ። ደሓር ከኣ እኮ ምኽርኹም ከም ዝጠቕመኒ እምበር ከም ዘይጎድኣኒ እኮ ጽቡቕ ገይረ ዝፈልጥ። ካሌብ ወደይ ሓደራኻ። ሕጂ እውን ደጊምካ ምስ ሓተትካያ እምቢ ክትብለካ ትኽእል እያ። እንተኾነ ግን ተስፋ ከይትቖርጽ። ምኽንያቱ ኣብ ዓለም ፍቕሪ ዝኸበረ ዋጋ እዩ ዝኽፈሎ። መቸም ኣቦይ ለገሰ እዛ መልሓስኩም ፍልይ ዝበለት እያ። ናይ ብሓቂ ምሳኹም ምልላይ ብጣዕሚ እየ ደመስግን በቃ። ከመይ ማለት ካሌብ ወደይ? ምኽንያቱ ንዓቢ ዝምልከት ንዓቢ ትህቦ፣ ንንኣሽቱ ዝምልከት ካብ ንኣሽቱ ዘራርባ ስለ ተረድኡና እዩ፣ ካልእ ኣይኮነን። እንታይ ደሊኻ ደኣ ኣንታ ካሌብ ወደይ? ሓደ ተመሃራይ እኮ ዓመት ሙሉእ ዝተምሃሮ እዩ ኣብ መጨረሻ ዝምርመሮ። እምበር ኣብ ሓንቲ ዘይትጠቅም ወቕቲ ተማሂሩ እኮ ኣይኮነን ዝምርመር። ኣንቱም ኣቦይ ለገሰ፣ እቲ ንስኹም ዝነበርኩሞ ግዜ ንእስነትን ኣብዚ ሕጂ ዘሎ ግዜ ናይ ንእስነት ከኣ እኮ ይፈላለ እዩ። ካልማ ትብሉ ደቂ ሎሚ፣ እ? እቲ መንነት ናይ ካልማ እዩ ተቐይሩ እምበር፣ እቲ ስነ ሓሳቡ እኮ ከም ቀደሙ እዩ ዘሎ። ኣቦይ ለገሰ፣ ደሓን እዛ ዘረባ ገዲፈያ ኣለኹ። ሓሊፍኩም እንዳጸናሕኩምና እንታይ ኢና እሞ ክንገብር? እወ፣ እወ ባባ፣ ሰምዓካ ኣለኹ። እብለካ እንድየ ደለኹ። በዚ እሞ ኣይትጠራጠር፣ ዋላ ሓንቲ ካልእ ኣፍቃሪት ኣይሓዝን። ደይ ፕሮሰስ ከልዕለሉ ከለኹ እዩ ዝሓርቕ ኮይኑ እምበር፣ ምሳይ እኮ ኣይምውዓሉን ምምሳዩን። ደይ ክገርመካ ከማን፣ ምሻሎ ከምዚ ዕላማይ ክስዕር ስለ ዘይደሊ ፕሮሰሰይ እምበር፣ እሱ እኮ ብዝተመርዒና ሓዳርና ንግበር እዩ ድብለኒ። ሓራይ ኣታ ባባ፣ ግን በጃኻ፣ ድኻምኩምን ገንዘብኩም ርኢኻ ካልእ መንገዲ ትሕሰብ። ሳሚቲ። ካሌብ፣ ኣቦ ሶል፣ ሚዛር። ካሌብ፣ ናበይ ደኣ? ናብ ያር እንደ ዝኸይድ ዘለኹ። እዋ፣ እንታይ ክትገብር? እንታይ ክትገብር? ከይደስ ሓዊ ኣለኪ ዶ ኢለ ክሓታ። ዋታ ካሌብ፣ እንታይ ኢኻ ትኸውን ዘለኻ? ትማሊ ትማሊ ፍቕርኻ ረጊጻቶ ከይዳስ፣ ሕጂ እንታይ ክትገብር ናብኣ ትኸይድ ኣለኻ? ኣነ እኮ ንሓንቲ ለይቲ ኣይኮንኩን ንፍቕሪ ሓቲተያ። ኣነ እኮ ዘመና ሙሉእ ምሳይ ክትነብር እየ ዝሓታ ዘለኹ። ደሓር ከኣ ኣይትርእየኒ ኢኻ ዘለኻ። ካብ ክወጾ ዘይክእል መዓሙቕ ፍቕሪ እኮ እየ ምስኣ ኣትየ ዘለኹ። ዋይ ካሌብ ዓርከይ፣ ደሓን ንዓናይ እሞ ኣብቲ ሻሂና ሰተና ንዕልል። ዝኸባቢ ከኣ ሰብ ይዕዘበና ኣሎ። ካሌብ፣ ሓሳባትካ እኮ የጥሕለካ እዩ ዘሎ። ካብኡ እንዶ ውጻእ። ስምዒት እኮ መእተዊ እዩ እምበር መውጽኢ ብቐሊሉ ዘይርከብ ናይ ሓደጋ ካንሸሎ እኮ እዩ። እሞ ሕጂ እንታይ ግበር ኢኻ ትብለኒ ዘለኻ? እንታይ ዘይገበርኩ ኣነ? እዛ ጓል እዚኣ እኮ ጠባያ ከም ሰፍኢ መዓልታዊ እዩ ዝገላበጥ። ንስኻ ኸኣ ንዓኣ ኢልካ ተርእዮ ዘለኻ ባህሪ ጽቡቕ ኣይኮነን። እንታይ ጠባይ ቀይረካ? ናይ ምንታይ መቀየሪ እዚ? ህያብ እኮ ኣብ ካልእ ዓለም እምበር ኣብ ፍቕሪ እኮ የላን። በቃ ቅበጻ እንዶ። እንታይ ዓይነት ዘረባ ኢኻ ትዛረብ ዘለኻ? ካብ ጽባሕ ናብ ጽባሕ ፍቕራ ኣብ ልበይ ከም ሓዊ ሃልሃል እናበለስ ከመይ ገይረ ቅብጻ ትሓስብ ዘለኻ? ደሓር ከኣ ብፍቕራ ዝመጸኒ ኣሽንኳይዶ ጠባየይ ምቕያር፣ እቲ ዝመርር ሞት ከማን ክቕበሎ እየ። እዛ ከም ቁጽሪ ንእሽተይ ትመስለካ ዘላ ልባ እኮ ኤነትረ ሙሉእ ዝጠዊ ተንኮል እዩ ዘለዋ። ሕሰቦ እሞ፣ ንዓኻ ህራይ ዘይበለስ ንመን እያ ህራይ ክትብል? ዘይተኣደነ ገንዘብ ሓጊዝካያን ገለ መለንሲ። ዋእ። ኣታ ወዲ፣ ካብ ነዚ ዘረባ ስቕ ኢልካ ተኮማስዖ፣ ክትክልሶ ከለኻ ክርድኣካ ኣለዎ። ደሓር ከኣ ኣነስ ንፍቕራ ብገንዘብ ክገዝኦ ኢልካ ትሓስብ? ደሓር ከኣ 1000 ግዜ ዋላ እቲ ገንዘብ ተሃብክዋ፣ መዐንገሊ ነብሳ እምበር መዐንገሊ ልባ ኣይነበረን። እሞ እንታይ ሕጂ ህያብ ጌጋ የብላን ዲኻ ትብል ዘለኻ? እዋ፣ ንሳ ጌጋ የብላን፣ ኣነ ኸኣ ጌጋ የብለይን። ዋእ፣ ኣታ ዕቢትካ ኢኻ መስለኒ። ዋእ፣ ህራይ እንታይ ደኣ እሞ ዘይረዳዳእኩም ዘሎ? ጽቡቕ። ኣነ ስለ ዘፍቀርክዋ ዓስቢ ፍቕረይ ክረክብ እጽዕር ኣለኹ። ንሳ ኸኣ ስለ ዘየፍቀረትኒ ክትሕስወኒ መረጸት። እዚ ዶ ኣይኮነን እቲ ሓቂ? ክሳዕ መዓስ እየ ከምዚ እንዳበልኩ፣ ኣብ ዕረፍተይ፣ ኣብ ስርሐይ፣ ኣብ ድቃሰይ፣ ኣብ ዝኸድኩዎ እምበር ብዛዕባኡ ክሓስብ ቅሳነት ስኢነ? ንሓሳባተይ ቅሳነት ከይእውጅ ከኣ ኣብ ክልተ ነገር ተቐርቂረ። ሕራይ ከይብሎ፣ ሕጊ ሕልና ዝጥሕስ ዘለኹ ኮይኑ ይስምዓኒ ኣሎ። ከምዚ ኢለ ስቕ እንተበልኩ፣ ኣብ ርእሲ ቅሳነት ናይ ነብሰይ ዓቢ ገበን ዝፍጽም ዘለኹ ኮይኑ እንዳተሰምዓኒ። እሞ ደኣ እንታይ ይሓይሽ? መን? ውይ፣ ካሌብ። ህያበይ፣ ደሓን ዶ? ዋ፣ እንታይ ደኣ? እንታይ ደኣ፣ ደሓን ዶ? ሕልሚ ድዩ ጋህዲ? እንታይ ዘረባ ኢኺ ትዛረቢ ዘለኺ? ንዓናይ መኽፈል፣ ና። ጸሓይ ዶ ኣሎ? ኪድ። ኣንቲ ህያብ፣ እንታይ ደኣ ሕልሚ ድዩ ጋህዲ ክርድኣኒ ኣይከኣለን ኢልክኒ? እንታይ ኣሎ ድዩ ሓድሽ ነገር? እንዴ፣ ኣጋጣሚ ብዛዕባኻ እንዳሓሰብኩ ኢኻ መጺኻ። ኩሉ ነገር ተሓዋዊሱኒ። ብዛዕባይ ደኣ እንታይ እንዳበልኪ ትሓስቢ ጸኒሕኪ? ኤ፣ ነብስኻ ኣይትፈልጣን ዲኻ? ዋ፣ እንታይ ዓይነት ሕቶ እዩ እዚ? ነብሰይ ደኣ ጽቡቕ ገይረ እምበር እፈልጣ። ወይስ ጸርፊ እያ እዚኣ? እሞ ብዛዕባኻ ደኣ እንታይ ሕማቕ ዝፈልጦ ነገር ኣለኒ እሞ ሕማቕ ክሓስብ? ካሌብ፣ በጃኻ ንነብስኻ ጥዕመካ ኢልካ ንዓይ ግደፈኒ። ህያበይ፣ እንታይ ዓይነት ዘረባ ኢኺ ትዛረቢ ዘለኺ? ጣዕመይ እኮ ኩሉ ነገረይ ምሳኺ እዩ ዘሎ። ሓንሳብ ሓንሳብ ብኣኺ ክሓስብ ከለኹ እኮ ኣፍቂረ ድየ ተጸሊለ ክሳብ ዘይርድኣኒ ኩነታት እዩ ዝበጽሕ። እሞ ነብስኻ ደይትሓታ? በቃ ውዱእ መልሲ ስኢነሉ። ንምንታይ እሞ ካብኡ ደይትወጽእ? ህያብ፣ ንዓኺ ምፍቃረይ ጽላለ ተኾይኑ፣ በቃ ብጽሉለይ ክነብር ይሕሸኒ። ንዓኺ እየ ዝመርጽ። በጃኻ ከምዚ ዓይነት ትግርኛ ኣይተስምዓኒ። ንምንታይ ካብ ጸልማት ህይወት ክትነብር ትደሊ ዘለኻ? ህያብ፣ ንብዓት ዓይኒ ምሽ ምስክር ፍቕሪ ይኸውን እዩ ዝብልዎ? ንዓይ ከኣ እባ ርእይኒ። ብሰንኪ ፍቕርኺ ንውሽጠይ እንዳነባዕኩ ዝነብሮ ዘለኹ ከኣ እባ ርኣዮ። ካሌብ፣ እዚ ትብለኒ ዘለኻ ብልሳንካ ጥራይ ዘይኮነ ወላ ብተግባር እፈልጦ እየ። ነታ ውሽጣ ብጓሂ፣ ደጊኣ ብኹሕሊ ተዃሒላ ተንጸባርቕ ነብሰይ። ናይ ኣዲስ ኣበባ ታሪኸይ እምበር ብዛዕባ ሕሉፍ ታሪኸይ ትፈልጦ ነገር ኣለካ ድዩ? ህያበይ፣ ዝሞተ ስጋ እኮ ከም ብሓድሽ መንፈስ ክተክል ይኽእል እዩ። ከመይ ማለት? ሕሉፍኪ እኮ ሞይቱ እዩ። ኣብ ሕጂ ኢና ዘለና። ብዛዕባ ሕሉፍኪ ከኣ ወላ ሓንቲ ነገር ክሰምዕ ኣይደልን እየ። ካሌብ! ኣቤት። እሞ ብዛዕባ እዚ ኩሉ ዝሓለፈ ህይወተይ ተነጊረካ ክንዲ እቲ ዝኸፍአ ይኽፋእ ቃልካ ኣይትዓጽፍን ኢኻ? እዚ እሞ ብፍጹም ኣይትሕሰብዮ። ከመይ ገይረ ኣነ ቃለይ ክዓጽፈልኪ ንዓኺ? በቃ ሕራይ ካሌበይ። ሕጂ ብጣዕሚ ሕማቕ እንድየ ዘለኹ፣ መዓልቲ ቀይርና ነዕልል ኢና። ክሳብ ሽዑ ግን በጃኻ ኣይተጨንቐኒ። በቃ ሕራይ ኣይጨነቕ ደሓን። ኣይትንባዕ በጃ። ኤልያስ ሓወይ፣ ናይ ብሓቂ ንስኻ ኣብ ህይወተይ ዓቢ ተራ ዘለዎ ዓቢ ሰብ ኢኻ። ኖ ኖ ህያብ ሓፍተይ፣ ኣነ ደኣ እሞ እንታይ ገይረልኪ? በጃኻ ኤልያስ ከምኡ ኣይትበል። ምስግንታ ጥራሕ ኮይኑ ካሕሳ ስለ ዘይብሉ ዲኻ ከምኡ ትብል ዘለኻ? ከምኡ ማለት ኣይኮንኩን። ማለት ምስጋና ዝግበኣኒ ሰብ ኣይኮንኩን። እዚ ንባዕሉ እኮ ሓደ ካብቲ ዕቤትካ እዩ። ሳላ ምኽርታትካ ብዝኾንክዎ ገዲፈ ብዝኾኖ ክሓስብ ጀሚረ። ሳላ ዝሓሰብኩ ኸኣ ኣምላኽ ይመስገን። ካብቲ ክትዛረበሉ ዘስካሕክሕ ህይወት ወጺኤስ ድሮ ካልእ ዓለም ጀሚረ። ኩሉ ምንጭኺ እዩ። ኣብቲ ሰዓት ንሱ ናይ መልሓስ ክኢላ እየ ነይረ። ኩላትና ደቂ ሰባት ከኣ ናይ መልሓስ ክኢላታት ኴንና ናይ ግብሪ ክኢላታት ኴንና ማለት ኣይኮነን። ስለዚ ብሓሳብ እየ ሓጊዘኪ። ዋ! ዋ! ኣታ በጃኻ ኢልናካ በል እስከ ስቕ በል። በል ኤልያስ፣ በተሓሳስባስ እንታይ ጎዲልካ ኢኻ ንድሕሪት ክትምለስ? ወይስ ካልእ ኤልያስ እዩ ምሳይ ዘሎ? ኖ ህያብ ሓፍተይ፣ ናይ ብሓቂ ኣብቲ ሰዓት ንሱ ኣነ ናይ መልሓስ ክኢላ እየ ነይረ። እስኺ ግን ኣዚኺ ብልጽቲ ሰብ ምዃንኪ ብግብሪ ርኢኽኒ ኢኺ። እዚ ድማ ሓደ ካብቶም ድኽመታተይ ይመስለኒ። ናይ ብሓቂ እየ ዝብለካ ዘለኹ ኤልያስ ሓወይ። ኣብዛ ዓለም ንዓለም ክትቆጻጸር ወላ ደኣ 1000 ግዜ መምህር ይኹን እምበር ኣብሊጽካ ከተመስግኖ ዘለካ ስድራኻ እዩ። ምኽንያቱ ተዘይትውለድ ካልእ ነገር እዩ ነይሩ። ኣቲ ህያብ ሓፍተይ፣ ምስጋና እኮ ኣብዚሕክልና ሕጅስ። ማዕረ ክንድዚ ክምስገን ዝግበኣኒ ሰብ ኢለ ሓሲበዮ ከማን ኣይፈልጥን እየ፣ ከይትግረሚ። ህያበይ፣ እዚ ካፈ ትርእዮ ኣለኺ፣ ብዙሕ ሰብ የብሉን። ጽምው ዝበለ እዩ። ንምንታይ ኣብዚ ሒዘኪ ከም ዝመጻኹ ገሚትኪ ዶ ትኾኒ? እዋይ፣ እንድዒ፣ ኣይፈለጥኩን። በሊ ናብዚ ቦታ ሒዘኪ መጽየ ዘለኹ፣ ፍኹስ ኢልኪ፣ ማለት ከይተጨናነቕኪ ከተዕልልኒ ስለ ዝደለኹ እየ። ዝሓለፈ ግዜ ከዕልለካ ኢልክኒ ነይርኪ ሓቂ? ሕጂ ደኣ እሞ ዘይተዕልልኒ። ሕራይ ደሓን ካሌበይ፣ ጸገም የብሉን። ካብ በልካ ደኣ የዕልለካ። ሶሪ። ሄሎ ማክዳ። ሄሎ፣ ሄሎ ካሌበይ። ውይ፣ ካሌብ ሓወይ ኣበይ ትህሉ? ኢሂ፣ ናይ ደሓን? ኣብ ሓደ ቦታ እየ ዘለኹ። ኡፍ፣ ካሌብ ሓወይ በጃኻ በል ሕጂ ደልየካ ኣለኹ። ብቕልጡፍ ክትመጸኒ ትኽእል? ዋ፣ ማክዳ እንታይ ክዛረብ ዘለኺ? በጃኻ ርደኒ። ማክዳ፣ በጃኺ ተረጋግኢ። ዝኾነ ነገር ሕማቕ ኣይትሓስቢ፣ በጃኺ። ኣበይ ኢኺ ዘለኺ እሞ ክመጻኪ? ኣበይ ኢኺ ዘለኺ? ኡፍ፣ ኣብ ገዛ ኣለኹ። በጃኻ ቀልጥፍ ምጸኒ፣ ርድኣኒ። ከመይ ማለት እዩ ርድኣኒ? ማክዳ በጃኺ፣ ሓንሳብ ዓቕሊ ግበሪ፣ መጻኹ። መጻኹ፣ ቻው። ዋእ፣ ደሓን ዲኻ? መን ኢኻ ክንድዚ ትዛረብ? ህያብ ሓፍተይ፣ ደሓን እየ። ሓንቲ መሓዛይ ዝኾነ ነገር ኮይና ኣላ እሞ፣ ኣዘራርባኣ ኸኣ ደስ ኣይበለንን። ኣርክበኒ ክትብለኒ ጸኒሓ፣ ዋላ ነብሳ እውን ከተጥፍእ ትኽእል እያ። ኣይትሓዝለይ፣ ግድን ክኸይድ ኣለኒ ሕጂ። ኣነ ተሃዊኸ ስለ ዘለኹ ክንክስ ነገር ኣይትኸውን። ህያብ ሓፍተይ፣ በጃኺ፣ ንቐልዓለም ዝኸውን ግዜ የብለይን። ክኸይድ ሕጂ፣ ኣይትሓዝለይ። እንታይ ደኣለይ ክብሎ? ከም ዘለኹ ኮይነስ ክጽበዮ? ዋእ፣ ንሱ ዝመሰሎ ነብሰይ ከጥፍእ፣ ኣነ ዘለኹዎ ካልእ። እዛ ነገር እዚኣ ከባድ እያ። መጻወቲ ጌርክን ኢሉ ኣብዚ ንበይነይ ኣይብላዕ ኣይስተ ተገበረኒኸ? ረዳኢ ደይብለይ እንታይ እየ ክገብር? ካሌብ ሓወይ፣ ይቕሬታ፣ ንዓኻ ኸኣ ረቢሸካ ምሽ? ግን ተረጋጊኤ፣ ኣምላኽ ይመስገን፣ ደሓን ኮይነ እየ ሕጂ። ሶሪ ግን ኣይትሓዘለይ። የቐንየለይ ካሌበይ። ኣነ እውን ስራሕ ከይህልወካ እናተሰከፍኩ እኮ እየ። ስራሕካ ግበር ደሓን። ተመስገን። ሰኣን ከምዚኣ ጌርካ ምሕላፍሲ፣ እዋእ፣ ኣብ ገለ ጸገም ኣትየ ነይረ። ኡፍ፣ ሓሊፍለይ ኣሎ፣ ኣምላኽ ይመስገን። ናይ ኣደይ ከምዚ ክኣለካ ዝጸናሕኩ እዩ። ኣንቲ ህያበይ፣ እሞ ኸ ቁሩብ ደሃይ ናይ ኣቦኺ የለን? ኣብ ገድሊ ከም ዝፋለጡ ዓባየይ ተዕልለኒ ነይራ። እስኪ ቀጽሊ። ደሓር ናጽነት ኮይኑ ኣደይ ንዓይ ክትሓርስ ኢላ ናብ ዓባየይ ምስ ከደት፣ ማለት ናብ ኣደያ፣ ንዓይ ክትሓርስ ክትብል እያ ሞይታ። ድሕሪኡ እንትርፎ ስሙ ኸኣ ወላ ሓንቲ ከይነገራ እዩ እሱ ካብኣ ተፈልዩ። ኣቦይ ብህይወት ኣሎ ድዩ የለን፣ ኣነ ወላ ሓንቲ ነገር ዝፈልጦ የብለይ። ህያበይ፣ ናብዛ ብመከራን ብጻዕርን ትንበር ዓለም ክንመጽእ ከለና እኮ ሓቦን ተስፋን እንተዘይሰኒቕና ወላ ሓንቲ ክንገብር ኣይንኽእልን ኢና። ስለዚ ጻዕሪ እዩ ዝዕወት፣ ዓቕሊ ዝገበረ እዩ ዝዕወት። ስለዚ? ስለዚ ደኣ እሞ ንስኺ ኣብቲ ናይ ህይወት ማራቶን ተዓዊትኪ ኢኺ በቃ። ኣታ ካሌበይ፣ እንታይ ኮንካ ኢኻ ልሳንካ ደይትቕይር? ኣፍቃሪተይ ዝነበረት ህይወት ወላዲታ ኣብ ኣስመራ እያ ትቕመጥ ነይራ። ንሳ ድማ ነብሰ ጾር ስለ ዝነበረት ክትሓርስ ኢላ ኣስመራ ናብ ወላዲታ ከይዳ። እንተኾነ ግን ክትሓርስ እንታይ ኢልኩም ኣቦይ ለገሰ? እሂ እሞ ክትሓርስ ከላ። እንተኾነ ድማ ኣብቲ ዝነበረ ብርቱዕ ጉዕዞ ህይወት ኣብኡ ጥሒላ። ካሌብ። ዋ፣ ኣለኹ ህያበይ። ሓንቲ ሕቶ ዶ ክሓተኪ? ሽም ኣቦኺ መን ነይሩ? እሱ ደኣ ለገሰ እዩ ዝበሃል። ለገሰ? እወ። ለገሰ? ኣንቲ ህያበይ፣ እሞ እዞም ኣቦይ ለገሰ ዝበሃሉ ሰብኣይ ኣብ ስራሕኩም ዝመጹ፣ ከማን ክትሪኦም ከለኻ ውሽጦም ብዙሕ ጸገማት ዘለዎም ሰብኣይ፣ ንምንታይ ግን ምስኦም ቀሪብኪ ዋላ ብዛዕባ ሽግራቶም ክትሓትዮም ዘይፈተንኪ? ኣታ ካሌበይ፣ እንታይ ኮንካ ኣታ? ምሳይ ኣለኻ እንዲኻ? ለገሰ ስለ ዝኾነ ስሞምስ ኣቦይ ከይኮኑ ፈሪሕካ? ህያበይ፣ ብኻልእ ኣይትረድእዮ እምበር፣ ማዕረ ክንደይ ኢኺ ርግጸኛ ናይ ብሓቂ ሽምኪ ህያብ ምዃኑ? ዋእ፣ ካሌብ፣ ካብ ምንታይ ተበጊስካ ከምዚ ዓይነት ሕቶ ትሓተኒ ኣለኻ? በጃኺ እዛ ሕቶ ጥራይ መልስለይ እምበር ክነግረኪ እየ። እዛ ሕቶ ግን መልስለይ። ኣደይ ንዓይ ምስ ወለደት ስለ ዝሞተት ዓባየይ ህያብ ኢላትኒ። እምበር እቲ ሓቀኛ ስመይ ኣድያም እዩ። ህያበይ፣ ሕጂ ናብ ሓደ ቦታ ግድን ክበጽሕ ኣለኒ። በፂሐ ክሳዕ ዝመፅእ ካብ ገዛ ኣይትውፅኢ ሕራይ። ዋ፣ ካሌብ ደሓን ዲኻ? ኖ፣ ኖ፣ ክምለስ እየ እኮ። ግን ኣነ ክሳዕ ዝምለስ በጃኺ ኣይትውፅኢ። እንታይ ፀገም ኣሎ ድዩ? መፃኹ። ድሪም ፊክስ። ድሪም ፊክስ ብዘይ ዝኾነ ሓገዝ ናይ መሻጢት ኣብ ገዛኽን ኮንክን ጸጉርኽን ባዕልኽን ከተጸብቓ ትደልያ ዶ? ጸጉርኻ ከይተቆራረጸ ድሪም ፊክስ ከምቲ ትደልዮ ጌርካ ክትምሽጠሉ ዘኽእል ኣብ ብዙሓት ደቂ ኣንስትዮ ተፈቲኑ ውጽኢት ዝተረኽቦ ድሪም ፊክስ ዝኾነ ጉድኣት ዘይብሉ ድሪም ፊክስ ከም ዘሎ ትፈልጣ ዶ? ነዛ ትርእያ ዘለኽን ንብረት ኣብ ድኳናት ኣፍሮ ሾፕ ወይ ትካላት ጂቲ ወርልድ ክትረኽባኣ ትኽእላ ኢኽን። ስማዕ እንዶ ካሌብ ወደይ፣ ገለ ነዛ ህያብ ሓቲትካያ ዶ? ማለትሲ እንታይ መሊሳትልካ? ምሕታትሲ ሓቲ ኣቦይ ለገሰ ሕራይ ከማን ኢላትኒ። ግን ሕራይ እንተ ኢላትካ ደኣ እንታይ ግን ግን ዘብል ኣለካ? ካብ መሰረቱ እንታይ ድዩ ነይሩ ሕቶኻ? ኣቦይ ለገሰ፣ ሕራይ ክትብለኒ ከላ ግን ቅድመ ኩነት ነይርዎ እዩ። በቃ፣ ንዝጠፍኡ ኣቦይ ኣምፀለይ እኳ ኢላትኒ። ኣንታ እንታይ ዝበሎ ስንክሳር ዝኾነ ዘረባ እዩ። እንታይ ደሃይ ዘይብሉ ኣቦኣ ማለት? በቃ፣ ዝገርመኩም እዩ። ንሳ ከማን እንትርፎ ብስሙ ብመልክዑ ዘይትፈልጦ፣ ደሃዩ ዘይብላ ኣቦይ እኳ ኣምፃለይ ትብለኒ ዘላ። ካሌብ ወደይ። ክሓተኩም ዶ ኣቦይ ለገሰ? ናይ በዓልቲ ቤትኩም ስእሊ ተዘርእየኩምሲ ምዘከርኩማ ዶ ቁሩብ? ካሌብ፣ እንታይ ሕቶ ኢኻ ትሓትት ዘለኻ? ኣቦይ ለገሰ፣ በጃኹም ዝሓተኩም ዘለኹ ሕቶ ጥራይ መልሱለይ። ትዝክራ ዶ? ይዝክራን ፈረቓን እምበር። ናይታ ወሊደ ከዕብያ ዘይከኣልኩ ህፃን ቆልዓ ናታ ምስሊ ጥራሕ ክጠፍኣኒ ዝኽእል እምበር፣ ናይታ ኣፍቃሪተይ፣ ናይታ በዓልቲ ቤተይ፣ ናታ ምስላን ቆመናኣን ስጋብ ሕጂ ብልበይ እምበር ተኾዲሙ ኣሎ። ግን ከመይ እዩ ሕቶኻ? እንታይ ክትብል ስለ ዘለኻ ኢኻ? ደሓን ኣቦይ ለገሰ። ኣነን ንስኹምን ናብ ህያብ ክንከይድ ኢና። ደሓር ከኣ እኮ ፍልይቲ መዓልቲ እያ ሎማዓንቲ። እንታይ ኣለኒ ኣነ ዝኸይድ? ኣቦይ ርኸበለይ ዶ ኣይኮነትን ኢላትካ? ኣድራሽኡ ተለካ ኣነ ከዳልየካ። ደሓን፣ ደሓን ኣቦይ ለገሰ። ሕጂ ብሓንሳብ እሞ ንኺድ። እንዳኸድና ከኣ እቲ ዘሎ ነገር የዕልለኩም። እንታይ ጸገም ኣለዎ? ኣንታ ካሌብ ወደይ፣ ሓሚምካ ዲኻ? ኣቦይ ርኸበለይ ዶ ኣይኮነትን ኢላትካ? ኣቦይ ከይረኸብካለይ ሕራይ ኣይብለካን እዩ ምሽ ኢላትካ? ህዋ፣ እሞ ሕጂ እንታይ ክትብልኒ ዘለኺ? ማክዳ፣ እንታይ ይብለኪ ኣለኹ ይጠፍኣክን እዩ። እናፈለጥኪ ከም ዘይፈለጥኪ፣ እናተረዳእኪ ከም ዘይተረዳእኪ ትኹኒ። ግን ክሓተኪ ዶ? እንታይ ክትሓትኒ ደሊኺ? ግዜ ይኸደኪ ኣሎ። ቆጸራ ዘመን ንምንታይ ድዩ ዘድሊ? ህዋ፣ ንስኺ እንዲኺ ፈላጥ። ባዕልኺ መልስዮ። እዚ እኮ እዩ ዘዛርበኒ ዘሎ። ብዛዕባ ግዜኺ ስለ ዘይትሓስቢ ዘለኺ፣ ብዕድላት ክትጻወቲ ኣለኺ። እንታይ ደኣ ክንዲ ዝኾለል? ናብ ሕቶኺ እባ እተዊ። ዘመን ይሓልፍ፣ ዘመን ይልካዕ። ወዲ ሰብ ኣብ ዕለታዊ መነባብሮኡ ግዜ ከም መለክዒ ፈጸማ ይጥቀመሎም። ስለዚ? ክንደይ ዝኣክል ንጥፈታት ህይወትና ውጽኢታዊ ንምዃን ንምፍላጥ ዝነጠፍናዮ ንጥፈታት በንጻር መጠን ዕሬት፣ ከምኡ እውን ግዜ ንልክዕ። ሳሌም፣ ምሳይ ክትበኣሲ ዲኺ ደሊኺ? ክቖርጾ ተዝኽእል ንዓይ ምሓሸኒ። ማክዳ፣ እዞም ተወዚዖምኺ ዘለዉ ሰራዊት ዕድላት ናይ ግዜ ደሓር ዘይድገሙ ከይኮኑኺ ደጊምኪ ሕሰብሉ። ዋእ ሳሌም፣ በጃኺ ግደፍኒ። ዋላ ሓንቲ ክሰምዓኪ ኣይክእልን'የ። ግዜይ፣ ዕላማይ፣ ዕድመይ፣ በዚኦም ክሓስብ ኣይክእልን'የ። ብዛዕባ ካሌብ ጥራይ ክሓስብ ዝኽእል። ብኡ ጥራይ ተሓጺረ። ካብ ብዝኾንክዮ ትሓስቢ፣ ካብ ዕድላትኪ ተበጊስኪ፣ ብትኾንዮ ሓሲብኪ፣ መጻኢኺ ክጸብቕ እዩ። ማክዳ፣ እስከ ሕስብ ኣብልዮ። ካሌብ ጠቕላላ ኣይከውንን ኢሉ እንተቕቢጹ፣ ደሓር ነዚ ዕድል ምስ ሰኣንክዮ፣ ጣዕሳ ብጣዕሳ ከም ዘይምለስ ዝርድኣኪ ኣሎ ድዩ? እስከ ሕስብ ኣብልዮ። ኡፍ፣ ሳሌም፣ ኩሉ ይፈልጥ እየ። ጠፊእኒ ኣይኮነን። ግን ብፍቕሩ ኣይርኢ ኣይሰምዕ ኮይነ። ፍቕሪ ርድኣኪ ድዩ? ዋ፣ በጃኺ ኢለኪ፣ ካልእ ይኣኽለኒ ግደፍኒ። ዋ፣ ተጸሊላ እምበር እዛ ጓል፣ ኢለካ ግደፈኒ። ኣበይ ኔርካ ኢኻ? ያው ጓለይ፣ ኣበይ ኔርካ ኣይትበልኒ። ኣነ ንዓኽን ነታ ዕምበባ ትመስል ኣዴኽን ክደሊ ዘሕለፍክዎ ግዜ ባዕለይ እየ ዝፈልጦ። በጃኺ፣ ኣቦይ ኢኻ በልኒ፣ ኣነ ኣቦኺ። ኣቦይ በልኒ? ኣቦይ በልኒ፣ ኣነ ኣቦኺ። ኣደይ ብናትካ ጓሂ ክትመውት ከላስ ኣበይ ኔርካ? ኣነ ብሰንክኻ ሽግርን መከራን ተበራርየን ባርየን ክገብራ እንከለዋስ ኣበይ ኔርካ? በቃ ደሓን እቲ ህያብ። ህይወተይ ብሰንክኻ ኣብ ዝረስሐ ህይወት ክጨማለቕ ከሎ ሽዑ ዘይትበኽየለይ። ኣደይ ኣብ ግዜ ጥንሳ ቁሊሕ ምባል ዝኣበኻዮ ሰብ ንስኻ ዶ ኣይኮንካን? መልሰለይ እባ። ህያብ ጓለይ፣ እዚ ትብልዮ ዘለኺ ንዓይ ሓድሽ ነገር እዩ። ኣነ እዚ ዝፈልጦ ነገር ዋላ ሓንቲ የብለይ። ህያብ፣ ኣውሪድና ኣደይብና ኣቦኹም ምዃኑ እኮ ኣይተርፎን እዩ። ከም ኣቦኹም እሞ ተቐበልዮ ደሓን። ዋላ ቀስ ኢልኩም ሽዑ ትዘራረብሉ። ሕጂ ግን ኣቦይ በልዮ በጃኺ። ኣብ ልዕሊ መሬት ክንሰይ፣ ካብቶም ኣብ ትሕቲ መሬት ተቐቢሮም ዘለዉ ምዉታት መፍለይ ተሳኢንዋ ህይወተይ እንዳነበረት ሽዑ ጓለይ ዘይትብለኒ። ኣቦይ ለገሰ፣ ኣነ ከም ሓወይ ከም ኣቦይ የኽብረኩም እየ። ሕጂ ግን በጃኹም ከይጸልኣኩም እዚ ነገር እዚ ሓሶት እዩ በሉኒ። ህያብ፣ ኣነ ግዜ ኣብ ገድሊ ኣሕሊፈ። ካብኡ ምስ መጻኹ እውን ንዓኺ ካብ ምድላይ ዓዲ ውዒለ ኣይፈልጥን። በጃኺ ሕጂ ግን ይቕረ ግበርለይ። እዚ ኩሉ ግዜ ዲኻ እሞ ኣብ ገድሊ? እዚ ኩሉ ዓመታትስ ኣበይ ኔርካ? ዋ፣ ህያብ። ካሌብ፣ ንስኻ እዚ ጉዳይ ትፈልጦ ነገር የብልካን። ኣነ ግን ብሽግር ተዋሒጠ፣ ካብኡ ደንደስ ኮይኑ ዘውጸኒ ሓዊ ሓፍቲ ስኢነ፣ ጌና ኣብኡ ኮይነ እየ ድሕምብስ ዘለኹ። ህያብ ጓለይ፣ ኣነ ከምዚ ትብልኒ ዓይነት ሰብ ኣይኮንኩን። ኣነ እውን ህይወተይ እንታይ ዶ ጥዒምወን? ልክዕ ከማኺ ኣብ ጭንቀትን ኣብ ሽግርን እንድየ ኣሕሊፈ። ህያብ፣ ስለዚ ክልቴኹም እንዳሓንበስኩም ካብ ትነብሩ፣ ንስኺ ጸግዒ ኩንዮ፣ ንሱ ከኣ ንገምገም ክኾነኪ። ዋእ፣ ቁሩብ እባ ኣየደንግጽኹም? ህያብ ጓለይ፣ ህይወተይ እዛ ትፈልጥያ እያ። ከምዛ ትርእይኒ ዘለኺ እንድየ። ኣነ ፈትየ ኣብ ባር ክውዕል፣ ኣነ ፈትየ ምስ መስተ ክውዕል። ሕጂ ግን በጃኺ ኣቦይ ኢኻ ጥራይ በልኒ እምበር ዋላ ክጠፍኣልኪ። ሕጂ ኸ ናበይ ገዲፍካኒ ክትከይድ ኣታ ኣቦይ? ህያብ ኣቦይ ኢልክኒ? ኣቦይ እንዲኻ እሞ ሕጂ። ኣንታ ኣምላኽ ኣቦይ፣ ባር ጸልማት ህይወተይ ቀንጢጥካ ብርሃን ኣርኢኻኒ። እመስግንካ ፈጣሪ። ነዛ ሰብ ክንሰይ መንነት ሰብ ስኢና ዝነበረት ነብሰይ፣ ካብ ሽግርን መከራን ግዝኣት ሕልናን ኣውጺኻ ኣብዚ ዘብቃዕካያ፣ ክብርን ምስጋናን ይግብኣካ እዩ እሞ፣ ምስጋና ንዓኻ ይኹን። ህያበይ፣ እንቋዕ ሓጎሰኪ። ኣቦይ ለገሰ ኸኣ እንቋዕ ሓጎሰኩም። ሓጎስ ሃብካ ካሌብ ወደይ። ካሌበይ፣ ንስኻ ናይ ብሓቂ ናተይ ካሌብ ኢኻ። ኣነ ብጣዕሚ እየ ደፍቅረካ። ህያበይ፣ ኣነስ ካብ ልበይ እንድየ ዘፍቅረኪ። በሉ ኮፍ ንበል እሞ። ንበሉ። ደጊም እንቋዕ ህያብ ጓለይ ረኸብኩ እምበር፣ ንሕና ሰለስተ ኣካል ኣይኮንናን ድሕሪ ሕጂ። ሓደ ኣካል ኢና። እሞ ናይ ሓጎስ ደኣ ብሓንሳብ ወጺና ደገ ዘይንድረር? በቃ እዞም ደቀይ፣ ድሕሪ ሕጂ ደኣ ንስኹም ጥራይ ተሓጎሱለይ እምበር፣ ንዓይ ብሕጂ ወላ ሓንቲ ዝተረፈኒ ነገር የለን። ኣታ ባባ ንዓናይ እንዶ ምሳና። በቃ ደሓን ህያበይ። ባባ ለገሰ የዕርፉ ግደፍዮ። ደሓር ከኣ ኣነ ንስኽን ፈተውትና ኣኪብና ብሓንሳብ ንድረር ኣይሓይሽን? ህዋእ፣ ኣታ እስኻስ ኣይትሓፍርን ኢኻ? መጀመርያ ካብ ባባ ፍቓድ ክትረክብ ኣለካ። እዋ፣ ኣቲ መሻረቢት፣ እምበኣር ንሓሞይ ምስ ረኸብካ ስልበጥን ጀሚርካ። እሞ እንዲ እንታይ ደኣ? ኣታ ረዋ፣ ሕሰቦ እሞ። እቲ ተኹላ ነታ ምስኪን በጊዕ ኣናሕስዩ ምገደፋ ነይሩ። ኣታ ወዲ፣ ንማክዳ ዝውንን ሰብ እኮ ኣቐዲሙ ምስ ፈጣሪ ምሕዝነት ክምስርት ኣለዎ። ኣንታ እንታይ ስለ ዝኾነት ኢኻ ንስኻ በዛ ሰብ እዚኣ ክትምካሕ? እንድዒ በጃኻ፣ ንዓይስ ፍልይቲ ሰብ ስለ ዘፍቀርኩዋ ድየ? ዋላስ ከምኡ እያ እንድዒ። ንዓኻ ከ ከመይ? ሮቢ፣ እንታይ ዝብል ዘረባ ኣሎ መሲልካ? ንፈጣሪ እምንን ሲሚንቶን ክሳብ ዘየቐበልካዮ፣ ብዛዕባ ጾታኻ፣ ብዛዕባ ብዛዕባ መልክዕካ፣ ብዛዕባ ዝኾነ ነገር ክትምካሕ ኣይትኽእልን ኢኻ። እንታይ ማለትካ እዩ እሞ ሕጂ? ሮባ ዓርከይ፣ ክንደይ ዘፍቀሩን ዝተፈቐሩን ክንደይ ክንደይ እንዲና ርኢና ተረዲእና፣ ግን ኣይከምናትካን። ዋ፣ ንስኻሲ ኣብ ክንዲ ከመይ ገይረ ናተይ ይገብራ ወይ ብኸመይ መንገዲ ናባይ የምጽኣ ክንዲ ትሓስብ፣ ብዛዕባ መልክዕን ብዛዕባ ቁንጅናን ትዛረብ ኣለኻ። ኣንታ ካልእ ዘረባ እሞ ጽናሓልና። ሕጂ ግን እንድዒ፣ ብኸመይ መንገዲ ክሓታ ከም ዘለኒ መንገዲ ንፍጠር። ብፍቕሪ ናይዛ ጓል እዚኣ እኮ ዓዲ ውዒል ከይከውን ፈሪሐ በቃ። ሮባ ዓርከይ፣ መጀመርታ ዕዉት ንምዃን ተረዲእካ ኣለኻ። ጸገምካ ዘይኮነስ እቲ ኣተሓሳስባኻ ኮንፊደንስካ ክትዕቢ ከም ዘለካ። ኣቤት፣ ኣቤት፣ ኣቤት። እንታይ ማለትካ እዩ እሞ ሕጂ? ንዓይ ናይ ገዛእ ርእሰይ ጸገም ኣለኒ። ትፈልጥ ዶ ሮባ ዓርከይ፣ ካብ ቃንዛ ፍቕሪ ኮንፊደንስ ደይምህላው፣ ኮንፊደንስ ምጉዳል ከም ዝኸፍእ። ኣንታ ካብ ሃተፍተፍ ንብል እንዶ ናብቲ ቁም ነገር ንእቶ። እንታይ ኢኻ ዘየድልየካ ትዛረብ? ክትመኽረኒ ኢለ ጸዊዐካስ ናብ ካልእ ሸንኮለል ተብለኒ? ዝብለካ ዘለኹ ድሕን ተረድኣኒ ኣለኻ። ኣይትፍርሓያ፣ ኖርማል ነገር ግበሮ። ተረዲኻኒ? መጀመርታ ኮንፊደንስ ምግበር፣ ደሓር ከኣ ማክዳ ከም ታራ ጓል ኖርማል ነገር ምዃና ርኣያ። ተሜ ዓርከይ፣ ምሕጽንታ ዘፍቀርካያ ጓል እኮ ልክዕ ከም 10 ትእዛዛት ናይ ፈጣሪ ምዃኑ እባ ኣይትረስዕ። ኣየ ሮባ ዓርከይ፣ ንስኻ እሞ ነቲ 10 ትእዛዛት ከተግብሮ ኢልካ ሕሰብ፣ እስኻ ስጋብ ንዑ ተስተግብሮ፣ ንሳ ኣብ መርዓ ናይ ዕድመ ወረቐት ምስ ሰደደትልካ ነቲ 10 ትእዛዛት ባዕልኻ ክትጥሕሶ ኢኻ። ባእ፣ ኣታ ክንደይ ክኸፍእ እዩ ትምኒትካ ወደይ። ኣታ ጥፎሎ። ባእ፣ መሊሱ ኸኣ ኣብ ይዛረብ ኢኻ። ማለት እንታይ እስከ? ኣነ እዚ መሓባ ሕብ ገለ ሓሊፈ እንዴ፣ ፍቕርኹም ፍቕሪ ሮሜን ጁልየትን ንግበሮ። ኣታ እሶም ከኣ እባ ሞይቶም እዮም። ደሓን ደይሞቱ ሮሜን ጁልየትን ንግበሮ ፍቕርኹም። ማክዳ፣ ኣለኺ ዶ? እወይ፣ ኣለኹ። ኣብ ሓሳብ እንድየ ኣትየ ጸኒሐ። ኣዝዩ ደስ ደብል ተኣምር እዩ። ህያብ ሓፍተይ፣ በዚ ኣጋጣሚ እዚ እንቋዕ ሓጎሰኪ ክብለኪ እየ ደሊ። ኣነ መቸም ነቦይ ክረኽቦ ኢለ ይኹን ገሚተዮን ሓሲበዮን ከማን ኣይፈለጥን'የ። ኣብ መንገዲ ባቡር ተኣሲረ፣ ካብኡ ክትስእ ዓቕሚ ስኢነ። ሎሚ ዶ ጽባሕ መጺኣ ትረግጸኒ እንዳበልኩ ኣብዚ ናይ ዝኽትምና ዓለም እነብር ነይረ። ሕጂ ግን ኣምላኽ ይመስገን ከም ብሓድሽ ዝተፈጠርኩ ኮይኑ እዩ ዝስምዓኒ ዘሎ። ደሓን ኣጆኺ ህያብ ሓፍተይ። ሕሉፍ ኩሉ ግዜ ብቃንዛ ምስቓይን ጥራይ እዩ ዘንብረካ። ሕጂ ኸኣ ኩሉ ሕሉፍ ህይወትኪ ድሕሪት ገዲፍኪ ውሕጅ ውሰዶ። ስለ ፍቕርኩም ከኣ እንቋዕ ሓጎሰና። እወ ህያበይ፣ እንቋዕ ሓጎሰኪ። የቐንየለይ ክቡራት ኣሕዋተይ። ደሓን፣ እዛ ሓጎስክስ ናብ ሓዘን ተደይቀይረያ ኣነ ኣይኮንኩን። ንብዓት ተዘይቀይረያ ክትርእይኒ ኢኺ። መቸም ኣነ ነዚ ኩሉ ዝገበርኩምለይ ከየመስገንኩም ክሓልፍ ኣይደልን እየ። ሕጂ ግን ገድፈኩም ክኸይድ። ካሌበይ ንዓና ኣፋንወኒ። ህያበይ ሓንሳብ ዘይትጸንሒ፣ ዘይትዘናግዒ። ደሓን ንስኹም ተዘናግዑ። ኣነ ግን ናብ ባባ ክኸይድ። ኣፋንየ በል መጻ። ደሓን ክኸይድ። ኣፋንየ መጻ። ቻው በሉ። ኣንቲ ህያበይ ሓንሳብ ዘይትጸንሒ ነበርኪ፣ ዘይተማሲ ምሳና። ኦይ ክኸይድ ደሓነይ። እንታይ ኸብታ ማክዳ ስኢላ ክትጽላእካ ከም ገለ? ቅድሚ ሕጂ ዕሩኽ ነይርኩም ዶ? ወይ ኣበይካ። እንታይ ዓይነት ዘረባ ኢኺ ትዛረቢ ዘለኺ? ብነብሳ ሓንቲ ከምዚ ገንጫር ነገር ኮይና እያ እምበር፣ ዋላ ሓንቲ ርክብ ኣይነበረና። እንዴ? ከመይ ጌርካ? ኩነታታስ ደስ ዘይብለካ። ሪኢኽያ? ምስ ኩሉ ሰብ እያ ገንጫር እያ። ሕጂ ከማን ከምዚ ሰብኣያ ደዊላ ትኸይድ ዘላ ከማን ትመስል። እዎ፣ ሰብኣይ ኣለዋ ድዩ? ብርግጽ እኮ ኣይፈለጥኩን፣ ግን ከምዚ ዓርካ ገለ እዩ ዝመስል። እዚ ዘይትፈልጥ ደኣ ከመይ ድያ እዛ ምሕዝነትኩም? ኖ፣ ኖ፣ ከምኡ እኮ ኣይኮነን። ሓደ ግዜ ሓቲተያ ነይረ፣ ግን ከምዚ ንጹር መልሲ ስለ ዘይሃበትኒ እምበር ካልእ ኣይኮነን። ኣርክቦም ወሰኸና። ሞኺመሲ ክሉ ብል ንዕና ከውጻኪ። እዋእ፣ እንድዒ፣ ኣይትዕወትን ዶ ይብለኒ ይኸውን? ስለ ዘፍቀርክዎ ልዕሊ ሰብ ርእየዮ እምበር፣ ኣብዚ በጺሖም ዳ ኩሎም ደቂ ተባዕትዮ ከምዛ ስጋ ዝረኣዮ ዝብኢ ሃርጎምጎም እንድዮም ዝብሉ። ማክዳ፣ ሳሌም እሞ እንታይ እያ ዝበለትኪ? ፈካሪት ኣይትኾኒ ድያ ዝበለትኪ? ኣይ፣ መን ምዃነይ ማክዳ ከርእየኪ እየ ሎሚ። ካብ ሎም መዓልቲ ሕልፋኒ ናይ ፈኻራስ ደሓን። ኣቦይ ለገሰ፣ ኣነ ንስኹም ካብታ ዝተላላናላ መዓልቲ ጀሚረ እኮ ልክዕ ከም ኣቦይ እምበር ከም ጓና ርእየኩም ኣይፈልጥን እየ። ገርማ ኣለኻ ካሌብ ወደይ። ኣቦን ወድን ሳላ ዝኾንና እኳ ነለናልካ። ኣብ ከመይ ዘላ ሓጎስ እኳ በጺሕና። እምበር ሎሚ ሰብ እኮ ኣይኮነን ዶ ብሽግርካ ተላሊኻዮ፣ ብሽግሩ ተላሊካ እውን ንእሽተይ ራህዋ ኣብ ዝረኸበሉ ሰዓት ሕቑ እዩ ዝህበካ። ናይ ብሓቂ ግርም እኮ እዩ ዝብለኒ። ናይ ሕጂ ዘለናዮ ግዜ እኮ ሰብ ክንዲ ንሰብ ምዃን ሰብ ምምሳል ዝመርጸሉ ግዜ እኮ ኢና በጺሕና ዘለና። ኣይፋሉን፣ ኣይፋሉን ካሌብ ወደይ። ናይ ሎሚ ሰብ ርኢኻ ኣለኻ? ኣብ ቀዳም ኮይኑ እዩ ብዛዕባ ሰንበት ዝምሕልን ዝማባጻዕን። እንተ ንስኻ ግን ኩሉ ነገር እናሃለወካ፣ ዋ፣ ርእስኻ ቀቢርካ፣ ነብስኻ ትሒትካ ትኸይድ። ሓራም ዝተዓደልካ ሰብ ኢኻ። ሃይ፣ ኣቦይ ለገሰ ኣብዚሕኩምለይ፣ ግን ደሓን ስለ ጥዑም ዘረባኹም ኣዝየ ዘመስግነኩም። እንድዒ ግን ኣምላኽ ባዕሉ ተሓወሰና እምበር፣ ኣብዚ ሕጂ ግዜ እኮ ሰብ ካብ ነብሱ ሃዲሙ እኮ እዩ ዝነብር ዘሎ። ኣይገርመኩም? እንታይ እሞ ክግበር፣ ተካል ዘመን ኮይኑ እንታ ካሌብ ወደይ። ሄሎ ማክዳ። ሄሎ። ሄሎ ካሌብ፣ ደሓን ዶ? ኣምላኽ ይመስገን፣ ጽቡቕ። እንታይ ድየ ክብለካ ደልየ? ሓድሽ ጉዳይ ኮይኑስ ኣገዳሲ እዩ ኸኣ። ሕጂ ብኣካል ረኺበ ክዛረበካ ደልየ እሞ ክትመጸኒ ትኽእል? እንታይ ናይ ደሓን? ደሓን ንሱ ደኣ ምስ መጻኻ ነርክበሉ። በቃ ሕጂ ሰብ ሒዘ ስለ ዘለኹ ደሓን ምስ ወዳእኩ ክድውለልኪ። ሓራይ ቻው። በቃ ሓራይ ቻው። ኣንታ ካሌብ ወደይ ግዜኻ ሒዘካ መስለኒ። ንኺድ በል ንዓደይ ንኺድ። እሞ ረቢ ሓወይ፣ ግድን ደልየኪ ኣለኹ ስለ ዝበልካኒ እየ መጺኤካ። ናይ ደሓን ዲኻ? መነየር ሓፍተይ፣ ብኻልእ ኮንክን ከነዕልል ስለ ደለኹ እየ። ደሓን ከምኡ እንተኾይኑ ደኣ። መሓዛኽ ደሓን ድያ? ደሓን እያ ረቢ ሓወይ። ኣይትራኸቡን ዲኹም? ኖ፣ ኖ፣ ንራኸብ እምበር። ኣጋጣሚ ከይተራኸብና ስለ ደቐነና እየ ሓተኪ። እሂ፣ ናይ ደሓን? ሓድሽ ነገር ኣሎ ድዩ? ኣቲ ሳላ ሓፍተይ ክሓተኪ ዳበልኩኒ። ማክዳ መሓዛኽስ ከመይ እዩ ኣካይዳ? ኣይተረዳእንን። ማለት ኣካይዳ? ማለተይ ደኣ ኣለኪ ምሽ? እንድዒ ይጠፍአኪ ይብልኒ። ሮቢ፣ ደሓን ዲኻ ሎማዓንቲ? ኣንጽር ኣቢልካ እንዶ ንገረኒ። እንታይ ኢኻ ጎቦ ጎቦ ትብል? ኖ፣ ኖ፣ ጎቦ ጎቦ እኮ ይበልኩ። ግን ብሕጽር ዝበለስ ከመይ እዩ ፍቕራዊ ጉዕዞኣ? ሓፈሻዊ ዘለዋ መደባት ክፈልጥ ስለ ደለኹ እየ። ወይ ሮቢ ሓወይ፣ ብዛዕባ መደባታ እንታይ ዝፈልጦ ኣለኒ? ብዝያዳ ግን ንዓኣ ተተሓታ ኣይምሓሸን? ኣቲ ሳላ ሓፍተይ ብኻልእ ኣይኮነን። ደይ ብዕላል ስለ ዘምጻእና ኢለ። ብምሒር ብዛዕባኣ ምዕላል እኮ ዕላል ክወልድ ጀሚሩ። ዕላል ዘምጽኦ ከኣ ትብል? ግን ክሓተካ እንዶ፣ ተፍቅራ ኢኻ ምሽ? እ? ኢሂ፣ ይመስል። እወ፣ ተፍቅራ ኢኻ ትመስል። ብዝኾነ ተፍቅራ ተኾይንካ ግን ኢሂ እሞ የፍቅራ ተኾይነ። ሳሊ፣ ኣለኹ ዶ? ኣለኹ። ግን ርኸባ እሞ ኩሉ ካብ ኣፋ ምስማዕ ይሕሸካ። ኢሂ፣ ዓርኪ ገለ ኣለዋ ድዩ? ዘይወጻኒ ረቢ ሓወይ፣ ግን ብዝያዳ ንዓኣ ክትረኽባ ኢለ እየ። ከምኡ ይሕሸካ። ከምኡ ሓይሽ? እወ ረቢ ሓወይ፣ ከምኡ ሓይሽ። ዶንኪ ደ። በቃ። ደሓን ዶ? ከመይ ጸኒሕካ? ሰላም? ኣምላኽ ይመስገን። እሞ ድራር ክቐርብ ዶ? ዕላል ጥራይ ከኣ ገይረካ። ሕራይ። እወ፣ እንታይ ደኣ? ማለት ንዓና ንደቂ ሰባት ዘታልለና ደሎ እኮ ንትሕቴና ደለዉ ሰባት ከማና ዘይምርኣይና እዩ። ማለት ካልእ ትረፍ ንኸማና ዓይነት ሰባት ክብሪ ክንህቦም እዩ ዝግብኣና። ናይ ብሓቂ ጽቡቕ ዘረባ ኢኺ ትዛረቢ ጸኒሕኪ፣ ግን እዚ ኩሉ ዘረባ እንታይ ንምባል እዩ? በቃ ኩሉ ግዜ ንዓይን ንዓኻን ዘባእሰና ዝነበረ ካልእ ስለ ዝመስለኒ ዝነበረ እዩ እምበር፣ ዘፍቀርካ ኣይመሰለንን። ካብ ሕጂ ንንየው ከኣ ንህያብ ክብድላ ኣይደልን እየ። ማለት ኣነ ሓፍትኹም ክኸውን እየ። ኩሉ ነገር ከኣ ገዲፈዮ እየ። ናይ ብሓቂ ጽቡቕ ዘረባ ኢኺ ትዛረቢ ዘለኺ። ደሓር ከኣ ኣብ መሬት ዘይወድቕ ዘረባ። ብጣዕሚ ደስ ኢሉኒ። ግን ኣይትሓዝለይ፣ ክኣምን ኣይከኣልኩን። ናይ ብሓቂ ንስኺ ኢኺ ከምኡ ትብልኒ ዘለኺ? ናይ ብሓቂ እየ። ማለት ካልእ ትረፍ ኣብ ሰዓት እዚ ክትብደሉ ኣይደልየኩምን እየ። ካብ ኩሉ ንህያብ ሓፍተይ ሕሉፋ ይኣኽላ። ካልኣይ ግዜ ክትጉዳእ ኣይደልያን እየ። ብዝኾነ ሎሚ ምሸት ናይ ብሓቂ ካብ ልበይ ተሓጒሰ። ጥዑም መግቢ ቀሪብኪ ከይኣኽለክስ ጥዑም ዘረባ ከኣ። እሞ ብላዕ በል ንእሽተይ። ወይ ጸጊበ ሕጂስ ይኣኽለኒ። ዘይቀልዓለም። ደስ ኣይበለካን? ኖ ኖ፣ ጥዑም ዘረባ፣ ጥዑም መግቢ እንዴ። ናይ ብሓቂ ሓጎስ ብሓጎስ ኢኺ ጌርክኒ ዘለኺ ሎሚ ምሸት። እሺ በል ካሌበይ፣ ከልዕሎ እሞ ዝኾነ ዝስተ ከምጸልካ። በቃ ሕራይ። ምፍቃርካ ስለ ዘይፈለጥኩ እየ እምበር፣ ኣነ ኸኣ ነቲ ዕድል እቲ ክኸስሮ ኣይደለኹን ነይረ። ኤኒወይ ግን ኣፍቂርካ ኸኣ ጸኒሕካ። እወ፣ ተረዲኤኪ ኣለኹ። እቲ ጸገም ናተይ እዩ። ማለተይ፣ ኣፍቃሪት ከም ዘላትኒ ከይሕብረኪ ከኣኒ፣ ኣብዚ ቀረባ ግዜ ሕራይ ኢላትኒ። በቃ ኣይትሓዝለይ፣ ስቕ ኢለ ግዜ ክቐትለልኪ። ጸገም የለን ካሌበይ፣ ሶሪ ዘድልየካ ኣይኮነን ኣጆኻ። ደሓን ማኩ ሓፍተይ፣ ካብ ሕጂ ንኔው ኣነ ልክዕ ከም እሙን ሓው ኮይነ ኣብቲ ሕማቕን ኣብ ጽቡቕን ኣብ ጎንኺ ክኸውን እየ። ምኽንያቱ ንስኺ ኣብቲ ሕማቕን ጽቡቕን ናተይ ኣብ ጎነይ ነይርኪ ኢኺ። ብዛዕባ እቲ ዝተቓጸለ ግዜ ከኣ ዋላ ሓንቲ ነገር ዘሕስብ የብልክን። ባዕለይ ዝገብሮ ነገር ኣለኒ። ከመይ ማለት ጸገም የብሉን? ኣቦኺ ዝኾነ ዓይነት ገንዘብ ንዓኺ ክኸፍለልኪ ድሉው ጥራይ ይኹን እምበር፣ እቲ መንገዲ ባዕለይ ከምጻልኪ። ብሓቂ? ቴንኪዩ ካሌበይ። ትስተባ። ማኩ ሓፍተይ፣ ንምንታይ ግን መድለይ? ካሌብ ሓወይ፣ ብጃማ ክትቀይር ስለ ዝደለኹ እኮ እየ፣ ናይ ለይቲ። እሞ ከምዚ ኢለ ከለኹ እንታይ ጸገም ኣለዎ? ኖ፣ ኖ፣ ፍኹስ ክብለካ ስለ ዝደለኹ እየ እኮ። እንታይ ዘዘናግዕ ጥራሕ እዩ። ዘዘናግዕ። ካሌብ፣ እንተ ደኣ ደሓን ዲኻ ዘይኣመልካ ዝን ኢልካ? ኣለኹ ህያበይ፣ ዝን ኢለ ድየ? ኣነ እኮ ከምዚ ንዓይን ንባባን ኢልካ ዝተፈጠርካ ኮይኑ እዩ ዝስምዓኒ። ህያበይ፣ ንስኽን ባባ ለገሰን እውን እኮ ንዓይ ዝተፈጠርኩም ኮንኩም ኢኹም ትስምዑኒ። ብወገንኪ እውን ነዛ ዓለም ምስጢር ኮይንዋ ዘሎ ፍቕሪ ኣባኺ እኮ እየ ረኺበዮ። ካሌበይ፣ ኣነስ ኣባኻ እንድየ ረኺበዮ። ህያበይ፣ ኣቦይ ለገሰ ተዘይህልው ጎነይ እኮ ንዓኺ ክውንን ዝኽእል ዓቕሚ ኣይምነበረንን። ኣሽንኳይ ዶ ንዓኺ ክውንን፣ ንዓኺ ምፍቃረይ ከም ገበን ዝጥምትዎ ሰባት እኮ ኣብ ከባቢይ በዚሖም ነይሮም። ጽቡቕ ኣለኻ ካሌብ ወደይ። ንሰብ ከም ሰብ ክንከስሮ የብልናን። ብሄሩ ዶ፣ ሃይማኖቱ ዶ፣ ዓዱ ዶ፣ ሃገሩ ዶ እናበልና፣ ዋእ፣ ንሰብ ሰብ ምዃኑ ጥራሕ እዩ ዝኣክል። ጽቡቕ ኣለኹም ባባ ለገሰ። ደሓር ከኣ እኮ ኩላትና ዋላ ካብ ሓንቲ ኣደ ተዘይተወለድና፣ ኣብ ትሕቲ ፈጣሪ እኮ ኩላትና ኣሕዋት ኢና። ደሓር ከኣ ሰብ መኽሰቡ እምበር ክሳርኡ ኣይበዝሕን እዩ። ናይ ብሓቂ፣ ሰኣን ሰብ ምኽሳብናን ምልላይናን እኮ ኢና ብዙሕ ነገር ንኸስር። ኣብ ኩሉ ከይበጻሕና ብዛዕባና እንዶ ንዛረብ። ንሕና ዶ ቅድሚ ሕጂ ኣበይ ዶ ንፋለጥ ነይርና ኢና? ሳላ ተፋለጥና ግን ንህልና ኣብ ዝዓበየ ነገር በጺሕና። እግዚኣብሄር ይመስገን ኣብ ህይወትና ዓቢ መዘከርታ ገይርና። ናይ ብሓቂ፣ መብዛሕትና ደቂ ሰባት እኮ እቲ መፍትሒኡ ኣብ ጥቓና ከሎ ንዑ ክንደሊ ኢና ኣርሒቕና ንኸይድ። ደሓር ከኣ ከይሓለፈልናን ከይዕረፍናን ንሓልፍ። ህያበይ፣ ኣቦኹም ደሓን ድዩ? ከመይ ኣሎ? ደሓን እዩ፣ ኣምላኽ ይመስገን። ንስኺ ከመይ ቀኒኺ? ተጣፊእና እኮ ኢና። ተጣፊእና። ኣምላኽ ይመስገን ጽቡቕ። ሳሌም ሓዛኺ ከመይ ኣላ? ሳሌም ደሓን እያ፣ ጽቡቕ ኣላ። ካሌብ ከ ደሓን ድዩ? ካሌብ ደሓን እዩ፣ ጽቡቕ ኣሎ። ንዓይ ርኢኺ ረኣዮ። ዋእ፣ ከመይ ማለት ደኣ ኣላ እዛ ኣዘራርባ? ኣይተረድኣትንን። ቁጽሪ 1 ንዓኺ ርእየ ጸኒሐስ፣ ቁጽሪ 2 ሪሞት ከይጠወቕኩ ሉሲ ይመጸኒ ማለት ድዩ? ንፍዕቲ ገላጺት ኢኺ። ተዋዛይት ኢኺ ሓቂ? ኖ፣ ዋዛ ዘይኮነስ ኣዘራርባኺ ስለ ዘይተረድኣኒ እዩ። ደሓር ከኣስ ኣበይ ከሽርፎ? ከመይ ማለት? ማለተይ ደኣ ከምዚ ፍላስፋታት ናይ ዓለምና ምሻሎ ስምዒታቶም ብስክሪፕት ጥራይ ዝገልጹ ከምኡ ኮይኑ ተሰሚዑኒ። ንዓይ ርኢኺ ረኣዮ ማለተይ እኮ እሱ ሕማቕ ተሎስ ኣነ ጽቡቕ ክህልው ኣይክእልን እየ ማለተይሲ፣ እሱ ሕማቕ እንድሕር ኣሎ ኣነ ሕማቕ ኣለኹ ማለት እዩ። እሱ ጽቡቕ እንድሕር ኣሎ ኣነ ጽቡቕ ኣለኹ ማለተይ። ኣሃ፣ ከምኡ ዳዲ ትብሊ? ህያብ ዓባይ ሰብ። ግን ክሓተኪ እንዶ። እንታይ እዩ? ብገለ ኣጋጣምስ ንካሌብ ንፍቕሪ ትሓቶ ወይ ትደልዮ ጓል ተትመጽእሲ እንታይ ምገበርኪ? እንታይ ምወሰንኪ? እዋእ፣ ማክዳ፣ ካብ ምንታይ ተበጊስኪ ከምዚ ዓይነት ሕቶ ትሓትኒ ኣለኺ? ኖ፣ ደሓን እየ። ናይ መዕለሊ ኮነና ኢለ እየ። ኣነ ደሓን እየ። እቲ ትብልዮ ዝደለኺ እስኪ ተዛረቢ፣ ሰማዕኪ ኣለኹ። እውይ ኖ ኖ፣ ሕማቕ ኣይትረድእዮ። ናይ መዕለሊ ኮነና ኢለ እየ። ኣቲ ማክዳ፣ ስቕ ኢልኪ እንዶ ኮለል ኣይትበሊ። እቲ ዝደለኽዮ እንዶ ተዛረቢ። ኣነ ክምልሰልኪ ድልውቲ ኣለኹ። ኣይተረድኣንን። ከመይ ማለት? ዋእ፣ ማክዳ፣ ስቕ ኢልኪ እንዶ ጎቦ ጎቦ ኣይትበሊ። እዚ ክትሓትኒ ዝደለኽዮ ሕተትዮ። ደሓር ከኣ ድሌታትካ ምሕታት እኮ ነውሪ ኣይኮነን። ኦኬ፣ ጽቡቕ። እሞ ከመይ፣ ካበይ፣ እንታይ ገለ ዝብሉ ሕቶታት ከተወግድለይ ዲኺ? ከመይ፣ ካበይ፣ ካብ ምንታይ፣ እዚኢታት ኣነ ኣይኣምነሉን እየ። ምኽንያቱ እቲ ካባይ ዝወጽእ ቃላት ደኣ ክጥንቀቐሉ ኣለኒ እምበር፣ ካብ ሰብ ዝወጽእ ቃላት ንተዛራቢ እምበር ንሰማዒ ኣየምዝኖን እዩ። እንታይ ኣሎ መስለኪ? ናይ ብሓቂ ጽቡቕ ኣስተምህሮ እዩ። በሊ እስከ ንገርና፣ ካብ ምንታይ ኢና ክንጥንቀቐሉ ዘለና? ተዛራቢ ንዘረብኡ ግብረ መልሲ ስለ ዝጽበ፣ ሰማዒ ከኣ ኣብዚ ክነቕሖ ዘለዎ፣ ንኹሉ ዘረባ ከከም ገጹ ክኸዶ ኣለዎ። ማለተይሲ፣ ዘድልየኪ ትቕበልዮ፣ ዘየድልየኪ ከኣ ትገድፍዮ። ኣብ ኩሉ ዘረባስ ጨምለቕለቕ ክብል የብሉን። ሓቂ ትሓይሽ፣ ነዞም ናይ ኣዲስ ኣበባ ዘለዉ ኣርቲስት እክብ ኣቢለ ኢንተርቪው እንድየ ክገብረሎም ደልየ ዘለኹ። ካብቲ ምሒር ፕራክቲስ ዝገብሮ ይመስለንስ ተወሃሂድኒ። ንኹሉ ሰብ እኮ እየ ዝሓትት። ግን በቃ ዋላ ሓደ ዝርድኣለይ የለን። እንታይ፣ ካበይ፣ ከመይ ዝብሉ ሕቶታት ሙደይ ስብርብር እዮም ዘብሉለይ። ደሓን ማክዳ ሓፍተይ፣ ኣነ ከወድኣኪ እየ። ደሓር ከኣ በይንኻን ምስ ሰብን ትገብሮ ፕራክቲስ ይፈላለ እዩ። ኣብኡ ከለኻ ትሬኒንግ ምግባር ይኾነኪ። ኦኬ፣ ጽቡቕ። ከም ገለ ኣጋጣምስ ንካሌብ ስድርኡ ጓል እንተዘምጽሉ፣ ንሱ ኸኣ ሕራይ እንተዝሰማማዕሲ፣ እንታይ ምገበርኪ? ወይ እንታይ ምተሰማዓኪ? ፍቓደኛ ተኾይኑ ደኣ ከም ዝሓይሽ ኣማራጺ ዋላ ካልኣይቲ ሰበይቱ ምኾንኩ። ከመይ? ከም ውሽምኡ? ኣታ ሓፍተይ፣ እወ ከም ውሽምኡ። ሽታ ህላውነቱ ጥራሕ ንዓይ ኣኻሊ እዩ። ትፈልጢ ዲኺ? ብህይወት ምህላው ጥራሕ ንዓይ እኹል ትሩፍ እዩ። ናይ ብሓቂ? ማዕረ ክንዱ በሊ ትውዓይ። ደሓር ከኣ ኣብ ከባቢኺ ዘሎ ገዲፍክስ ርሑቕ ዘሎ ኣይትጠምቲ። እዛ ማክዳ ትበሃል ጓል ምስ ካሌብ እንታይ ርክብ እዩ ዘለዋ? ካብ ምንታይ ተበጊስኪ ደኣ ከምኡ ኢልክኒ? እንታይ ሰሚዕኪ ደኣ? እንድዒ ፈሪሐ እታ ሳሚ ሓወይ። እንታይ ኮንኪ እሞ ትፈርሒ ህያብ? ወይስ ነጊራትኪ ደኣ? እንታይ ክትነግረኒ? ዋ፣ ከመይ ከመይ ዝኸውን ዘሎ እዚ ጉዳይ? ክሳብ እዚ ሕጂ ዘራኽብ ነገር ኣይነበሮምን። ቅድሚ ሕጂ እንታይ ዘራኽብ ነገር ነይርዎም ድዩ? እንታይ እሞ እቲ ህያብ ሓፍተይ፣ እንታይ ዘራኽብ ጉዳይ ከይህልዎም? እንዳፈለጥካ ትሓብኣለይ ከይትህሉ። ሳሚ ምሳኻ እኮ እየ። ዋንታ ንዓኻ እየ። እንታይ ከም ኢልክኒ ነይርኪ? ምሳይ እሞ ዘየለኻ እንታይ ክትነግረኒ? ዝነግረኪ ደኣ እሞ ብዛዕባኺ፣ ማለት ኣብ ልዕሌኺ ዘለዎ ፍቕርን ኣረኣእያንሲ ኩሉ ግዜ እዩ ዘሎ። ኣነስ ንሱ ደጊማትልኪ ከይትኸውን ኢለ እኮ እየ። ንስኻ ኸኣ ልክዕ ከም ከዋኽብቲ ሰማይ ተቖጺሩ ዘይውዳእ ፍቕሪ ከም ዘለኒ ኣብጽሓለይ እምበር። ጠዋሊ ጠዋሊ ኣብ ዓይነይ ዝላ ግድን እዩ። ግን ከም ዝርእየኪ ዘለኹ ህያብ ሓፍተይ፣ እዛ ማክዳ ትበሃል ሰብ ምስ ካሌብ ዝኾነ ርክብ ከይህልዋ ጸቕጢ ገይረልኪ ኣሎ መስለኒ። ኣይትገድስላ፣ ከም ዝረኣኹዋ ብፍቕሩ ዛዒላ እያ ዘላ መስለኒ። ጥራይ ንስኺ ዝኾነ ነገር ቂር ክብለኪ የብሉን። ተፍቅሮ ኢልከ? ዋላ ካልኣይቲ ሰበይቱ ክኸውን ሽታ ህላውነቱ ብጣዕሚ እዩ ዘገድሰኒ ንዓይ። ከምኡ ድያ ዝበለት? ጉዕዞ ኣብ ዘየገድስ ህይወተይ ጣዕሚ ቀይረ ኣለኹ። ነብሰይ ኣብ ምንታይ ዓይነት ህይወት የእትወኪ ከም ዘለኹ ይርድኣኒ እዩ። ግን በቃ ኣፍቂረ፣ ብፍቕሪ ካሌብ ተሰኒፈ፣ እተፍቅሮ ስኢንካ ኸኣ ጥጡሕ ናብራ ክትነብር ማለት እንታይ እዩ? ኣይመስለንን። ልበይ ሓንቲ ሕቶ ክሓተካ፣ እተፍቅሮ ሰብ ስኢንካ፣ ቅድሚ እቲ ምፍቃርካ ዝነበረካ ህይወት ሕጂ ክትጓዓዞ ትኽእል ዶ? ሓድሽ ምዕራፍ ህይወት ፋይል ክትግንጽል ትኽእል ዶ? መልሰለይ ልበይ። ምዃን ንዓኻ ዘይምልከት ሕቶ እየ ዝሓትት ዘለኹ። ፍቕሪ ከሲረ እሞ እንታይ ክኸስብ እየ? ካሌብ! ካሌብ! ካሌብ ንዓኻ ይመልሰለይ። ናይ ብሓቂ ክነብር እየ? ኣይመስለንን። ካሌብ ናይ ካልእ ኮይኑ ካብ ዝርእዮ፣ የዒንተይ ብኸፉቱ ደፊነ ካሌብ ናተይ ክኸውን ክጽዕር ኣለኒ። እሱ እዩ ዝሓይሽ። ማክዳ፣ ኣብዚ ተኸፍትዮ ዘለኺ ሓድሽ ፋይል ኣዝዩ ጽንዓትን ትብዓትን ከድልየኪ እዩ። ነዚ ተሰኒቕኪ ኣብ ዝሓጸረ እዋን ካሌብ ናትኪ ክኸውን እዩ። እንታይ ኮይና እያ ተዓጽዋ ዘላ? ሃሎ፣ እንታይ ደኣ ትዓጽውኒ ኣለኺ? ኣነ ሮቤል እኮ እየ። እንታይ ኮንካ ክንድዚ ትርበሽ? ሰላመይ ዘይትህበኒ? እሞ ንምንታይ ደኣ ትዓጽውኒ? ኣበይ ኣለኺ እሞ ሕጂ? ኣብ ገዛ ኣለኹ። ማኪ፣ ኣነ እኮ የፍቅረኪ እየ። ዓዲ ንዝኣተወ ገረብ ማይ ኣየድልዮን እዩ፣ ሕራይ? እንታይ ኢልኪ፣ እንታይ ኢልኪ? እስከ ድገምለይ። እዋ ዓጽያታ፣ ኣታ ታይ ሙሲባ እዩ። በቃ እሞ ባዕለይ ካብ ነፈስኩ ደኣ ከይደ ስምዒተይ ክገልጸላ ኣለኒ። ካኬካ ነው ካሌብ ዓርኪ። እዚ ናትካ ናይ ህያብን ጉዳይስ ማክዳ ከመይ ትርእዮ? እንታይ ማለት እዩ? ኣጆኹም ቀጽልዎ፣ ኣነ ከኣ ኣብ ጎንኹም ኣለኹ ትብለኒ። ያታ ካሌብ ኣይትላገጽ፣ ናይ ብሓቂ እኮ ዝሓተካ ዘለኹ። ንስኻ እምበር ኣይትላገጽ። እንታይ ዓይነት ሕቶ ኢኻ ትሓተኒ ዘለኻ እንዳፈለጥካ? ማክዳ ንህያብ ረኺባታ ነይራ መሰለኒ። እንታይ ከዛርብ ዘለኻ? ብኸመይ ተራኺበን? ዋ፣ ኢሂ፣ እንታይ ደኣ ኮንካ ክንድዚ ትስንብድ? እንታይ ዝገበርክያ ጉዳይ ኣለካ ድዩ? ኣታ እንድዒ ዋላ ሓንቲ ግን ምሽ ኣለካ፣ እታ ቆልዓ ቪድዮ ገለ ስኢላትና ከይትኾን። ካሌብ፣ ከመይ ከመይ ኢኻ ትብሎ ዘለኻ ዘረባ? ናይ ምንታይ ቪድዮ እዩ? እንታይ ጌርኩም ዲኹም ምስ ማክዳ? ዋላ ሓንቲ፣ እሱ ደኣ ኩሉ ሰዓት ዘጨቃጭቀና ጉዳይ እዩ። ግን ስምዓኒ እንዶ፣ ከም ዝተራኸባስ ንዓኻ መን ነጊርካ? ካሌብ፣ ንሱ እሞ ደሓን ክጽንሓልካ። ህያብ ማክዳ ብዙሕ ነገራት ከም ተዘረበት እየ ተዓዚበያ ዘለኹ። ህያብ ድማ በቲ ዘረባ ከም ዝተጸለወት እየ ተዓዚበያ። ዋታ ከመይ ድያ ዝበልዋ ጓል እያ እዚኣ? ዋ ቁሩብ ከይርዳእኒ። ዋ ቁሩብ ከ ተስፋ ኣይትቆርጽን ድያ? ንኽልቴኹም ጠርኒፋ ትወስደኩም ትሓስብ ከይትህሉ። ሓቅኻ ንስኻ ተላገጽ። ኣነ ማዕረ ክንደይ ሓሪቐ ዝዛረበካ ከም ዘለኹ ኣይተረዳእካን ምሽ? ኣይትሕረቕ እሞ ካሌብ። ህያብ እኮ ንዓይ ከም ዝበለትኒ ማክዳን ካሌብን ዘራኽቦም ጉዳይሲ እንታይ ኣሎ ገለ ኢላትኒ። ሕጂ እኮ ከም ዘይብልኩም ትፈልጥ እያ። ቅድሚ ሕጂ ግን እንታይ ነይርዎም ገለ ኢላ ትሓትት ዘላ። እሞ ንስኻ ከ እንታይ ኢልካያ? ዘራኸበና ጉዳይ ጥራይ ነጊርካያ ከይትኸውን። ከምኡ ደኣ እንታይ እናበልኩ እየ ዝብላ? ጃስት መሓዛኻ ምዃና ነጊረያ። ከም ተወሳኺ ክኾና ኢለ ኸኣ ከም ተፍቅረካ ገለ ኢለያ ኣለኹ። ዝኾነ ተኢላትክስ ከይትሽርሸር ገለ ኢለያ ኣለኹ። ነዛ ጓል መወዳእቱ እኳ ኣነ ህይወታ ክሓልፋ እየ። ምኽንያቱ ንኽልቴና ከይፈላለየትና ድቃስ ትረክብ ኣይመስለንን። እንታይ እሞ ዘፍርሕ ኣለካ? እሞ ንስኻ ዕጹብ እንድዩ ኢድካ። ዕጹብ ዶ ኢልካ? ካሌብ፣ እንታይ ኢኻ ትኸውን ዘለኻ? ኢሂ፣ ዕጹብ ኣይኮነን ድዩ ኢድካ? ንስኻ እምበር ኣይትላገጽ። እንታይ ኢኻ ትዛረብ ዘለኻ? መደባታ እኮ እዩ ፋሕፋሕ ዝብላ ዘሎ። ግድን እያ ክትሓርቕ እምበር እንታይ ደኣ? መን ኢኻ? ማኪ፣ እንታይ ትኾኒ ኣለኺ? ደሓን ዲኺ? ኡፍ! ግደፈኒ እስኪ ካልእ ይኣኽለኒ። እሞ እንታይ ኮይንኪ ንገርኒ እንዶ? ዋ! ኣታ ደይ ትገድፈኒ? ጀስከ ውጸለይ! እንታይ ኢኺ ትኾኒ ዘለኺ? ደሓር ከኣስ ከምዚ ኢልኪ ከለኺ ከመይ ኢለ እየ ክገድፈኪ? መጀመርታ ተረጋግኢ እሞ ብድሕሪኡ ቀስ ኢልና ከነዕልል። ንስኻ ኣብ ርእሲ ጭንቀተይ ጭንቀት እንዲኻ ትውስኸለይ ደሊኻ? ናይ በይነይ ዓለም ክውንን ደልየ ኣለኹ። ተኽኢልካ ኮፍ ኢልካ ስተ፣ ተደይኮነ ኪደለይ በቃ። ከመይ ከመይ እዩ ዝኾን ዘሎ? ተገምጥሎ። ናትኪ ዳ ጓሃየንስ? ዋታ፣ ክልተ ኣማራጺ እኮ ሂበካ። ተኽኢልካ ኮፍ ኢልካ ስተ፣ ተደይኮነ ኪደለይ። በቃ መድሓነይ፣ ካብ ከምዚ ኢልኪ ዝገድፈኪ ምሳይ ይሕሸኒ። ግን ሃንደበት ከምዚ ገይርኪ ዘሎስ እንታይ እዩ? ዋላስ ኬፋት እዩ ኬፍ ሂብኪ? ግን ዋላ ውሽጥኺ እኮ ጽቡቕ ኣለኺ። ኣብ ዓለም ተፍቅሮ ሰብ ስኢንካ ቀሲንካ ንበር ኢልካ ትሓስብ? ተፍቅሮ ሰብ ስኢንካ? ከመይ ማለት እዩ? ኣይተረደአንን። ስቕ ኢልካ ጥራይ ስተ። ንዓኻ ዝንጽር ጉዳይ ኣይኮነን። እንታይ ደኣ ስቕ ኢልካ? ስቕ ኢልካ ስተ እኮ ኢልክኒ። እንታይ ደኣ እሞ ክብል? ስቕ ኢልካ ጥራይ ጭረም። ዓለም ከምኡ እያ። ተፍቅሮ ዘየፍቅረካ፣ ዘፍቅረካ ኸኣ ዘይተፍቅሮ። ግን እኮ ማኪ፣ ኣነ እኮ። ሱቕ በል። ንዘይትረኽቦ ኣይትድከም። ኩሉ ነገራታ ደስ ኣይበለትን። እንታይ ማለት ኢኺ ከምዚ ዝበለትኒ? ኣፍቂራ ኣላ ማለት ድዩ? ምዃና ኣይመስለንን። ብፍቕሪ ማዕረ ክንድዚ ዝኣ ምፈለጥኩ እንዶ ነይረ። ኣነ እኮ ናይ ልበይ እየ ዘፍቅረኪ። ነዊሕ ዓመታት ዓቒረ ዝነበርኩ ፍቕሪ መግለጺ ስለ ዝሰኣንኩ እየ። ንምንታይ ክትርድእኒ ኣይትኽእሊ? በጃኺ እባ ተረድእኒ። ኣነ ከምዚ ኮይንኪ ክርእየኪ ኣይደልን። በጃኺ ሓግዝኒ። እውይ፣ በስመ ኣብ። ዋው! ውይ! ውይ፣ በስመ ኣብ! ዋጣ! ኣታ ክንደይ ጅብን ኢኻ? ሓፍቲ የብልካን ድዩ? ረሳሕ! ጨምላቕ! ኣታ ውፀለይ ኪድ! ኪድ ውፀለይ! ኣቲ ማኪ፣ ፈሊጠ ዝገበርኩ ኣይኮነን። መስተ እዩ ደፋፊእኒ፣ ይቕሬታ ግበርለይ። ዋጣ ኪደለይ! ኪድ ውፀለይ! ኪድ ውፀለይ በቃ ውፀለይ! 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 ማኪ፣ እንታይ ክትኮኒ ዘለኺ? እንታይ ኮንኪ ዲኺ? ሳሌመይ እንድዒ በቃ፣ ዓቕለይ ጽብብ ጽብብ ይብለኒ ኣሎ። ፈሪሐ እምበር። እንታይ ሓድሽ ነገር ኣሎ ድዩ? ጭንቀትን ፍርሕን ተሓዋዊሶም ከይቀትሉኒ እፈርሕ ኣለኹ። ኣጆኺ ማኪ፣ ኣይትጨነቒ። ዘፍርሕ የብልክን። ባዕልኺ ብዝፈጠርክዮ ኣብ ኣእምሮኺ ተዘይኮይኑ ኣይትፍርሒ። ኣየ ሳሌመይ፣ እዚ እኮ ግዝያዊ ዝህበኒ ሩፍታ እምበር፣ ካብ ሕማመይ ዝፍውሰኒ መድሃኒት ኣይኮነን። ማክዳ፣ እዚ እኮ ዝሃስየኪ ዘሎ። ንምንታይ ከ ኣነ ጥራይ እየ ፈላጥ ትብሊ? እዚ ኣተሓሳስባ እዚ ንሒደት ሰዓታት ወይ ደቓይቕ ከቕስነኒ እዩ ዝኽእል እምበር፣ ርእሰ ተኣማንነት ክህበኒ ኣይክእልን እዩ። ንዓይ ከኣ ሳሌመይ፣ ርእሰ ተኣማንነት ዘጥፍኣለይ ትፈልጢ ኢኺ። ፍቕሪ እዩ። ካብ ፍቕሪ ርእሰ ተኣማንነት ይገድድ። ዋእ፣ ስምዕኒ፣ ፍርሒ ዘሎ ጭቡጥ ነገር እዩ። ባዕልና ብኣእምሮና ንፈጥሮ ነገር ጥራይ ኣይኮነን። መጀመርታ ርእሰ ተኣማንነት ከጥሪ ከም ዘለዎ ርእስኺ ከተእምንዮ ኣለኪ። ሮቢ፣ ኣታ ሮቢ፣ እንታይ ደሓን ዲኻ? እንታይ ኮይነ ኢለካ ድየ? ኖ፣ ኖ፣ ማለትሲ ዝንኪ ተብዝሕ ቀኒኻ፣ ትሓስብ፣ ትጭነቕ ገለ። እንታይ ኣሎ ድዩ ሓድሽ? ኣታ ብቐዳማይ እንድየ ምስታ ማክዳ ሓዲረ። ትላገጽ ዲኻ? ኣንታ ላግጺ ተትኾን ንዓይ ምሓሸኒ። ይነግረካ እንድየ ዘለኹ፣ እንታይ ኢኻ ዘይትኣምን ሰብ? እሞ ስራ እንታይ ዘጨንቕ ኣለካ? እዚ እኮ ፌስታ ዝግበሮ እዩ። ከምኡ ዶ ኣይኮነን ነይሩ ድሌትካ? ኣንታ ኣይትተሃወኽ። እንታይ ከም ምዃን ደይ ነገርኩኻ ዘለኹ? እንታይ ደኣ? ብድሌት ኣይነበረን። ዓሚጽያ ጥራይ ከይትብለኒ። ብቐዳማይ ንገዛኣ ከይደ ክድውለላ ኣይኮነን። 10 ግዜ ደዊለላ ክሰምዐኒ ኣይከኣለን። ውይ! ውይ፣ በስመ ኣብ! ዋጣ! ኣታ ክንደይ ጅግን ኢኻ! ሓፍቲ የብልካን ድዩ? ረሳሕ! ጨምላቕ! ኣታ ውፀለይ ኪድ! ኪድ ውፀለይ! ኣቲ ማኪ፣ ፈሊጠ ዝገበርኩ ኣይኮነን። በቃ እዚ እዩ እቲ ኣጋጣሚ። ንሳ ኸ ሃንደበት ክሳብ ከምዚ ደኣ እሞ እንታይ እያ ኮይና? ኣንታ ፍቕሪ ከምዚ ኮይኑ ብኻ ተሪፍኒ ካብ መጀመርትኡ። መነን ሮባ ዓርከይ፣ ድሕሪ ገለ ኣዋርሕ ክትርእያ ኢኻ። ጥንሲ ኣለኪ ምስ ተባህለት። እዩ እሞ። እንታይ እዩ? ዛንዛን ክትብለልካ እያ። እንድዒ በጃኻ። ዋእ፣ ሕሰቦ ሮባ ዓርከይ። በቲ ኣቦ ወዳ ክትከውን ኢኻ። በቲ ድማ ናይ ጓል ኣንስተይቲ ዕድል ሓንቲ እያ ትፈልጣ ኢኻ። ንሳ ከኣ ኣብ ኢድካ እያ ዘላ። ዋእ፣ ንውሉዳ ክትብል ተረዲእካ ኣለኻ። ካብኣ ንውላዳ ንክትኣምነላ ክትብል ፈትያ ከይፈተወ ዛንዛን ክትብለልካ እያ። እንድዒ በጃኻ ኢኻ። ንዓይስ ማራ ከቢዱኒ። ኣብ ካልኣይ ኲናት ዓለም ሓደ ሓይሊ ባሕሪ ኣሃዱ ነቶም ኩሎም ኣባላቱ ብምሕንባስ ዝኽእሉን ዘይክእሉን ከረጋግጽ፣ ነቶም ዘይክእሉ ንኽምህሮም መደብ ምስ ኣውጽአ፣ እንታይ ኢሉ ድዩ ሓቲትዎም? እንታይ ኢሉ ሓቲትዎም? ከም ዝኽእሉ ርእሶም ተደይእሚኖሞ ከም ዝጥሕሉ ሹር ስለ ዝነበረ ዶ ኣይኮነን ርእሰ ተኣማንነትኩም ከመይ ኣሎ ኢሉ ዝሓተቶም? እዋእ፣ እሞ ኸ ደኣ ሕቶኡ ምስ ተመለሰሉ እንታይ ገይርዎ? ነቶም እሙናት ኢና ዝበሎም ብቕልጡፍ ክምህሮም ጀሚሩ። ከምኡ ስለ ዝኾኑ ኸኣ ብቕልጡፍ ከኣ ተላሚዶም። ኣብ ኮሎ ደኣ ጓለይ እዩ ካብቶም እሙናት ኣይኮናን ዝብል ዝነበረ ሓደ ዘይፍትን። ህዋእ፣ ህይወቱ ንኽሓልፍሲ እናፈለጠ ባዕሉ ናብ ባሕሪ ክኣቱ? እንታይ ጸገም ነይርዎ? ርኢኻ ምእማን ማለት ብዝጸንሐ ታሪኽ ምእማን ማለት እዩ። ሽዑ ካብ ከምዚ ከማኺ ዝኣመሰሉ ብዙሓት ሰባት ኣብ ዓለምና ዘታልሉ ካብኣቶም ሓደ ከይዱ እንተዝኾንሲ እንታይ ነይርዎ? ህዋእ፣ ንዓይ ከኣ ጌገኛ ትብልኒ? ንርእስኺ ክንዲ ገለ ጌጋ እናተጋገኺ። ስቕ እስከ በሊ ብጃኺ። መን እዩ ናይ ሓይሊ ባሕሪ ሕቶ ሓቲትዎም ዝብለኪ? መቸም ነገራት ንኽጥዕሙኺ ኣንፈቶም ኢኺ ተስሕትሎም። ህዋእ፣ ከመይ ማለት? ክንዲ ገለ ዝኾኑ ኣወዳት ናብ ባሕሪ ኣተዉ። ሓምቡስ ኢልዎም ኣብ ክንዲ ጥርጣረን ምውልዋልን ንፍርሒ ኣማዕቢሎም ርእሰ ተኣማንነት ከዕብዩ ከም ምዃኑ ኣይኮነን ድዩ ዘመስከረ? እሞ ሕጂ እንታይ ግበሪ ኢኺ ትብልኒ ዘለኺ? ማክዳ፣ ግዜ ይንጨፈኪ እዩ ዘሎ። መጀመርታ ዘፍርሓኪ ነገር ከይትጋግዮ። ብጥንቃቐ መሚኺ ፍለዮም። ማለት እቶም ይጠቕሙኒ እዮም ትብልዮም ሓሳባት። ብድሕሪ እዚ ነቶም ይጠቕሙኒ እዮም ትብልዮም ነገራት ንድሕሪት ከይጠመትኪ ስጉምቲ ውሰድሎም። ሳሌመይ፣ ኩሉ ትምዕድንን ትመኽርንን ንጥቕመይ ምዃኑ ርድኣኒ እዩ። ሰኣን ምስምዐይ ግን ብዙሕ ነገር ከሲረ እየ። ሕጂ ግን ተኣሲረ ስለ ዘለኹ ካብዚ መስመር ክወጽእ ኣይክእልን እየ። በቃ ምጉዓዝ ጥራይ እዩ። ሕልፈተይን ሞተይን ኣብዛ ዓለም ዝመጸ ይምጻእ ንካሌብ ክቐብጾ ኣይክእልን እየ። ኣቲ ማኬ፣ ማዕረ ክንድዚ እምባ ኣይትኹኒ። እዋእ፣ ኩሉ እዩ እኮ ተሓዋዊስኒ ዘሎ። ቁሩብ ከ እንታይ ኢኺ ኮንኪ? ደሓር ከኣስ ተኣሲረ ኣለኹ ኢልክኒ። እንታይ ማለት እዩ ምእሳር? ሳሊበይ፣ ብዙሕ ዝተጋራጨወኒ ነገራት ኣሎ። ደሓን ቀስ ኢለ ክነግረኪ እየ። ኣቲ ማኪ ሓፍተይ፣ ኩሉ እኮ ሓላፋይ እዩ። ከምኡ እባ ኣይትበሊ። ኣጆኺ ማኪ። ወዞም ደቀይ፣ ዕላማ ዘይብሉ ሰብ እንድሕር ኮይኑ፣ ንቕድሚት ፍጹም ክግስግስ ኣይክእልን። ግዜኡ ድማ ኣብ ሃተውተው እዩ ዘሕልፎ። ወላ ሓንቲ ከየፍረየ ድማ ኩሉ ግዜ ኣሕርፎ። ኣነ ድማ ካባኹም ንላዕሊ ፈሊጠ እኳ እንተዘይኮንኩ፣ ከም ወላዲ መጠን ግን ግድን ክዛረብ ክኽእል ኣለኒ። ዕላማስ ክህልወኩም ክኽእል ኣለዎ። ጽቡቕ ዘረባ እዩ ኣቦይ ለገሰ። ደሓር ከኣ እኮ ኣብ ህይወትካ ዕላማ እንተለካ ደይ መናውሒ ዕድመ እዩ ዝኸውን። እምበርከ ወደይ፣ ዕላማ ዘይብሉ ሰብ እኮ ዳርጋ ብህይወቱ ዝሞተ እኳ እዩ። ካብ ክንድዚ ተማሂረስ ክንድዚ ስፍሓት ኣእምሮ ኣለኒ እዩ እቲ ዝዓበየ ብልሓት። ኣሰይ፣ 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 እዛ ጓለይ። ኣቲ ንስኽስ እንኳዕ ተወለድኪ ዶ ክብለኪ ዋላ እንኳዕ ጓለይ ኮንኪ? እንኳዕ ተወለድኪ በልዋ እምበር ኣቦይ ለገሰ። ደሓር ከኣ እኮ ዓቕሚ ናይ ህያብ ካባኹም ሓሊፉ ንዓለም ሙሉእ ከእንግድ ዝኽእል ፍልጠት እዩ ዘለዋ። ያ። ሓቀይ እንድየ ህያብ? ደሓን ንስኹም ስቕ ኢልኩም ኣራስኒ እሞ ኣነ ኸኣ ለባም ክበሃል ስቕ ኢለ ሃተፍተፍ ክብል ክሓድር እየ። ሕጅስ እንታይ ዶ ገዲፍኪ ኢኺ? ነዚ ዘረባ ከም ድላይኪ ክትገብርዮ ኣለኺ እምበር። ዋ ኣቦይ ለገሰ፣ ሕጊ እባ ምልኡ። ደሓር ከኣ እኮ ትፈልጥዋ ኢኹም። ብሰበይትኻን ብሃገርካን ዝመጻካ። እይ ካሌብ፣ ተረኣ ስቕ ኢልካ። መላእ እባ። ኖ፣ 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 ደሓን ኣይምላእን እየ ህያበይ። ትትረፈ እንዳ ዝሓፍተይ። ወዞም ደቀይ፣ ኣይትሰኣኑ። ኣብ ርእሲ ልቦኹም ንእሸይ ክምልኣልኩም፣ ዝጽበየኩም ዘሎ ናብራን ሓዳርን። ከምዚ ሰብ ሎሚ ዝገብሮ ብመደብ ዶ ብውጥን እናበልኩም መደባትኩም ባህግታትኩም ትም ኢልኩም ኣይትኾላለፉ። እግዚኣብሔር ዝሃበኩም ውላድ ውለዱ። ትም ኢልኩም ፍረዩ። ካሌብ ስምዓያ፣ ኣውራ እዛ ዘረባ ንዓኻ እያ ትምልከት። ኣነ እኮ ዋላ ሓንቲ ክሰምዕ ኣይጸናሕኩን። ዋ። እዚ ኩሉ ክንግዕር ጸኒሕና። ኣንታ ካሌብ ወዲ፣ ምስ መን ደኣ እዛረብ ኣለኹ? ሓሲኡ ሰሚዕካ እዩ። ሕጂ ኸ እንታይ ተሪፉካ ደዊልካ? ብዕድለይን ክብረተይን ተጻዊትካስ፣ ሕጂ ኸ ስምዕኒ ክትብል? ኣታ ቁሩብ ኣይትሓፍርን ዲኻ? ሓፍቲ የብልካን ድዩ? እንታይ ክትደግም ስለ ዝደለኻ ኢኻ ሕጂ ኸ ንራኸብ ትብለኒ ዘለኻ? ዋ፣ ኣይትሓፍርን ዲኻ? ግን ከርእየካ እየ ደሓን። ማክዳ ኣይኮንኩን። ብሕጊ ጠልጠል ምስ ኣበልኩኻ ዘይወጽእ ጣዕሳ ክኾነልካ እዩ። ደሓን፣ ንሱ ንዓይ እንድዩ ዝምልከት። ንስኻ ግን ሓደ ደይረብሕ ስዲ ሰብ ኢኻ። ናብ ቴሌፎነይ ገጽካ ከማን ከይትድውል። ኣቲ መቃዕርቲ፣ ኣንዳ ብዕሽነት ተደሪኸ ነቶም ግደፉ ዝብሉኒ ሰባት ምስማዕ ኣበይ እምበር፣ ኣነ እኮ ንዓኺ እየ ዘፍቅር፣ ካብ ልበይ ዘፍቅረኪ ማኪ። በጃኺ ይርኦኹንካ በልኒ። ሰብ ኮይኑ ኸኣ እኮ ዘይጋገ ሰብ የለን። በጃኺ ይርኦኹንካ በልኒ፣ በጃኺ። ካሌበይ፣ እዚ ቃል እዚስ ናይ ብሓቂ ካባኻ ወጽእ ኣሎ? ተስእ እሞ። እሞ ይቕረ ኾንካ ትብሊ እንዲኺ ትስእ? ይቕረ ይኹንካ፣ ተስእ እሞ ኮፍ በል። ኣታ ካሌበይ፣ እታ ጨኪና ዘይትጨክን ልብኻ እንዳፈለጥኩ ዘይተረዳእኩኻ እምበር፣ ንዓይ ይቕረ ግበረለይ። ማኪ ሽኮር፣ ኣነ እኮ ንህያብ ካብቲ ዘላቶ ዓዘቕቲ ናይ ህይወት ከውጽኣ፣ ኣብቲ ናይ ብሓቂ ትርጉም ናይ ህይወት ንኽተስተማቕሪ ክሕግዛ ጸኒሐ እምበር፣ ናይ ብሓቂ ዘፍቅራ ጓል ንስኺ ኢኺ። ኣነ ንዓኺ እየ ዘፍቅር። ካሌበይ፣ ንስኻ ናይ ብሓቂ ሓያል ሰብ ኢኻ። ፕሮሰስ ደይኮነ ኸኣ ፍቕርኻ እዩ ማሪኽኒ ነይሩ። ናይ ብሓቂ ዝማርኽ ባህሪ እዩ ደለካ። ብልበይ ኸኣ ዘፍቅረካ። ልዕሊ ክብረት ፍቕርና፣ ክብረት ናይ ስድራና ኣለኒ። ስለዚ? እንታይ ሓሰብኪ ኢኸ? ስድራና ዝተመነይዎ ባህጊ ኣነ ከመይ ገይረ ከልፎ? ካሌበይ፣ ወላ ደገ ምስ ከድና ምሽ ኣይትጠልመንን ኢኻ? ኣቲ ማኪ ሽኮር፣ ኣነ ኣይጠልመክን እየ። እሞ ካሌበይ፣ እንድሕር ዘይትጠልመኒ ኮይንካ ደኣ እሞ ካባኻ ክጠንስ? ምቁር ሕልሚ ከይከውን እምበር፣ ኣነ ደኣ ብህርፋን ከማን። እንታይ እየ ዝርኢ ዘለኹ? ትውልደይ ከ፣ ውሉደይ፣ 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 ውሉደይ ከ? ናይ ምንታይ ውሉድ እዩ እዚ? ዋ፣ ኣታ እንታይ ክትገብር መጺኻ? ዋ፣ እንታይ ኪደሊ እስከ በጃኻ? ማክዳ፣ ኣቲ ማክዳ፣ ኣቲ ሓንቲ ዕድል እባ ሃብኒ ክዛረበኪ። ኣቲ ይርደኣኪ እንድዩ። ኣቲ ማክዳ፣ ኣቲ ክፈትዮ እባ። ማክዳ፣ ኣነ እኮ የፍቅረኪ እየ። ንፍቕረይ ተረዲእኪ ሕራይ ተትብልኒ ኔርኪ፣ ኣነ ኸኣ እዚ ማህጸንኪ ዘሎ ፍረ ብርከይ። እንታይ ኢልካ? እስከ ድገመለይ፣ እንታይ ኢልካ? ሓንሳብ እሞ ተረድእኒ ክዛረበኪ። ናይ ምንታይ ዕሸል? እሞ ኣብዚ ግዜ የለኻን። እሞ ኸኣ ካባኻ። በጃኻ ኢለካ ጥፈሎ። እናረኣኻ እናሰማዕኻንሲ ሕማቕ ክትምነየለይ? ማዕረ ክንደይ ካብ ሰብ ወጻኢ ጨካን ኣረሜን ዝኾነ ባህሪ ሒዝኪ ትጓዓዚ ከም ዘለኺ ባዕሉ ክበርሀልኪ እዩ። እስከ ኣነ ተትኾኒ ኢልኪ ሕሰቢ፣ ባዕሉ ነብስኺ ባዕሉ ክምልሰልኪ እዩ። ዋታ በጃኻ ኢለካ ግደፈኒ! ካልኣይ እስከ ኣኽለኒ! ዋ፣ እዚ ናትካ ነገር ተዝፍትኖ ነይረ፣ ኣበይ እሞ ነብሰይ ባዕለይ ሕማቕ ተግባራትካ ኣሕፊርኒ ሸቐቕ ምበልኩ ነይረ። ካልእ ትረፍ፣ ጥራሕ ጅባይ ጓል ኣንስተይቲ ከናዲ ኢለ ኣይምሓሰብኩዎን ነይረ። ማክዳ፣ ምናልባት ገንዘብ ኣጓኒኺ ተግድዕኒ ከይትህልዊ። ክትፈልጢ ግን፣ ስኡን ኮይነ ኣየጋየጽኩን እምበር፣ ጾመይ ኣይሓደርኩን። ደሓን ግን፣ ንፍቕሪ እምበር ንዓኺ ክቕየም ዓቕሚ ዝበሃል የብለይን። በቃ ሮቤል! ንስኺ እምበር በቃ። ማክዳ፣ ንስኺ ንግስቲ ልበይ ካብ ትኾኒ ግዜ ኣይወሓደን። ኣብ ልበይ ንዝርከብ ወርቂ መንበርኪ ኩሉ ግዜ ናተይ ክትኮኒ ፍጭም ክብል ኣብ ትጽቢት እዩ ዝርከብ ማክዳ። ኣብ ቀይዲኺ እየ ዘለኹ። ፍቕሪ ጠበቓ ክኸውን እንተኾይኑ፣ ጠበቓ ክኾነኒ እየ ዝጽበዮ ዘለኹ። ዋታ ጸገም ኣለካ ድዩ? ኣቲኻሉ? ንስኻ ደይኮንካን ህይወተይ ፋሕፋሕ ከም ዝብል ጌርካዮ? ንስኻ ደይኮንካን ኣብ መቃጠኒ ደይብሉ ጭቃ ህይወተይ ዝደርበኻዮ? እስከ መልሰለይ። ናተይ ብፍጹም ምስ ቅትለት ኣይትብጸሉ። እስኺ ኢኺ ፍቕሪ ትቐትሊ ዘለኺ። እምበር ኣነስ ኣፍቂረ እየ ክትፈልጢ። ጥልመት ፍቕሪ ዘለኣለማዊ ስቓይ ሰሪ ሓጢኣት ምዃኑ ክትፈልጢ ኣለኪ። ቀዳማይ፣ ንዓይ ኣብ መከራ ንኽነብር ኣይትፍረድኒ። ካልኣይ ከኣ ንህይወትኪ ንዘለኣለም ኣብ ርእሲ ምድሪ ከለኺ ኣብ ገሃነብ እሳት ከም ትበሊ ትፍረድያ። በቃ ይኣክል! እንታይ ስለ ዝገበርኩ እዩ እዚ ኩሉ? ወረ ምንታይ ከ ውዒለ? ማክዳ፣ ፍቕሪ ትቐትሊ ኣለኺ። ኣነ እኮ የፍቅረኪ እየ። ዘፍቀረት ልቢ እንታይ ድዩ ፍረ ጻማኣ? በጃኻ፣ በጃኻ ውጸለይ፣ ውጸለይ። ዋ፣ ናይ ሰብ ቀቲለልኪ ደኣ ከምኡ ጌርኪ ትጥምትኒ፣ ደሓን ዲኺ? ግናይ፣ ካሌበይ፣ እንታይ ክኾነልካ ትደሊ? ህያበይ፣ ኣነ ደኣ እሞ ኣብ ዝኾነ ይኹን ኣጋጣሚ ወይ ኩነታት ንልበይ ዘይትሰብር ጓል ሄዋን ክትኮንለይ እየ ዝደሊ። ኣነ ኩሉ ነገር ክኾነልካ እየ። ጥራሕ ንስኻ ክንዲ ወርቅኻን ሃብትኻን ረኣየኒ። እዋእ፣ ኣገባብ ግበሪ። እዋእ፣ እንታይ ገይረ? እዋእ፣ ፍቕሪ ዝኣክልስ በቃ ምስ ወርቅን ጨርቅን ኣሕሲርክዮ። እሞ ኣነ ሓቅኺ ኢኺ። ማዕረ ክንደይ ከም ዘፍቅረኪ ስለ ዘይፈለጥኩ እኮ እየ። ኣነስ ናይ ብልበይ እንድየ ዘፍቅረካ። ዋላ ክንድቲ ዝኸበደ ይኽበድ እምበር ኣነ ዝቕየሮ ነገር የብለይን። እስኪ መሓለይ። ናይ ብሓቂ እየ። ካባኻ እዛ እንትርፎ ንኹሉ ሕድገት ዘይብላ መራር ሞት ካልእ ክፈልየኒ ዝኽእል ኣካል የለን። ጥራሕ ንስኻ ዋላ ንሓንቲ ደቂቕ ትኹን ካባይ ክትፍለ ኣይትሕሰብ። ህያበይ፣ ኣነ ከምዞም ምሽ ኣለዉኺ መልሓሶም ተጠቂሞም የፍቅረኪ እንዳበሉ ክሳብ ድሌቶም ጥራይ ዝረኽቡ ዝጓዓዙ ሰባት ከምኦም እኮ ኣይኮንኩን። ኣነ ናይ ብሓቂ ንህይወት ብምልኣት እየ ክነብራ ዝደሊ። ኣዝየ ዘፍቅረኪ። ንስኺ ከኣ ወናኒት ናይ ልበይ ብምዃንኪ ኣዝየ ሕጉስ። ካሌበይ፣ ኣብ ህይወተይ እቲ ዝመረረ ህይወት ኣሕሊፈ ክብል ኣይክእልን እየ። ምኽንያቱ ብኣኻን ብባባን ተደቢሰ እየ። ምንጪ ደበሰይ ከኣ ንስኻ ኢኻ። ኣብ ህይወተይ እቲ ዝመቀረ ህይወት ሓደ ኢለ ሕጂ እየ ክጅምሮ። ካሌበይ ኣይትጠልመኒ ሃኒ። ህያበይ፣ ኣነ ዝኽራ ሓንቲ እያ። ንሳ ድማ ከኣ ፍቕሪ። ማለተይ ፍቕሪ ክህብን ፍቕርን ክቕበልን። በጃኺ ኢለኪ ከምዚ ዓይነት ዘረባ ድሕሪ ሕጂ ኣይትዛረቢ። ኖ፣ ስለ ዘይኣምነካ እኮ ኣይኮንኩን። ግን ካብ ፍቕሪ ዝተበገሰ ቅንኢ እዩ። ርዳእኒ። ግን ንዓኺ ደይኮነስ ንዓይ ክሕሸኒ ኢለ ይጠልመክኒ። እንዳበላዕኪ ከኣ ኣታ ሮባ ዓርከይ፣ ንዓይ እኮ ሕጂስ ማራ ዓቕሊ ኣይወዲእካን። በጃኻ ኢለካ ቅበጻ። ቅበጻ ዲኻ ዝበልካኒ? ይርደኣካ ኣሎ ድዩ? ኣፍቂረያ እኮ እየ ዝብለካ ዘለኹ። ተሜ፣ ብፍቕሪ ስኻ ትላገጽ ኣለኻ? ሮባ ዓርከይ፣ ንስኻ እዩ በጃኻ ኢለካ፣ ንስኻ እዩ ዘይርዳእካ ዘሎ። እሞ ተፍቀርካያ ኸ? ማዕረ ክንድዚ እዩ። ክንደይ ሰባት ርኢና ኢና፣ ዘፍቀሩን ዝተፈቐሩን ሰባት ርኢና ኢና፣ ሮቢ። ከምዚ ናትካ ግን ኣነ ርእየ ኣይፈልጥን እየ። ዋ፣ እንታይ ድያ ትብለካ ደላ? ኣይትደውለለይ፣ ክርእየካ ኣይደልን እየ ትብለካ ኣላ። ካብዚ ላዕሊ እንታይ ክትብለካ ደለኻ? ባእ፣ በጃኻ ኢለካ፣ ደይከውን ዘረባታት ኣይዛረብ። ባእ። ንሳ፣ ኣነ እኮ ፍቕሪ ጥራይ ኣይኮንኩን ሒዘ ዝጓዓዝ ዘለኹ። ሓቀኛ ፍቕሪ እኮ እየ ዝብለካ ዘለኹ። ኣንታ ረቡ ዓርከይ፣ ኣንታ ሎምስ ምሕር እዚ ፍቕሪ እኮ ፍላስፋ ተቐየርካ። ዋ፣ እንታይ ኢኻ ንፍቕሪ ከምዚ ደይምሉእነት ጌርካ ሂብካያ? ፍቕሪ ፍቕሪ ዶ ኣይኮነን? እንታይ ኢኻ ትፈላለዮ ደለኻ? ኣይትጋገ። ሓደ ኣይኮነን። ፍቕሪ ናይ ምንባር መቐረት ክሃንጽ ከሎ፣ ሓቀኛ ፍቕሪ ከኣ ነቲ ዝተሃንጸ ንኸይፈርስ ዓቐብ ምድያብን ቁልቁለት ምውራድን ዝሓትት እዩ። ሮቢ፣ ሕጂ እዚ ኩሉ እሞ ንግደፎ፣ ናብቲ ቀንድን ቁም ነገርን ንምጻእ። ማክዳ ረስዓያ፣ ከም ሕሉፍ ቁጸራ። ደብሪ ከማን ተቐቢጹ ሓንሳብ ኣይሰምዕን እዩ ዝበሃል፣ ማክዳ ግዳ ሰሚዓትካ። በል ኣነ ክትፈልጥ ክጽበያ እየ። ክሳብ መዓስ ኢኻ እስከ ንገረኒ? ዋ፣ 3 ወርሒ ሙሉእ ብዘይ ሓደ ለውጢ፣ 3 ወርሒ ሙሉእ ከይድካ። ክብርኻ፣ ሽምካ፣ ኩሉ ነገርካ እኮ እያ ከባላሽኻ። እንታይ እዩ ፍረ ዝገበርካያ ርኢና? ንኹሉ ዓቕሊ እዩ ዝሓትት። ዓቕሊ መልክዑ ልክዕ ከምቲ ዘይድፈር ለይቲ። እታ ለይቲ ቀስ ብቐስ ክትወግሕ ከላ። ዋ፣ ተስፋ ናይቲ ዓቕልኻ። ካብ ግዜ ናብ ግዜ ባኒ እዩ ዝብልዕ። ስለዚ? ብዘየገድስ፣ ሕጽረት ሃለወ ንውሓት፣ ኣብ ጉዕዞ ህይወተይ ተስፋ ተሰኒቐ መናብርተይ ካልኣይቲ እየ ክገብራ እየ። ደሓን፣ ተጓዓዝ እሞኒ፣ ወይ ክትበጽሖ ኢኻ፣ ተዘይበጺሕካዮ ኸኣ ገለ ነገር ተማሂርካ ክትወጽእ ኢኻ። ስለዚስ ክሳራ የብልካን ማለት እዩ። ኣብዚ ኣለካ ውርጹእ ዘረባ። እሞ ካብ መጀመርታ ደኣ ከምኡ ደይትብል? እንታይ ደኣ እሞ ክንገብር? ንዓኻ ከኣ እባ ክንመስል። ምፍቃር ጥዑም እዩ፣ ከምዚ ገይሩ እዩ ፍላስፋ ዝቕይረካ። ሕጂ ደኣ እሞ ክነፍቅር እምበር፣ እ? ቧቧ፣ በጃኻ ትረፍካ። ናተይ ኣብ ሓደ ጉዕዞ እሞ ነብጽሓዮ፣ ብድሕሪኡ ንስኻ ከኣ ቀስ ኢልካ ተርክበሉ። ከምዚ ኣነ ሓሚመዮ ዘለኹ ከይትሓምም። እዋእ፣ ኣቲ ካሌብ ዝበሃል ወዲ ፈውሲ ድዩ ገይርልኪ? ሕጂ እንታይ ዓይነት ኣማራጺ እዩ ዘለኪ? ዋእ፣ ኣቲ ሳሌመይ፣ ንዓይሲ ትርእይኒ እንዲኺ ዘለኺ? እንታይ ድየ መሲለ ዘለኹ? ካብ ንካሌብ ምኽሳር ግን ባዕለይ ነብሰይ ሽቕቕ ምባል ይሕሸኒ። ኣቲ ማክዳ፣ ብጃኺ ህድእ በሊ። ጥንሲ ኣለኪ እናተባሃልክስ በየናይ ዓይነት መንገዲ ኢኺ ንካሌብ ክትረኽብዮ? ኖ፣ ኖ፣ ኖ። ኣብ ትሕቲ ዝኾነ ይኹን ሰዓት ንካሌብ ክኸስሮ ኣይክእልን እየ። እዋእ፣ ኣቲ ጓል፣ ጥዕና ኣለኪ ድዩ? እንታይ ከ 10 ግዜ ነዚ ዘረባ ትደጋግምዮ? ጥንሲ ኣለኪ እናተባሃልክስ ወይስ ክትሰድዮ እዩ መደብኪ? ጥንሲ ክሰድድ? ነብሰይ ከጥፍእ? ውይ፣ ኖ፣ ኖ። ዋእ፣ ደሓር ከ? ኣይ ካብ ውላደይ፣ ኣይ ካብ ካሌብ ኮይነ ክተርፍ? ስማዕኒ ሮባ ሓወይ፣ ብዛዕባ እቲ ጥንስስ እንታይ ኢላትኒ ነይራ ኢኻ ኢልካኒ እሞ? ኣታ ናቱስ ቀቢጸ እየ። ብዛዕባኡ ምስ ተዛረብካ እኮ እያ። ናይ ምንታይ ዕሸል? ምስ ግዜ የለኻን ዲኻ እኮ እያ ኢላትኒ። ንኽትፈልጥ ኣብ ውሽጠይ ዕሸል ዝበሃል ክህልወካ ኣይክእልን እዩ እኮ እያ ኢላትኒ። ኣነ ግን ሓደ ነገር ዝጠርጠርክዎ ኣሎ። እንታይ እሞ ንሱ? ማለተይ ደኣ ዓርኪ ከይህልዋ። ከም ዘይብላስ ማዕረ ክንደይ ኢኻ ንስኻ ርግጸኛ? ኣታ እዚ ጥርጣረ እዚ እንዲ ደኣ ኣብዚ ኩሉ ውዲቑኒ ዘሎ ንዓይ። ብኸመይ ምኽንያት ኢኹም ርግጸኛ ክኾን እምበር ተፍቅሮስ ናይ ግድን ኣለዋ። ግን በየናይ መልክዕ እሞ ክረኽቦ? እየ ረኺብካ ከ እንታይ ክትገብሮ? ትረኽቦ ነይረ ደኣ ልክዕ ከምዞም ዳዕሽ ተቐይረ ኣብ ገዛይ ምሃገርኩ ነይረ። ኢሂ፣ ንዑ ዲኻ ኣፍቂርካዮ? ወይስ ንዑ ተረኺብካዮ ንዓ ከም ዝረኸብካዮ ኮይኑ ዝስምዓካ? እንታይ መሲልካ ተሜ ዓርኪ? ብምሒር ንዕኡ ምፍቃር ነቲ ቅድሚኣ ደሳቕዮ ሪኣ ተፍቀረቶ እሞ ሽዑ ፍቕሪ ምልማድ ድዩ ዝበሃል? ኣኻኺባ ኣብኡ ከላ ተፍቀረትና። እንታይ ይፍለጥ? ኣቲ ጓል፣ እምበር ከምስ ልብኺ ኣለኺ ዲኺ? እንታይ እስከ ክትገብሪ? እንታይ መደብኪ? እዋ፣ መልስለይ እባ። ሳሌም፣ ካሌብ ኣቦ ዘይውላዱ ክኸውን ክግደድ እዩ። እውይ በስመ ኣብ። ኣቲ ብጃኺ ጡፍ በልዮ እዚ ዘረባ። እንታይ ኢኺ ናይ ተስፋ ቆረጽ ዘረባ ትዛረቢ? እወ፣ ተስፋ ቆረጽ ምዃኑ ሓሳባተይ ይርድኣኒ እዩ። ግን ወላ ሓንቲ ኣማራጺ የብለይን። ተኽኢልኪ ሓግዝኒ። እዋ፣ ኣንዳ እሞ እንታይ ዓይነት ሓገዝ ክሕግዘኪ? እዋ፣ መሓዛይ ደይኮንክን? እንተኾንክ ደኣ ደይትሕግዝኒ? እዋ፣ ማክዳ፣ ትብልዮ ዘለኺ ርድኣኪ ኣሎ ድዩ? ካብ ሓሚሞም ዝሞቱስ ኣብ ዘይጉዳዮም ኣትዮም ዝሞቱ ይበዝሑ ክበሃል ሰሚዕኪ ዶ ትፈልጢ? ደሓር ከኣ ጽቡቕ ነገር ደልየ እምበር ሕማቕ ነገር ደልየ ዶ ተማሓዝየኪ? ዋ! እንተ ክኢለ ናብ ልብኺ ክመልሰኪ እምበር ካልእ ነገር ወላ ሓንቲ ክሕግዘኪ ኣይክእልን እየ። ኣቲ ጠላም! እዚ ትርጉም ምሕዝነት? እዋ፣ ፍቕሪ እኮ እሞ ረኺብና። እዚ ትገብርዮ ዘለኺ ከኣ ሰራዊት ጽልኢ እምበር ሰራዊት ፍቕሪ ኣይኮነን። በሊ፣ ሓገዝኪ ንሱ ተኾይኑ፣ ኢድክን እግርኽን ኣኪብክለይ ጥራይ ሱቕ በሊ። ሱቕ ኢለ ጸብቐልኪ ሓራይ። እዚ ምስጢር እዚ ንማንም ሰብ ትዛረቢ፣ ካራ ገይረ ክብዝብዘኪ ሓራይ። ዋ። ኣንቲ ምንታይ ይበሃል? ዋይ ዝዓርከይ መዓረይ፣ ኣታ ሎምስ ብማክዳ ክትዋዘ ጀሚርካ? ትመጻጽእ ኣለኻ ማለት እዩ። ከምዚ ኮይንካ ክትቅየር ኢኻ ዝዓርከይ። እንታይ ዝበሃል ዘረባ ኣሎ መሲልካ? ደቂ ሰባት ነቲ ዝገብሩልካ ነገር ከም ትሕጎሰሎም ክፈልጡ ክኽእሉ ኣለዎም። ብምሉእ ልባዊ ፍሽኽታ ኣድንቆም። ፍሽኽ ብምባል ድማ ከም ዝተሓጎስካሎም ኣርእዮም ዝበሃል ዘረባ ኣሎ። እንታይ ንምባል እዩ? ንዓይ ንምዃና ድያ እዛ ዘረባ? ተሜ ዓርከይ፣ ብጣዕሚ ክትምስገን ዝግበኣካ ሰብ ኢኻ። ከምታ ኣብ ጎነይ ኮንካ ደገፍ ደኾንካኒ፣ ደይ ፍቕሪ ዓሚጽኒ እምበር፣ ክትምስገን ዝግበኣካ ሰብ ኢኻ። እሞ ስለዚስ ጊደኻ እየ ሓሲበያ ንምባል ኢኻ ማለት እዩ ዝዓርከይ መዓረይ። ዋታ በጃኻ ኢለካ ግደፈኒ። ካልኣይ እስከ ኣኽለኒ። ዋ፣ እዚ ናትካ ነገር ተዝፍንትኖ ነይረ። ኣበይ እሞ፣ ነብሰይ ባዕለይ ሕማቕ ተግባራትካ ኣሕፊርኒ ሸቐቕ ምበልኩ ነይረ። ካልእ ትረፍ፣ ጥራሕ ጅባይ ጓል ኣንስተይቲ ኸናዲለ ኣይምሓሰብኩዎን ነይረ። ናይ ግድን ደልየኪ ኣለኹ ስለ ዝበልክኒ እየ ምሳኺ መጺአ። እምበር ንባዕለይ ጽቡቕ ኣይጸናሕኩን። ንካሌብ ብዛዕባ እቲ ቅኑዕ መንነቱ ኣፍልጦ ኣለኪ ዶ? ካሌብ ደኣ እሞ ብጀካ እታ ፈቃር ዝኾነት ባህርያቱ ካልእ ኣነ ወላ ሓንቲ ዝፈልጠሉ ነገር የብለይን። ኣሕ፣ እምበኣር ንዓኺ ኣታሊልኪ። ማክዳ፣ ደሓን ዲኺ? ኣቲ ህያብ ሓፍተይ፣ ንዓኺ ኣታሊልኪ እምበር እንታይ ደኣ እሞ? ካሌብ እኮ ሓሳዊ፣ መታለሊ፣ መዳናገሪ እኳ እዩ። ዋእ፣ ካልእ ሰብ እዩ እዚ፣ ተጋጊኺ ኣለኺ። ሓፍተይ፣ ካሌብ ከምዚ ዓይነት ሰብ ኣይኮነን። በቃ ህያብ፣ ዝተታለልክዮ እኮ ኣይወሓደን። ካሌብ ማለት እኮ ብንብዓት ጓል ክሕጸብ ዘይሓፍር ጨካን ኣራዊት ከተማ እኳ እዩ። ንዓይ ዝገበረኒ እኮ ብደወይ ከለኹ እኮ እዩ ቀቲሉኒ። እዋእ፣ ማክዳ፣ እንታይ ንምባል እዩ እዚ ኩሉ? ፍቑራት ኢና ኔርና። ፍቑራት ኢና ኔርና? እወ፣ ፍቑራት ኢና ኔርና። ከም ክልተ ማግኔት ሓንሳብ ምስ ተጣበቓ ዘይፈላለያ ኣብነታውያን ፍቑራት ኢና ኔርና። ጌርካ? ኩነታታስ ደስ ዘይብለካ። ሪኸ? ምስ ኩሉ ሰብ እያ ገንጫራ። ሄይ፣ ኣለኺ ዶ? ኣጨኒቐኪ ምሽ? ሶሪ። ግን ንኹሉ መስጣ ኣለዎ ኣጆኺ። ግን ሓንሳብ ምስ ተራኸብና ንፈላለ ዘይንመስል ከም ማግኔት ኢና ኔርና ኢልክኒ። ሕጂ ደኣ መን ፈላልዩኩም? ስለዚ? ፕሮሰስ ፋሕፋሕ ኢሉና። እንተኾይኑ? ፕሮሰስ ፋሕፋሕ ምስ በለኒ ኸኣ ጠሊምኒ። እሞ እንተኾይኑ ፋሕ ኢሉ ምሽ እብለኪ ኣለኹ? ጥንሲ ኣጋጢምኒ። ኣብ ሰዓት እዛ ጥንስቲ እየ ዘለኹ። እ? ካብ መን? ካብ ካሌብ? እዚ ወረቐት ሕክምና ከይደ ቸክ ዝገበርኩሉ እዩ። ክርእዮ። እውይ። ኣኽ። ናይ ብሓቂ፣ ካባኻ እዛ እንትርፎ ንኹሉ ሕድገት ዘይብላ መራር ሞት ካልእ ክፈልየኒ ዝኽእል ኣካል የለን። ጥራሕ ንስኻ ዋላ ንሓንቲ ደቂቕ ትኹን ካባይ ክትፍለይ ትሕሰብ። ህያበይ፣ ኣነ ከምዞም ምሽ ኣለዉኺ መልሓሶም ተጠቂሞም የፍቅረኪ እንዳበሉ ክሳብ ድሌቶም ጥራይ ዝረኽቡ ዝጓዓዙ ሰባት ከምኡ እኮ ኣይኮንኩን። ኣነ ናይ ብሓቂ ንህይወት ብምልኣት እየ ክነብራ ዝደሊ። ኣዝየ ዘፍቅረኪ። ንስኺ ከኣ ወናኒ ልበይ ብምዃንኪ ኣዝየ ሕጉስ። ኦ፣ ኖ፣ ኖ፣ ችድ ሸለል ኣይብልዎን እዮም። እዚኣ ሓቅኻ ኣለኻ። ምኽንያቱስ ተረዲእኻኒ፣ እቲ ውሉደይ ድበሃል ዘሎ ግደፎ እሞ ደሓን፣ ዋላ ብዛዕባኡ እሞ ይእመን። ናይታ ድቐደዳ ወረቐት ጥራይ እዚኣ ናይ ባዕላ ድኸፍአት ገበን እያ። ኣለዋ። እዞም ኣንሶም ብሩኻት ኮይኖም ሸለል ኢሎም እምበር፣ ኣንሕና ተንኸውን ስባ። ኣታ ባባ፣ ኣነ እሞ ክሳብ መዓስ እየ ክጽበዮ? ኣብዚ ሕጂ ግዜ ጠኒሰ ኣለኹ እኮ እያ ኢላትኒ። ናይ ጥንሲ ቸክ ዝገበረትሉ ወረቐት እኮ እያ ኣርእያትኒ። ኣየ ህያብ ጓለይ፣ ርግእ እሞ በሊ። ብስምዒት ኣይትኺዲ። ግን ክሓተኪ እንዶ። ኣብ ርእሲኡ መጫሩ ከጸግማ ዝኽእል ፍቕሪ ነይርዋ ኢልኪ ዶ ትግምቲ? ማለተይ ኣብዚ እዋን እዚ። ዋእ፣ ስለ ተፍቅሮ እንድያ ደኣ ምስ ስድራኣ ተባኢሳ ኣብቲ ፕሮሰስ ኣጠርኒፋቶ ደላ። ምሽ ዶ? ግርም። በሊ ህያብ ጓለይ፣ እዚ ጉዳይ እዚ ብደቂቕ ሓስብዮ። ዋእ፣ ከመይ ማለት እዩ እስከ ረድኣኒ? እዋእ፣ ኣንቲ ህያብ ጓለይ፣ ተፍቅሮ እንድሕር ኮይና ደኣ፣ ይትረፍ ብጥንሲ ዋላ ብህይወት እውን ክትመጸኪ እያ። እዚ ዘለናዮ ግዜ እኮ ሰብ ሕልንኡ ኣጥፊኡ ነብሰ ስግኡ ሸይጡ ዝነብር ዘሎ ግዜ እኮ እዩ። ዋእ፣ ባባ፣ ንዓይ እኮ ይመጽእ ኣለኹ እንዳበለ እኮ እዩ ቴሌፎኑ ዓጺዋ። ንዓ ንኽኣምና ዝገበረኒ ኸኣ ሓደ ነገር ኣሎ። እስከ ሕራይ ንስኻኸ እንታይ ኮይኑ ቴሌፎኑ ዓጺዋ ትብል? እስከ ንገረኒ። ኖ፣ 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 ኖ። ህያብ ጓለይ፣ ጭብጢ ክሳብ ዘይረኸብኪ፣ ካሌብ በዚ ጉዳይ እዚ ተኸሳሲ ክብል ኣይክእልን እየ ኣነ። ዋይ፣ ባባ ኸኣ ወደይ በጃኻ ኢልናካ ስኢልካ ከምኡ ኣይትኹን። ሰብ ምዃኑ ከይተርፎ ድዩ ስትኸፍ? ህያብ ጓለይ፣ ዓለም እኮ ናይ በይንና ኣይኮነትን። ንስኺ ድማ ነዛ ዓለም ሓዳሽ ፍጥርቲ ኣይኮንክን። ክንደይ ተመክሮ ዘለኪ ብስልቲ ሰብ ኢኺ። ብኸምዝን ወዲ ኸምዝን ጭብጢ ከይሓዝኪ ርእስኺ ትሓሚ ስለምንታይ? እንታይ ክገብር ኣለኒ ደኣ? ህያብ ጓለይ፣ ንኹሉ እኮ ግዜ እዩ መልሱ። እቲ ግዜ ስጋብ ድኣክል ዓቕሊ ግበሪ። ደሓር ካብ ምጥዓስ፣ ግዜ ፈሊኺ፣ ግዜ ርኢኺ፣ እቲ ሓቂ ምስ ተፈልጠ ሽዑ ምዝራብ ሓይሽ። ውይ ኣታ ባባ፣ ከመይ ኢላ ድያ ትዛረብ ነይራ? ምዝራብ ክሳብ ትስእን እኮ እያ ትነብዕ ነይራ። ሓቂ ሓይሽ ከተደንግጸካ። ኣይ ህያብ ጓለይ። ዓይኒ ከዳዕ ነባዕ እኮ ዝተባህለ። ዋእ፣ ባባ ዘይትዛረቦ ነገር የብልካን። እንታይ ማለት እዩ ዓይኒ ከዳዕ ነባዕ? ኣይ ህያብ ጓለይ። ሓደ ክፉእ ሰብ እኮ ክፉእ ስርሑን ተግባራቱን ክሳብ ዝፍጽም ገበታ እዩ ዝነብዕ። ከምዚ ከማኺ ገርህ ልባ ድማ የዘንግዕ። እሱ እኮ እዩ እቲ ሓቂ። ባቢተይ ሽኮር፣ ንስኻስ እንቋዕ ናተይ ኣቦ ኾንካ። ኣይ ህያብ ጓለይ፣ ድሕሪ ሕጂ ግን ርግእ በሊ። ተሃዊኪ ዝኾነ ነገር ኣይትወስኒ። በሊ ኣነ ኸይድ፣ ምስቶም ኣዕሩኽተይ ቆጸራ ኣለኒ እሞ ቅልቅል ክብሎም። ኢኻ ክትከይድ ዲኻ? ኣዎ፣ በጺሐ ክመጽእ። እሺ፣ ኣይትደንጊ ሃበ። እሺ፣ በቃ። ከይደ ህያብ ጓለይ። ቻው። ቻው። ብሩኽ መዓልቲ። ኣሜን። ሄሎ። ሄሎ ሳሚ፣ በጃኻ እባ ካሌብ ምሳኻ ተሎ ረኽበኒ። እዋይ፣ ካሌብ ደኣ እሞ። ዋ፣ ይህ እሞ ካሌብ፣ ካሌብ ተኾይኑ ድዩ? ደሓን እዩ፣ ዋላ ሓደ ኣይኮነን። ከምዚ። ዋ፣ እንታይ ግን ሳሚ? ካሌብ እንታይ ኣጋጢምዎ ድዩ? በጃኻ ሳሚ ንገረኒ፣ ሕጂ ኸበይ ደሎ? ሕጂ ደኣ ተኣሲሩ ኣሎ። ኣ? ዋ፣ እንታይ ገይሩ ተኣሲሩ? እዛ ማክዳ እንድያ ኣሲራቶ። ዋ፣ ማክዳ ደኣ እንታይ ገይርዋ? ብውሉዱ ምእማን ኣቢኒ ዶ ገለ ገይራ እያ። ሳሙኤል፣ ርግጸኛ ዲኻ? እንታይ ድዩ መሲልኪ? ሓቂ እኮ ኣይኮነን። ኣታ በቃ ደሓን ግደፎም ሕጂ እዚ ፕሉቶ ዓርከይ። ሕጂ እቲ ሕግስ እንታይ እዩ ኢልዎም ደሎ? ንሱ ዝብል ዘሎ ደኣ ኣነ ፍጹም ኣይወዓልክዎን። ንስጋይ ፈሪሐ ከኣ ሓቂ ይቀብርኒ እዩ ዝብል ዘሎ። ከመይ ማለት ንስጋይ ፈሪሐ? ባይ ከምዞም ናይ ዓሻታት ጓሳታት ተሃራረሙ ድዮም? ምትርራም ትብል ኣለኻ ንስኻ። ድላዩ፣ ድላዩ እዩ ዝዛረቦም ኢሎምኻ። ወረግ ሕሉፍ ሓሊፍዎስ እንታይ ድዩ ኢልዎም ኢሎምኻ? ባይ እንታይ ኢሎምኻ? ፕሉቶ ዓርከይ እዚኣ እንዳ ጸገም ደላትካ። ዋ ኣነ እኮ ስቕ ኢለ እዝነይ ጸለየ ገለ ስለ ዝሰምዓካ እምበር ካበይ ኢኻ ተምጽኦ እዚ ሕክያታት? ባ ጥሉልነት ኣለዋ ድዩ እዚ ሕክያ? ኣነ ክሕሱ ተጠራጢርካ ዲኻ? ክንደይ ደሃዩ ክገብሩ ዝኸዱ ፈተውቲ የብለይን ዲና? ክንደይ ኣዝማድ፣ ክንደይ ዓጽመ ስጋ እኮ ምስ ጠበቓታትን ሰብ ሕግን ዝውዕሉ ኣለዉና እኮ። እሞ ሓራይ እስከ በል ቀጽል። ከምኡ በለኒ። ዋ፣ ከምኡ በለኒ። እሱ ዝብል ዘሎ ሓሶት ሓቂ ኮይኑ ኣይፈልጥን እዩ። ሓሶትሲ ሓቂ ኮይኑ ኣይፈልጥን እዩ። ንስኹምን ንሳን ንግዜኡ ደኣ እምበር ክትሓፍሩ ኢኹም። ሓሶት ከኣ ንሓቂ ስዒራታ ኣይትፈልጥን እያ እዩ ዝብል ዘሎ። ወረግ እንታይ ዘይብሎም ኢሎምኻ? ከምዚ ተኾይኑ ሓቂ ኣለዎ። ምኽንያቱ ኣየናይ ሓይጣተኛ እዩ እሞ ፈጺጉ መንግስተ ሰማያት ድኣትዎ? ንሱ እውን ከምኡ እዩ ዝብል ዘሎ። ሓቅስ ኢልካ። ብእግራ ተቐበርክያ ብርእሳ ትወጽእ። ካብ ንግዜኡ ንሱ ዝበሎ እዩ። ካብ ንግዜኡ ከይፍረድ ፈሪሐ፣ ነቲ ናይ ዘርኣለማዊ ምንባር መሪጸ፣ ምፍራድ ይሕሸኒ። እንተተፈሪደ እውን፣ ስጋይ እምበር መንፈሰይ ኣይደንን እዩ እዩ ዝብል ዘሎ ኢሎምኻ ኢና ንብል። እታ እዚ ኢሎምኻ ኢሎምኒ ገለመለ ገለ መጉደፎ። ሕጂ ንስኻስ ከም ብሉቶ መጠንሲ መን እዩ ሓቀኛ ትብል? ዋ፣ ምሽቲ ሺፍ ኔርካ ወይስ ገዲፍካዮ ኢኻ? ተኾንካ ጠባ። ገዲፈዮ፣ ክንደይ እንዲ ኮይኑ ገዲፈዮ። ዋላ እንተ ዘይገድፎ ነይረ፣ እዚኣ ኣይምወጸትና ነይራ። ዋላ ዓባ ኣብ ውሽጢ ዓራት እኮ እያ ነይራ። ኣብ ውሽጢ ዓራት ሲ ንምሽያፍ ቁሩብ ክብድ ኢለ እያ። እምበር ገዲፈ እየ ነይረ እኮ ኣነ፣ ከመይ ገይረ? ብዓታ ሸለል እስከ በለኒ ንዓይ። ናበይ? ኣታ ንዓባ ትዕላልና ወዳእና። ኣታ ግደፈ እንዶ። ብኻ ዶ ሕራይ ዘይበልኩ? መቸም ሕራይ ናይ ዝበልኩ ናይ ግድን በዓል ቤተይ ክኸውን ነይርዎ ይብል። ግን ካሌብ ናተይ ክኸውን ነይርዎ። ህዋእ፣ እንታይ እዩ ጉዱ? ፍቕሪ እምበር ስቓይ ኮይኑኒ። እንታይ ጉዱ ንኽድሕን? ከም ዘየፍቀርኩ ግን ድሕነት ኣይረኸብኩን። ፍቕሪ ቀታሊ። ንምንታይ ግን ወዲ ሰብ ብፍቕሪ ዘይቀስን? ካብ ዝቐትል ፍቕሪ ዝምሕር ጽልኢ እዩ ነይሩ እንተዝኸውን፣ በንጻሩ ወዲ ሰብ ብጽልኢ ምቐሰነ። ፍቕሪ ትሰምዓኒ ዶ ኣለኻ? ጸሊኤካ እየ ዘለኹ። ኣብ ልበይ ዘቐመጥካዮ ዘይሃስስ ስምብራት እንዳዘከርኩ ንዘንተ ዕለት ክጸልኣካ እየ። ስምዓኒ ፍቕሪ፣ ንዓኻ እምበር ንኻልእ ክጸልእ ዓቕሚ ስለ ዘይብለይ ሓደራኻ ኣይትቀየመኒ። ግን ከኣ ንሕግኻ መስዋእቲ ክኸፍል፣ ብመንገድኻ ካልእ ዘፍቅሮ ወዲ ከም ዘይህሉ ቃል ኣትወልካ ኣለኹ። ሓንሳብ ዘሰንበድካዮ ልበይ ናባኻ ዘምልስ ምኽንያት የብሉን። ቁጽርኻ ከም ኣራዊት ዝነግሰሉ ቦታ ተመሊሰ ዕጭኻ ዘልዕለሉ ዓውዲ ክኸውን እዩ። ቻው በቃ ፍቕሪ። ንዓኻ ምፍቃረይ ስቓይ ካብ ኮነ፣ ንጽልኢ ምፍቃረይ ገበን ካብ ኮነ፣ እሞ ኸ ደኣ ምስ መን እየ ክነብር? ንዓኻ ኢለ ነዚ ኣብዚ ምድሪ መጺአ ይመስለኒ። ምዃን ኣነ እየ ዝህውትት ዘለኹ። እምበር ኣብዛ ጨካን ዝኾነት ምድሪ ኣይኮነን ደኣ ንውሉድካ፣ ንስኻ ባዕልኻ ከማን ከቢድ ፈተነ ወሪዱካ እዩ። ግን ኣነ ድኽምቲ ፍጥረት እየ። ክንዲ ናትካ ፈተነ ክፍተን ዓቕሚ የብለይን። ፍቕርን በረኪናን ቀተልቲ ክኾኑ ይክእሉን እዮም። ግን ካብ ናይ ፍቕሪ ቅትለት ናይ በረኪና ቅትለት ትሓይሽ መስለኒ። ናይ በረኪና ቅትለት ካብ ደቓይቕ ከማን ኣይሓልፍን። ናይ ፍቕሪ ቅትለት ግን ብህይወት ክሳብ ዘለኻ ከም ሓደ ካብ መቓብሩ ዝኾብለለ ሬሳ እዩ እምበር ሞት እዩ። ኣያ ጓለይ፣ ደሓን ዶ ኣምሲኺ? ሰላም፣ ኣምላኽ ይመስገን። ከመይ ኣምሲኺ? ጠፊኤ ዶ ውዒለ? ድራር ነቕርበልካ? ኖ፣ ኖ፣ ደሓን ደኣ ኮፍ በሊ። ኮፍ እስከ በሊ። ጉዳይ ደኣ ኣበይ በጺሑ? ካብዚ ንላዕሊ እሞ እንታይ መረጋገጺ ኣሎ እታ ባባ? ወይ እዚ ሓሳዊ መደናገሪ። ህያብ ጓለይ፣ ንምንታይ ድዩ ሓቂ ተበጺሑ ዘሎ? ነቲ ሓቂ ንምፍላጥ ዶ ከይኮነ? ስለምንታይ ኢኺ ዕድለይ እንዳበልኪ ተማርሪ? ንካሌብ ከኣ ኣይትኽሰስዮ። ዋ፣ ባባ፣ ንዓይ ንምጽንናዕ ኢልካ ዘይኮነ ግምትካ ትዛረብ ከም ዘለኻ ይርድኣኒ እዩ። ኣነ ግን ሕጂ ዝጽበዮ ምኽንያት ንዕኡ ዋላ ሓንቲ ነገር የብለይን። ኣነ ወዲኤ እየ፣ በቃ። እንዳ ኣነሲ፣ ህያብ ጓለይ፣ ዘይተወደአ ኮይኑ እዩ ዝስምዓኒ ዘሎ። ውድእ ውድእ ኣይተብልዮ። ዋ፣ ባባ! እወ፣ ህያብ ጓለይ፣ ነገር በዚ እንድሕር ተወዲኡ ደኣ እሞ ኩሉ ነገር ብላሽ ይበልዮ እምበር። ከመይ ማለት? ኣነ እኮ ንካሌብ ምስ ረኸብኩ፣ ለከ ሰብሲ ከምዚ እባ ኣሎ ኢለ እኮ እየ ኩሉ ነገር ወዲኤ። ካሌብ ግን ነዚ ጉዳይ እዚ ትብልዮ ዘለኺ እንተውዒሎ፣ ዋ፣ ኩሉ ብላሽ እዩ። ኢሂ እሞ? ህያብ ጓለይ፣ እቲ ለካ ሰብ ኣሎ ኢልካ ዝመጎትካሉ፣ ኣበይ ኣሎ ኢሉ ሕልናይ ምስ ዝሓተንስ ኣነ እንታይ ኢለ እየ ክምልስ? እንታይ እሞ ጸገም ኣለዎ? ሓስየ ነይረ ትብሎ? ኣይሓሰኹን፣ ኣይሓሰኹን። ብዝያዳ እቲ ሓቂ ምስ ፈለጥክዮ፣ ኩሉ ነገር ከተረጋግጺ ኢኺ። ካሌብ ከኣ ኣብ ከምዚ ጉዳይ እዚ ክውዕል ኢለ ኣነ ኣይግምቶን። ስለምንታይ ኢኻ ዕውር ርእዩ ክምስክር ይኽእል ኢልካ ትዛረብ ዘለኻ? ኣየ ህያብ ጓለይ፣ ኣነ እኮ ሓጺን እምኒ ንክቕየር ኣይኮንኩን እዚ ኩሉ ጻዕሪ ጽዒረ። ድሓር ከኣ ኣይኮነን እዚ ፈተና እዚ፣ ካልእ ፈተና ዝፈልጥ ሰብኣይ እየ። ብኸምዝን ወዲ ከምዝን ከይንምዘን። ሓቁ ክሳብ ዝፍለጥ ዓቕሊ ግበሪ። ሕጂ ኺዲ እሞ ድራር ነቕርብላ። ሕጂ እሞ እንታይ ተገበርና ዝሓይሽ? ኣነ ዝብለካ ዘለኹ እዚ እንታይ ዓይነት ጭብጢ ስለ ዝሓዘት እያ ከሳድእ ዝብል ዘለኹ። ውዒሎሞ ድዮም ኣይወዓልዎን እምበር ብሓደስ ሓዲሮም ነይሮም እዮም። ብሓንሳብ ሓዲሮም? እወ፣ ማለትሲ ናይ መስተ ዕድመ ጌራ ጸዊዓቶ ነይራ። ግን ንሱ ከም ዝብሎ ነበረ ከኣ ኮነ ኢላ ንዑ ከተስሕቶ ኢላ ዝገበረቶ ሽርሒ እዩ ዝብል ነይሩ። ግን እኮ ገሪሙኒ ዘሎ ብዓመጽ ጠኒሰ ኢላ እያ ከሲሳ ዘላ። ሽርሒ ምዃኑ እንድሕር ዝፈልጥ ነይሩ ደኣ እሞኒ ስለምንታይ እዚ ከምዚ ሓዲሩ? ንዓይ እውን ንሱ እዩ ዘይተመለሰ ሕቶ ኮይኑኒ ዘሎ። ሕክምና ከይዳ ቸክ ጌራ እዚ ጥንሲ ደቂ ተባሂላ? ተባሂላ ወይ ኣኽ፣ ዘይቲ ወረቐት ሒዛ እያ ከይዳ ከሲሳቶ ዘላ። እሞ ሳሚ ሓወይ፣ እዚ ጉዳይ እዚ ተሪር እዩ። ማክዳ እንድሕር ደኣ ብሓቂ ጠኒሳ ኣላ፣ ናትና ክኸውን ዘለዎ ስራሕ ምናልባሽ ካብ ካልእ ወዲ ከይከውን እዩ። እምበር ማክዳ ብንፋስ ክትጠንስ ኣይትኽእልን እያ። ንዓይ እውን ንሱ እዩ ክሳብ ሎሚ ከይንዛረብ ኣፍና ለጒምና ዘሎ። ከዕልለኒ ከሎ እኮ ሃለዋቱ ኣጥፊኡ ከም ዝሰተየ ነጊሩኒ። ርክብ ከም ዝፈጸሙ ግን ኣይነገረንን። እሱ ከማን ርግጸኛ ኣይኮነን። ሃለዋቱ ኣጥፊኡ እንድሕር ነይሩ ደኣ እሞ ንኸመይ ገይሩ ክርድኦ? ግን ደሓን፣ ኣብዛ ዓለም ካልእ ሸርሒ እንድዩ ዝፍጠር፣ እቲ ሓቂ ከመይ ገይረ በጽሖ ከኣ ንዓይ ግደፎ። ንዓይ ይምልከት። ንሕና ደኣ ኣሕሊፍና ክንህቦም ስለ ዘይደለና እምበር፣ እቲ ሓቂ እኮ ናብ ዘብሎ የብሉን። ፖሊስ ከኣ ናይ ግድን እዮም ክኣምንዋ እምበር፣ ወረቐት ሒዛ እንድያ ከይዳቶም። ደሓር ከኣ ብመሰረቱ ኣሽንኳይ ወረቐት ሒዛ፣ ብዘይ ወረቐት ተትኸዶም ከማን ናይ ጓል መሰል እኮ ኣሎ። ግድን እዮም ክኣምንዋ እምበር። ደሓን ደሓን ሳሚ ሓወይ፣ ሓቂ ክኸውን ይኽእል ዘይክኸውን ይኽእል፣ ግን ክፈልጦ ዘለና ነገር ከኣ ኣሎ እዩ። ምኽንያቱ ብዙሕ ሸርሒ ክህሉ ይኽእል እዩ። እቶም ፖሊስ እውን ብዝኾነ ይኹን መገዲ ናታ ደገፍቲ ክኾኑ ስለ ዝኽእሉ፣ ናትና ስራሕ ክኸውን ዘለዎ ብጊደናን ብተራናን ከመይ ጌርና ነቲ ሓቂ ንምብጻሕ እዩ። ከመይ ገይረ በጽሖ ከኣ ናባይ ግደፎ። ኣምላኽ ሓግዘና እምበር፣ ኣነስ ከቢድ ኮይኑ ይስምዓኒ ዘሎ። ደሓን ደሓን ሳሚ ሓወይ፣ እስኻ ጥራሕ እንታይ ትሕግዘኒ ኢኻ መስለካ ሕጂ? ናይቲ ሓላፊ ናይቲ እንዳ ፖሊስ ብዝተኻእለካ መጠን ስሙ ሒዝካለይ ምጻእ እስኻ። እምባ፣ ስሙ ደኣ ንምንታይ ደሊኻ? ደሓን ጥራሕ ኣምጻለይ እምበር፣ ብዝተኻእለኒ መጠን ግደይ ከበርክት ክፍትን እየ። እቲ ሓቂ ናይ ማክዳ ክኸውን እንድሕሪ ክኢሉ፣ ንካሌብ ዓገብ ክንብል ኢና። እቲ ሓቂ ናይ ካሌብ እንድሕሪ ኮይኑ ድማ፣ ንማክዳ ዓገብ ክንብል ኢና። ጥራሕ ሕጂ ንስኻ እዛ ዝብለካ ዘለኹ ግበር። ንስኻ ኸኣ ሳሚ ሓወይ፣ ንህያብ ኣብ ጎድና ኮንካ ኣጸናንዓያ። ኣጆኺ በላ። ብዝኾነ፣ ንማክዳ ገዛ ከይደ ረኺበያ። እንተኾነ ብዙሕ ዘይጸበኹ ሓድሽ ነገር ጸኒሑ። በቃ፣ ተሓዋዊስኒ እዩ ዘሎ። ናይ ምንታይ ሓድሽ? እንታይ ደኣ ኢላትካ? ፖሊስ ተመሲለ እየ ከይደያ። ወይ እዛ ወዲ፣ እስከ ሕራይ ቀጽል እስከ ሽዑ። እወ፣ ማለትሲ። እዋይ፣ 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 እዛ ሓሳዊት ሰብኣይ ኢኻ እስኻ፣ ሰላም በለኒ። ኳእ፣ ሓደ ዓወት ረኺብና ኣለና ማለት እዩ። እንታይ እሱ? እዚ ኩሉ ዝበለትካ ሓቂ ከም ዘይምዃና ኣፍ ካሌብ ጥራይ ዘይኮነስ ኣፈይ እውን ዝምስክሮ እዩ። ስለዚ? ስለዚ ልክዕ ከምዚ ንዓኻ ትሕስወካ ዝጸንሐ ኣብቲ እንዳ ፖሊስ እውን ብዙሕ መሊኣቶም ከም ዘላ ኣረጋጊጽና ኣለና። እሞሲ እቲ ጥንስስ ካበይ መጺኡካ እዩ ዘሎ እቲ ሕቶ ሳሚ? እወ፣ ካብ ካልእ ሰብ ክትጠንስ ኣይትኽእልን እያ። ስማዕ እሞ ሳሚ፣ ካብ ካሊእ ጠኒሳ እውን እኮ ኦሮማይ እቲ ፕሮሰስ ፋሕ ኢሉ እዩ። ስለዚ ካብ ካሊእ ጠኒሳስ ንምንታይ ከምኡ ትገብር ኢልካ ትሓስብ? ምናልባሽ፣ ምናልባሽ እየ ዝብለካ ዘለኹ፣ ፍቕሪ ደራኽቦም ነይሩ እንተዝኾን፣ ካብ ንኻሊእ ምኽሳር ነዚ ሜላ ዝጥቀም ኣላ ክትብል ትኽእል። ግን ካልእ ኣይኮነን እቲ ምኽንያት፣ ሓደ ፕሮሰስ እዩ ዘራኽቦም። እቲ ፕሮሰስ ካብ ኦሮማይ ፋሕ ኢሉ እዩ። እዚ ኩሉ ዝበለቶ ሓቂ ነይርዋ ተዝኸውን እኮ ክንድዚ ወልደፍደፍ ኣይምበለትን ነይራ። ገለ ነገር ዘይበጻሕናዮስ ኣሎ እዩ። ደሓን ሳሚ፣ ሓሳዊት ምዃና ካብ ኣረጋገጽና፣ ካብ መሓዛኣ ትሓብኦ ምስጢር ክንደየናይ ክህሉ ኢለ ኣይሓስብን እየ። ስለዚ ንመሓዛኣ ክረኽባ እሞ ንኸዘራርባ ክፍትን እየ። ከምኡ ሓይሽካ? ኣዎ። ንኺድ በቃ እሞ ንርከባ። እንታይ ደኣ እሞ ክንገብር ኢና? ሳሌም፣ እንታይ ትዛረቢ ኣለኺ? እቲ ውሉደይስ ንኻልእ? ሳሌም፣ ርግጸኛ ዲኺ? ብዛዕባኡ ኣይትጠራጠር። ካሌብ ኣብ ሰዓት እዚ ኣብ እስር ቤት እዩ ዘሎ። እቲ ዝሓይሽ ንኽልቲኦም ኬድካ ምድሓን ጥራይ እዩ። እንታይ ይሓልም ድየ ዘለኹ ዋላስ ብጋህዲ እዩ? ኦፋይ፣ ኮለል ክትብል ግዜኻ ኣይተጥፍእ። ኬድካ እቲ ሓቂ ኩሉ ንገሮም። ነታ ምስሊ ሰብ ተኸዲና ትኸይድ ዘላ ማክዳ ከኣኒ ኣብ ቅድሚ እቶም ፖላይስን ካሌብን ኬድካ የሕፍራ ኢኻ። ሳሌም፣ ንዓኺ ብዝኾነ ብጣዕሚ እየ ደመስግነኪ። ሕጂ ግን ኣነ ገድፈኪ። ሮቢ፣ በጃኻ ስምዓኒ። እዚ ምስጢር እንተውፅእዮ፣ ካራ ገይራ ከም ትቐትለኒ እያ ነጊራትኒ። ደሓን፣ ደሓን፣ ኣነ ኣብ ጎንኺ ኣለኹ። ተዘይኮይኑ ግን ኣነ ቀዲመ ካራ ገይረ ክብዝብዛ እየ። ኪዲ። በሊ፣ ሓገዝኪ ንሱ ተኾይኑ፣ ኢድክን እግርኽን ኣኪብክለይ ጥራይ ሱቕ በሊ። ሱቕ ኢለ ጸብቐልኪ፣ ሓራይ። እዚ ምስጢር እዚ ንማንም ሰብ ትዛረቢ፣ ካራ ገይረ ክብዝብዘኪ፣ ሓራይ። ወኣነ ሕጂ ገሪምኒ ደሎስ፣ ሕጂ እቲ ሓቂ ተዘይገሃድ ነይሩስ፣ ብደይ እግሩ ብደይ ኢዱ ምተፈረደ ማለት እኮ እዩ ሰብ እዚ። ይገርመካ እኳ እዩ። ኣምላኽ ነቶም ዘፍቅርዎ ጥራይ ዘይኮነ፣ ነቶም ትእዛዛቱ ዘኽብሩን ዘየኽብሩን ከማን ኣሕሊፉ ዝበሃል ኣይህቦምን እዩ። ሕራይ፣ ሕጂ ንሳስ ኣበይ ኣላ ማለት እዩ? ከምቲ ዝመስለኒ፣ ኣብ ልዕሊኡ ክትፍጽሞ ዝሓሰበት ገበን ፍርዲ ክባ ሙሉእ መሰል ሂቦሞ ኣለዉ መስለኒ። ኦይ፣ ከምዚ እንድሕር ኮይኑ ደኣ እሞ ኣነ ከም ድመስለኒ ካሌብሲ ዋላ ክሳብ ናይ ሞት ፍርዲ እውን ክእዘላስ ይኽእል እዩ። ኣይምሰልካ። ካሌብ ከመይ ዝበሎ ዓቢ ሰብ ድዩ? ብኡ ዘይዛረብ ሰብ ዶ ኣሎ እዩ? ክገርመካ ገዛውቲ ብገዛውታ ኣቦይ እያ ትዛረብ። ኣነ ኣይከሳን እየ። እንቋዕ ደኣ ቅንዕናኣ ከናዲ ቅንዕናይ ኣጥፋእኽዎ እምበር፣ ፈጣሪ ይመስገን ኣብ ልዕሊኣ ጽልኢ ዝበሃል ስለ ዘይብለይ ክኸሳ ኣይክእልን እየ ዝብል ዘሎ። ናይ ብሓቂ ለባም ሰብ እዩ፣ ኣብ ቅድሚ ኣምላኽ ናይ ብሓቂ ለባም ሰብ እዩ። እሞ ሕጂ ደኣ ህያብ ደኣ ትሰራሰር ትህሉ እምበር። እወ፣ ግን ሓደ ኤልያስ ዝበሃል ጥራይ በጺሕዎ ዘሎ እቲ ጉዳይ። ክገርመካ፣ ከመይ ዓይነት ዝበልዎ ሰብኣይ ድዩ? ከመይ ዝበልዎ ጅግና ድዩ? ልክዕ ከምዛ ፖሊስ መሲሉ እኳ እዩ ኣላፋልፍ፣ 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 ኣላፋልፍ ኣቢልዋ። ዋ፣ እንድዒ፣ እቲ ጉዳይ መጀመርያ ከነጻርዮ እሞ፣ ብድሕሪኡ ቀስ ኢልናስ ሳፕራይዝ ክንገብራ ኢና እዮም ዝብሉ ዘለዉ መስለኒ። ኦይ፣ እሞ ንሶም ቅድሚ ሳርፕራይዝ ምግባሮምስ፣ እዛ ሰብ እዚኣስ ከም ገለ ፈሊጣቶም ተጸኒሓስ፣ እስኻስ እንታይ ትብል? ዋ፣ እንድዒ እዚኣስ ፈጣሪ ይሓግዞ ኣለኹ እንድማ። ካብ ከምዚ የድሕነና እዩ። የድሕነና፣ የድሕነና እዩ ዝበሃል። የድሕነና ጥራይ እንዲኻ ትግጥሞ ኮይንክ። ህያብ፣ ንስኺ ዘይፈለጥኪ ሓደ ሓቂ ኣሎ እብለኪ ኣለኹ ኣነ። ኣታ ዳሕራይካ ኸኣ እባ ገድድ። መሊስካ ኸኣ ከተታልለኒ? እዚ ባዕልኺ ኢኺ፣ ንስኺ ኢኺ ትታለሊ ዘለኺ። ነብስኽስ ባዕልኺ ተታልሊ ኣለኺ። ኣነ እኮ ይታለል እኮ ኣይኮንኩን ዘለኹ። ተታሊለ እኮ እየ ኣነ። ህያብ፣ ትማል ትማል እንታይ ዲኺ ትብሊ ነይርኪ? ኣሽንኳይ ዶ በቲ ዝቐለለ፣ በቲ ዝኸበደ ከማን እምነተይ ኣባኻ ዘለኒ ክፍትን ኣይክእልን እዩ ደይኮንኪ ትብሊ ነይርኪ? ኣበይ ደኣ ከይዱ ሕጂ? እምበኣር እዚስ ቃል ምዕጻፍ እዩ። እንታይ ዘይገበርኩ ኢኻ ደሊኻ? ካልኣይቲ ሰበይትኻ ኮይነ ቆልዓኻ ሓዚለ ዘየዕበኹ ድዩ? እ? ናይ ምንታይ ውላድ? ብዛዕባ እዚ ኣነ ወላ ሓንቲ ነገር ዝፈልጦ የብለይን። ዋታ ስቕ ዘይትብል፣ መሊስካ ኸኣ ትሕሱ ኣለኻ? ሓሳዊ ምሰሉ። ኣቲ ጓል ዘረባ ክረክሎ። መን እዩ ሓሳዊ? ንስኻ እምበር መን ደኣ? ዋታ መን ክሓፍረልካ እዩ? በስመ ኣብ ኢልካ ውላድካ ደይተዕቢ? እ? ናይ መዓስ ውሉድ? ናተይ፣ ናተይ። ናይ መን ትብለኒ? ኣነ ድየ ተኣሲረ ቀኒ? እመንኒ፣ ኣነ ከምቲ ትፈልጥኒ ካሌብ እየ ዘለኹ። ወላ ሓደ ነገር ዝቐየርክዎ ባህሪ የብለይን። ካሌብ፣ ሕጂ እውን ኣይሕዘልካን እየ። ምኽንያቱ ንኸይሕዘልካ ከቢድ ውዕለት ኣለኒ። ህድእ ኢልኪ ነቲ ሓቂ ምፍላጥኪ ናይ ምሓሸክን። ህያብ፣ ኣነ እኮ ነጊረኪ እየ። ሓንሳብ እየ ዘፍቅር። እታ ካብ ልበይ ዘፍቅራ ድማ ንስኺ ኢኺ። በጃኻ ብደወይ ከለኹ ኣይትቕተለኒ። ሕጂ ኸ ካልኣይ ግዜ ዲኻ ክትብድለኒ ደሊኻ? እምቧ፣ ኣየናይ እቲ ቀዳማይ በደለይ ግን? ካሌብ፣ መጀመርያ እሞ ብጌጋኻ ተኣረም። ንማክዳ እንድሕር ደኣ ደይተፍቅራ ትኾንካ ውሉድ ብዘየገድስ። ምኽንያቱ ኣነ ብዘይ ብኣኻ ክነብር ኣይክእልን እየ። ካባይ ወዓልክዎን ሓሊፈስ እንታይ ክብለኪ ክትጽበይኒ ዘለኺ? ዋ፣ ካሌብ፣ ዓቕመይ መዝሚዝካ ዲኻ? ብዓቢኡ ይቕሬታ ኢለልካ እንዳሃለኹስ፣ ስለምንታይ ውሉደይ ተጋግየ ደይትብል? ህያብ፣ እንታይ ክትኾኒ ዘለኺ? በቃ ቅተለኒ። ኩሉ ሓደ እዩ ንዓይ። ብዘይ ብኣኻ ሞት ካብ ኮነ፣ ካብ ክልተ ሞት ሓደ ሞት ይሕሸኒ። ዋቲ ጓል ዘይትሰምዕኒ፣ ስለምንታይ ክሕሱ ትግድድኒ ዘለኺ? ካሌብ፣ ሓቅኻ ኣይጠፊእኒ እምበር ሓሶትካ ደኣ ከም መርዚ ኮይኑ እንድዩ ዘሰቐየኒ ዘሎ። ህያብ፣ ካብዚ ንላዕሊ ኣነ ክጻወረካ ዓቕሚ የብለይን። ነቲ ሓቂ ጽርሒ ምጽኒ። ዋታ ንዓይ ደይትሰምዓኒ ኢኻ እስኻ? ህያብ፣ ጽባሕ ንግሆ ብዓይንኺ ገዲፍኪ ብልብኺ ምስ ነባዕኪ ጣዕሳኺ መዕረፊ ከይትስእንሉ። በጃኺ ነቲ ሓቂ ክትፈልጢ ፈትኒ። ካሌብ፣ ምሸት ሓዘን ክትበጽሕ ገዛ ምጻእ ሕራይ። ኢቲ ሎቕማጽ ሓሳዊት። ሕጂ ኸ ደኣ እንታይ ክትብልኒ ስለ ደለኺ ቆጺርኪ? ኣታ ረቢ ከዕልለካ ስለ ዝደለኹ። ሶሪ። ምሳኺ ወላ ሓንቲ ዘዕልሎ ነገር የብለይን። ሕጂ ግን ካልእ ተደይብልካ ኣነ ኸይድ። ረቢ ሓወይ፣ መጀመርታ ሶሪ ክብለካ እየ እኮ ደልየ። ብድሕሪኡ ኸኣ ሕቶኻ ተቐቢለዮ ኣለኹ። ኣቲ ክንደይ ክትደፍሪ ጓል ኢኺ? ካብ ሕጂ ንኽትፈልጢ ገጽክን ልምጽማጽክን ክርእየኪ ይደሊ። ሕጂ ግን ክኸይድ። ወይ ኣታ ረቢ በጃኻ። ኣንቲ ቁሩብ ኣይትሓፍርን ዲኺ? ይርደኣኪ ኣሎ ድዩ? ከመይ እያ እዚኣ? ምዃን ስማዕ ክትፈልጢ ንፈጣሪ ክጥዕሞ ይቕረ ኢለልኪ። ይቕረ ኢልካ ኣሎ ረቢ ሓወይ? ኣንቲ ጥዕና ኣለኪ ድዩ? ቁሩብ ኣይርደኣኪን ድዩ? ብዛዕባ እንታይ እሞ ንዓኺ ክሕዘልኪ? ንዓይ እኮ ኣይኮንክን በዲልክኒ። ደይ ንህይወትክን ንነብስኽን እዩ ክባላሽኽዮ። ወኣታ ረቢ ክንደይ ትጭክን! ወስኻ ኣይኮንካን መጀመርታ ህይወተይ ፋሕፋሕ ኣእቲኻሉ። ማክዳ፣ እስኺ እኮ ኣቦ ውሉደይ ንኸይከውን ዝፈንፈንክኒ ሰብ ኢኺ። ከመይ ኢለ ምሳኺ ክነብር ኢልኪ ትሓስቢ? ቀንዴል ውሽጠይ ብማንም ብኻልእ ጓል ንኸይበርህ ዝፈረድክኒ ሰብ እኮ ኢኺ እስኺ። ሮቢ፣ ሰብ ከይተጋገየ እኮ ሓቅን ሓሶትን ኣይፈላለን እዩ። ምሽ ኣሎ፣ መስትያት ርኢና ገጽና ዘሎ ርስሓት ንኣሊ፣ ህይወት ከኣ ከምኡ እያ ትምህረና። ስለዚ? ስለዚ ደኣ ንሕሉፍ ጌጋታተይ ኣሪመ፣ ብንጹህ ፍቕርን ሰላማውን መንገድን ምሳኻ ፍቕሪ ክምስርት እደሊ ኣለኹ። ፖ፣ ናይ ብሓቂ ፍላስፋ። ከምዚ ኢልኪ ክትዛረቢ ከለኽስ ከጸብቐልኪ። እዋ፣ ኣበይ ደኣ ኣሎ ጽቡቕ ተግባር ደቂ ሰባት? ነቲ ቃል ዝሃነጸ ተግባር ከይተግበርና፣ ነቲ ቃል ሒዝና ጥራይ ንጎይ። ሓቂ ክበሃል ከሎ እኮ ኣብ ተግባር ዝወዓለ ነገራት ምስ ሃለወ እዩ ተጠቒሱ እምበር፣ ሓቂ ምስ ተጠቕሰ ኣይኮነን መሰረት ሓቂ ተጠቒሱ። እስኺ ኸኣ ብኣፍኪ ናይ ሸምደድኪ ኣይኮነን፣ ናይ ደተግበርኪዮ እዩ። ሕራይ? ኣታ ሮቢ ኣይትጨክነለይ በጃኻ። ኣምላኽ እኮ ምሕረት ግበሩ፣ ምሕረት ክግበረልኩም እዩ ዝብል። ኣንቲ ቁሩብ ይርደኣኪ ኣሎ ድዩ? ብሰንኪ ናትኪ ጸገም እኮ ኢና ክልተ ጫፋት ደይራኸቡ ኮይና ዘለና። ካብ ሕጂ ንኽትፈልጢ ገጽክን ልምጽማጽክን ከማን ክርእየኪ ይደልን። ኣታ ሮበይ በጃኻ፣ ምእንቲ ብዚ ከብደይ ደሎ ውላድካ ዕሸል ክትብል። ደሓን እዩ ናቱ ሽግር ዝበሃል የብሉን። ጥራይ ብሰላም ይውጸኣለይ እምበር ንውላደይ ባዕለይ ኣብ ዝባነይ ጨርቁ ሓጺበ ከዕብየልኪ እየ። ዋ ኣታ ሮቢ ኣነ ኸሞ። ናትኪ ደኣ ባዕልኺ ትፈልጢ። ዋ ኣታ ሮበይ በጃኻ፣ ሮቢ በጃኻ። ሮቢ፣ ኣብዛ ሰሙን ምስ ማክዳ ተራኺብኩም ነይርኩም ዶ? እወ፣ ተራኺብና ነይርና። ጽቡቕ። እሞ ብዛዕባ እንታይ ደኣ ኣዕሊልኩም? ማለተይ ተረዳዲእኩም? ይቕሬታ ግን ናብ ዘይምልከተኒ ጉዳይ ኣቱ ከይህሉ። ኖ፣ ኖ፣ እንታይ ጸገም ኣሎ? ግን ዋላ ሓንቲ ዘረዳድእ ነገር የለን። ንዓኻ ከማኒ ብዘይ ኢድካ ወንጂላትካ ቀንያ። እሱ ደኣ እንታይ ጸገም ኣለዎ? እዛ ዓለም ከኣ እኮ ብዘይ ሽግር መቐረት የብላን። ብፍላይ እቲ ተበዳሊ ከኣ ሓያል ተኾይኑ፣ እቲ በዳሊኡ ንዑ ጠቓሚ እዩ እምበር ጎዳኢ ኣይኮነን። ብዝተኻእለካ መጠን ካብ ጎዳኢኻ ፍቕሪ ክትቅበል ኣለካ። ይቕሬታ ግበረለይ እምበር፣ ከመይ ኢለ እየ እሞ ንነብሰይ ካብ ጸላኢየይ ፍቕሪ ክምግባ? ሮቢ፣ ንስለ ነብስኻ እምበር ንስለ ዝኾነ ሰብ ኢልካ ክትነብር የብልካን። እዚ ደኣ እሞ። ብርግጽ፣ ብዙሓት ሃብታማትን ጨካናትን ዝኽእልዎ ባህሪ እዩ። ንስኻ ግን ንነብስኻ ኢልካ ብፍቕሪ ክትነብር ተኽኢልካ፣ በቃ፣ ፍቕሪ ተረዲእካ ንስለ ፍቕሪ ትነብር። እሞ እዚኣ ጓል እዚኣ እኮ። ማዕረ ክንድዚ በደል በዲላትካ፣ ይቕረ ይኹንኪ ኢልካ ፍቕሪ ክትምግባ ከለኻ፣ ማዕረ ክንደይ ፈቃርን ለዋህን ምዃንካ ንስኻ ኢኻ ትርዳእ ዘለኻ። ኣየ ካሌብ፣ እዚ ኩሉ ክትብሎ ዝጸናሕካ፣ ግፍዒ፣ ጭካነ፣ ስስዐ፣ ቂም፣ ነዚ ኩሉ ወጊዱ ዝኸይድ ሰብ ጥራይ እዩ ዝምክቶ። እዛ ሰብ እዚኣ ግን ናተይ እሞ ደሓን ይጽናሕ፣ ካብ ኩሉ ናጻ እያ። ንዓኻ ደይኮነትን እያ ብደይ ኢድካ ወንጂላትካ ዝነበረት። ናታ እዩ ዘሕዝነኒ እምበር፣ ናተይስ ደሓን ነይሩ፣ እኹል እዩ። ነዛ ኣረሜን እዚኣ ዶ የሕዝነላ እዩ? ንምንታይ ግን ትጋገ ኣለኻ ሮቢ? እንተ ዘይተጋግየ ተፍቅራ ኢኻ ሓቂ? ብርግጽ ኣይተጋገኻን። ኣነ ግን ዘይተረድኣኒ ነገር ተሎስ ንምንታይ ምስኣ ክትነብር ዘይመረጽካ? ካሌብ፣ እንታይ ከም ዝገበረትኒ ዝዘንጋዕካ ትመስል። ኣስተውዕል ሮቤል፣ ንሳ ሕጂ ዝፈጸመቶ ገበን ጽባሕ ንግሆ ንዓ ንሕልናኣ እዩ ድኸሳ እምበር ንዓኻ ንሕልናኻ ክኸሰካ ኣይክእልን እዩ። እንተ ዘይተጋግየ ኸኣ ንሳ ምሳኻ ምንባር ባህጊ ኣለዋ መስለኒ። ኣይተጋገኻን። ስለዚ ንስኻ ካብኣ ዘርሕቐካ ዘሎ ምኽንያት ደኣ እንታይ እዩ? ማለተይ ንዓ ጌጋኣ ንዓኻ ኣይምልከተካን እዩ። ንዓይ ዝምልከት ደኣ ኣየናይ እዩ? ሮቢ፣ ፍቕርኻ ቀቢርካ፣ ተቐይምካ እንዳኸድካ፣ ጽባሕ ንግሆ ናይ ሕልናኻ ክሲ ከም ዝመጸካ ኣይትረስዕ። እሞኸ? ሮቢ፣ ጌጋ ብጌጋ ኣይትካእን እዩ። ዕላማ ምንባርካ ኣብ ቀዳማይ ዓለም ይኹን። ኣብ ቀዳማይ ዓለም ከኣ ምሽ ዶ ጽባሕ ሎሚ ኣላ ድያ የላን ከማን ኣይትፈልጥን ኢኻ። ካሌብ፣ ኣዝዩ ከቢድ ዝኾነ ዕዮ ኢኻ ትበል ዘለኻ። ቀሊል እዩ። ከመይ ኣቢሉ ካሌብ? ንሱ እዩ እቲ ምቁር ምስጢር ምንባርካ። ምኽንያቱ ብፈተና ዘይሓለፈት ህይወት ኣብ ራህዋ መቐረቱ ከተስተማቕሮ ኣይትኽእልን እያ። ስለዚ? ሕጂ እውን ደጋጊመ ክብለካ ዝደሊ ተመለሳ ሮቢ። ትሰምዓኒ ዶ ኣለኻ? እወ። ዘይድኹም ጎኑ ምዃነይ ከይተርፍ ብስምዒት ተደሪኸ እምበር። ኦ፣ ሕጂ ጽቡቕ ተረዳዲእና ኣለና ማለት እዩ። ብርግጽ፣ ኣሽንኳይ ዶ ኣነ ፍጡር፣ እቲ ንዓና ዝፈጠረ ከማን ብሰብ ተገሪፉን ተሰቒሉን፣ እሞ ኸኣ ብዘይ ግብሩ። ኣብ መወዳእትኡ ትርጉም ምጭፍጫፉን ምስቃሉን እንተሓቲትናስ እንታይ ኢልና ኢና ኸ ክንምልሰሉ? በቃ ደሓን፣ ሕጂ ከይደ ይቕረ ይኹንኪ ክብላ እየ። ንዓኻ ኸኣ ብጣዕሚ እየ ዘመስግነካ። ሰብኣይ ዝዓርከይ፣ ሕጂ ኣሐጒስካኒ። ደሓር ከኣ እዚ ህይወትና እሞ ርኣዮ፣ ልክዕ ከምዚ ናይ ከተማ ኣቑሑ ምሽ ኣሎ፣ ዜራ ዜራ ልክዕ ናብቲ ፋብሪካ ትምለስ። ንሕና እውን እኮ ዜርና ዜርና ናብ ፈጣሪ ኢና ክንምለስ። ኢድ ፈጣሪ ከኣ ፍቕሪ እዩ። ኣጎር ኦርጋኒክ ኬርሊን ካስትድ ካብ ባምያ፣ እንጣጢዕ፣ ማሽሩም፣ ዕረ፣ ዘይቲ ኣቨካዶ። ቂም ኪኖ ኣብ ልዕሊ ዝምድናና ዝፈጥሮ በሰላ፣ ኣብ ኣተሓሳስባናን ርድኢትናን ጣልቃ ብምእታው ኣሉታዊ ኣተሓሳስባ ከም ነስርጽ እዩ ዝገብረና። እዚ ከኣ ንዓና ይኹን ነተሓሳስባና ሃናጺ ኣይኮነን። ሮቤል ሓወይ፣ በጃኻ ይቕረ በለለይ። ንእተሲ፣ እንድሓር ከኣ ኣነ እኮ እየ ገገኛ። ሰብ ምዃንኪ ረሲዐ ንምንታይ ትጋገዪ ምባለይ። ተስእ፣ ተስእ ደለ። ብድጋሚ እውን ካሌብ ሓወይ ይቕረ በለለይ። ንዒ ማኩ፣ ጸላኢኺ ይደፋእ። ንዒ በጃኺ ኢለኪ ቅንዕ በሊ። ነዘረኒ። ካሌብ፣ ናይ ብሓቂ ምሉእ ሰብ ኢኻ። ካሌብ፣ ናይ ብሓቂ ካብቲ ንግምተካ ንላዕሊ ዝኾንካ ሰብ ኢኻ። ኖ፣ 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 ከምኡ ኣይትበሃሉ። ጌጋ እኮ መፋጥርትና እዩ። ደሓር ከኣ ጌጋ ከም ዘሎ ኣሚንና ይቕረ ጥራይ ክንበሃል ዘለና። ምኽንያቱ ጌጋ ተዘይህሉ ነይሩ ከም በዓል ኣይትሓዘለይ፣ ይቕረ በለለይ ዝብሉ ቃላት ከኣ ኣይምሃለዉን ነይሮም ማለት እዩ። ስለዚ ጌጋና ኣሚንና ይቕረ ጥራይ ክንበሃል ዘለና። ናይ ብሓቂ ካሌብ ሓወይ። ማካ ሓፍተይ፣ ደሓር ከኣ እኮ ምናልባት ኣብዚ ዓለም ብገጽ ደኣ ክመሳሰለኪ ዝኽእል ሰብ ይህሉ ክኸውን እምበር፣ በተሓሳስባኺ ብኩልንትናኺ ፍልይ ዝበልኪ ሰብ ኢኺ። ከማን ልዕሊ ሰብኪ። ኣታ ካሌበይ፣ እንታይ ደኣ እሞ ንዓይ የጥፈእኒ ነይሩ? ንሕና ደቂ ሰባት ነቲ ናትና ጸጋ ገዲፍና ናይ ካልኦት ጸጋ ነስተውዕለሉ ምዃንና እዩ። ናትና መንነት ገዲፍና እውን ኣብ ናይ ካልኦት መንነት ኣቲና ንጨማለቕ ምዃንና እዩ። ስለዚ እዩ ኸኣ ከይሓለፈልና ንነብር። በቲ ትኽክል ናትና መንነት ሒዝና ተትጓዓዝ ነይርና ግን ካብኡ ዝዓቢ ጸጋ ኣይምሃለወን ነይሩ። ከምኡ ኣይኮነን ህያብ፣ ተረጋግኢ። ከመይ ኢለ እየ ክረጋጋእ? እቲ ከረጋግኣኒ ዝኽእል፣ እቲ ህይወት ክበኒ ዝኽእል እኮ ኢኺ ወሲድክዮ። ተረጋግኢ ከኣ ትብሊ ኣለኺ? ንሱ ድዩ ወላስ ካልእ ኣለኪ? ሕጂ እውን መምጽኤይ ካሌብ እዩ። ግን በጃኺ ጽን ኢልኪ ክትሰምዕኒ ፈትኒ። ጽን ኢለ ስለ ዝሰማዕኩ ዶ ኣይኮነን እዚ ኩሉ ነገር ወሪዱኒ ዘሎ? ዋእ፣ ሕጂ ኸ ከይድኪ ኣንብዕያ፣ ኣጉህያ ኢሉ ድዩ ሰዲድኪ? መጀመርታ እቲ ንጹር መምጽኤይ ክትፈልጢ ፈትኒ። ደሓር ከኣ እኮ ካሌብ መስኪን። ምሽኪን? እምበኣር ሕጂ ድሌትኪ ምስ ረኸብኪ ምሽኪን ትብልዮ ኣለኺ። ዋቲ ከመይ ኢኺ ትምግምጣል ትኽእልዮ? ትማል ትማል እንታይ ዶ ትብሊ ነይርኪ? ሕጂ ንዓይ መንጢልኪ ናትኪ ምስ ገበርክዮስ ምሽኪን ትብልዮ ኣለኺ? ህያብ፣ ሕጂ እውን ናትኪ እምበር ናተይ ኣይኮነን ካሌብ። ኣቲ ትዛረብዮ ዘለኺ ክርድኣኪ ኣሎ ድዩ? ከመይ ገይሩ እዩ ናተይ ዝኸውን? ክትሰምዕኒ ፈትኒ። ኣንኳይ ዶ ኣዲስ ኣበባ ኮይኑ ክጠልመክን ክኽሕደክንሲ? ናይ ካናዳ ዝኣክል ፕሮሰስ ብናይ ስድራ መጺእና እኳ እዩ። ብዘይ ህያብ ወላ ሓንቲ ከውን ኢሉ ፋሕ ብትን እዩ ኢሉ። ዋ። ከመይ ከመይ ዝኸውን ዘሎ እዚ ነገር? ወስኪ ነጽርለይ። እወ ኣነ፣ እወ ኣነ ካሌበይ። ዋቲ ክንደይ ትጭክኒ ኢኺ፣ ዋቲ ክንደይ ትሓስሚ ኢኺ። ዋ፣ ሕጂ ከመይ ገይረ እየ ልቢ ካሌብ ክመልስ? ሕጂ ዶ ሓይሽ ኣይ ንዓኺ ኣይ ንዓይ ኮይኑ? ሕጂ ኸኣ ህይወተይ ዳግማይ ንኽጽልምት ፈሪድክኒ? ዋ፣ ህያብ በጃኺ ግደፍኒ፣ ቁስለይ ኣይትጉድእኒ። እሞ ንስኽስ እንታይ ጌርኪ? ደይ ኣፍቂርኪ ኢኺ? ተረጋግእ እሞ ሽንቲ ቤት በጺሐ እመጽእ። ሄሎ ማክዳ፣ ደሓን ዶ? እዋይ ማክዳ ሓፍተይ። ሓቂ ትሓይሽ ተረጋጊዐ ዝብል ግምት ሒዘስ ጸኒሐ ኢለ ናብ ህያብ እየ ከይደ ሓሲበ ነይረ። ካብ በልክስ ሓደ ደሓን ኣረጊጸ። ደንጉየኪ ዶ? ኣይ፣ ደሓን። እሞ ኣነ ክኸይድ ገድፈኪ። ቁሩብ ደይ ትጸንሒ? ኣይ፣ ክኸይድ ደሓን። ወይ ከኣ ንዕናይ እሞ ምሳይ ኣብኡ ከለኺ ከኣ ንባባ ትላለዮ። ጽቡቕ ሓሳብ ነይሩ። ግን ሓንቲ መሓዘይ ንብረት ኣምጽእለይ ኢለያ ኣለኹ እሞ፣ ነታ ንብረት ትቕብል ኣቢልና ዋላ ብሓንሳብ ንኸይድ። ሕራይ። መጽያ ከማን። እወ፣ ኣታ ካሌበይ፣ ትም ትብለኒ ኢኻ። ኣባይ ክደፋእ ህያበይ ንበጃ። እወ፣ ኣነ ትም ትብለኒ ኢኻ። ህያበይ፣ ደሓን ጸገም የብሉን። እንቋዕ ንስኺ ተረዳእክለይ እምበር ጸገም የብሉን። ንበጃ ክተስኢ። ካብ ልብኻ ድዩ? ካብ ልበይ ህያብ። ርኢኹም እዞም ደቀይ፣ ፍቕሪ ዝወልዶ ነገር እንታይ እዩ? ማለተይሲ ትርጉም ፍቕሪ እንታይ እዩ? ትፈልጡ ዶ? እወ፣ ፍቕሪ ደኣ እንዳተሓላለኻ፣ እንዳተኸባበርካ፣ ብሓንሳብ እንዳሰሓቕካ፣ እንዳተዘናጋዕካ ንህይወት ንኽትሓልፋ ዘኽእለካ ጥበብ እየ ዝብል ኣነ ደኣ። እዞም ደቀይ፣ ካብ ጽልኢ ክፍጠር ዝኽእል ነገር ንፈልጦ ኢና። ብጀካ ሕማቕ ነገር ካብ ጽልኢ እንታይ ይርከብ? ኣብ ልዕሊ ደቂ ሰባት እቲ ዝገሃድ ሕማም፣ እሞ ኸኣ እቲ ዝኸበደ፣ ብዶክተር ይኹን ብክኢላታት ክፈውስ ዘይክእል መንፈሳዊ ሕማም ጽልኢ እዩ። ወዞም ደቀይ፣ ኣብ ዓለም እቲ ዝኸፍአ ሕማም፣ ሕማም ቂምታ እዩ። ቂም ጥዕና ኣይህበካን። ጥዕና ካብ ፍቕሪ ጥራይ እዩ ዝርከብ። ሓቂ እዩ እኮ፣ ፍቕሪ ተዘየለ እኮ በሊዕካ፣ ተኸዲንካ፣ ወላ ተሰተኻ እኮ ትርጉም ዝበሃል የብሉን። ፍቕሪ ተሃልዩ ደኣ እሞ ነቲ ብገንዘብና ንገዝኦ ዝብላዕ ዝስተ ኣብ ህይወትና ትርጉም ንኸነልብሶ ዝጠቕመና መንፈሳዊ ሓይሊ ማለት እኮ እዩ። ማክዳ ጓለይ፣ ናይ ብሓቂ ንስኺ እታ ዝበለጸት ሰብ ኢኺ። መንፈስካ ዓቲቡ ናብ ሰናይ ነገር እንተዘይተመርሐና፣ ንሕና ክሳብ እዛ ሰዓት እዚኣ ኣብ ሕንፍሽፍሽ፣ ኣብ ዕግርግር ምሃለና። ግን ኣዚኺ ብልጽቲ ቆልዓ ኢኺ። ናይ ብሓቂ ዘይጋገ ሰብ እኮ የለን። እቲ ለባም ሰብ ከኣ ካብ ጌግኡ ምስ ዝእረም እዩ ለባም ምዃኑ ዝፍለጥ። ካብ እኽሊ እኮ ሰብ ዝስፈር። ዘይጋገ ሰብ እኮ የለን። ብዓቢኡ ግን ሰብ ካብ ጌግኡ ይመሃር ድዩ ኣይመሃርን ክትመዝኖ ኣዝዩ እዩ ዝቐለለ። ህያብ ሓፍተይ፣ ንስኺ ናይ ብሓቂ ቅንዕትን ለባም ሰብን ኢኺ። ከምቲ ካሌብ ኣቐዲሙ ዝበሎ እዩ። ሓቅኻ ተቐቢራ ኣይትቕበርን እያ። ቅኑዕ ሰብ እንተኾንካ እኮ እሞ፣ ዋላ እኳ ንግዚኡ እንተጸበበካን እንተሸገረካን፣ ንኹሉ ምስ ሰገርካዮ ግን፣ እቲ ራህዋ ሓሊፉ እዩ ዝጸንሓካ። ህያብ ሓፍተይ፣ ብሓቂ ዘይተጸበኽዮ ኣቦኺ ረኺብኪ። ምስ ካሌብ ከኣ ሓሳብ ልብኹም ሰሚሩልኩም። እዚኤን ከኣ ናተይ ህያብ እየን። ኣይተስተዋሕድዋ። ካሌብ፣ ህያብ፣ እንኳዕ ኣብዚ ኣብቅዓኩም። ብዓቢኡ ኸኣ ህያበይ፣ እንኳዕ ምስ ኣቦኺ ገጽ ንገጽ ኣረኣየኪ። ርኢኹም እዞም ደቀይ፣ በቃ ከምዚ ክንፋቐር ጥራሕ እዩ መልክዕና። ኤርትራውያን ከኣ እንተተፋቐርና እዩ ዘጽብቐና። ብዓቢኡ ኸኣ ህያበይ፣ እንኳዕ ምስ ኣቦኺ ገጽ ንገጽ ኣረኣየኪ። ርኢኹም እዞም ደቀይ፣ በቃ ከምዚ ክንፋቐር ጥራሕ እዩ መልክዕና። ኤርትራውያን ከኣ እንተተፋቐርና እዩ ዘጽብቐና።